ሃሌሉያ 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 ስምዖቼ ስምዖኬ ለእግዚእነ ለእግዚእነ ኩልክሙ አብያተ ክርስቲያናት ኩልክሙ አብያተ ክርስቲያናት ከመዘ አክበሮሙ ለኦሪት ወለነቢያት ከመዘ አክበሮሙ ለኦሪት ወለነቢያት በወንጌለ መንግሥት በወንጌለ መንግሥት እንዘ ይብል ክርስቶስ እንዘ ይብል ክርስቶስ ወልደ ዳዊት ወልደ ዳዊት አሜን አሜን እብለክሙ እየምሰልክሙ ይምሰልክሙ እየምሰልክሙ ዘመጻእኩ ሳሮሙ ዘመጻእኩ ሳሮሙ ለኦሪት ወለነቢያት ለኦሪት ወለነቢያት ከመ እንስቶሙ አላ ዳኢሙ ዘእንበለ ከመ ፈጽሞሙ ይቤ በወንጌለ ሰላሙ አማኑኤል ስሙ ማርያም እሙ አማኑኤል ስሙ ማርያም እሙ ኩልክሙ አብያተ ክርስቲያናት ከመዘ አክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት እየምሰልክሙ ዘመጻእኩ ሳሮሙ ለኦሪት ወለነቢያት ከመ እንስቶሙ አላ ዳኢሙ ዘእንበለ ከመ ፈጽሞሙ በወንጌለ ሰላሙ አማኑኤል ስሙ ማርያም እሙ ልከ ኃይል ክብር ወስብሐት ወዘእስከ
ወስብሐት አማኑኤል አምላችኤል ከኃይል ክብር ወስብሐት አማኑኤል አምላክየ ከኃይል ክብር ወስብሐት ወእዘዝ እስከ ለዓለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ ባኮቴየ አቡነ ዘበሰማያት ይትቀደስ ስምከ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በሰማይ ከማሁ ሲሳየነ ዘለለ ዕለትነ ሀበነ ድግለነ አበሳነ ወጌጋየነ ኢታብአነ እግዚኦ ውስተ አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ወፀወንየ ውእቱ እግዚእ እስመ ኮንከኒ ረዳእየ አቡነ በሰማያት ይትቀደስ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዕለትነ ሀበነ ደግለነ አበሳነ ወጌጋየነ
ውስተ ኢታብአነ እግዚኦ ውስተ መንሱት አድኅነነ አድኅነነ ወባልሐነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ወስብሐት ወዕዘዝ እስከ ኃይል ክብር ወስብሐት ወዕዘዝ እስከ ለዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም አምላኬ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኃይልየ ወፀወንየ ውእቱ እግዚእየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ እስመ ኮንከኒ ረዳእየ ብባኮትየ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር ከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ለዕለትነ ሀበነ አሳነ ወጌጋየነ አሳነ ወጌጋየነ ከመ ለዛበሰለነ ኢታብአነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም ለከ ክብር ወስብሐት ወዕዘዝ እስከ ለዓለም አምላኬ ለከ ኃይል ክብር ወስብሐት ወዕዘዝ እስከ ለዓለም አምላኬ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም እስመ ኮንከኒ ረዳእየ ልባኮትየ አቡነ
በሰማያት ይትቀደስ ስምከ በሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም እግለነ አበሳነ ወጌጋየነ አበሳነ ወጌጋየነ ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ክብር ወስብሐት እስከ ዓለመ ዓለም ከኃይል ክብር ወስብሐት እስከ ለዓለም አማኑኤል አምላኬነ ከኃይል ክብር ወስብሐት እስከ ዓለመ አማኑኤል አምላኬነ ከኃይል ክብር ወስብሐት እስከ ለዓለም እግዚእ ኢየሱስ ክርስቶስ ከኃይል ክብር ወስብሐት እስከ ዓለሙ ኢየሱስ ክርስቶስ ከኃይል ክብር ወስብሐት እስከ ለዓለም ወፀወንየ ውእቱ እግዚእ እስመ ኮንከኒ ረዳኢ እስመ ኮንከኒ ረዳኢ እባኮቴ አቡነ ዘበሰማያት ይትቀደስ ስምከ ሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ ሲሳየነ ዕለትነ ሀበነ ዮም ድግለነ አበሳነ ወጌጋየነ አበሳነ ወጌጋየነ ከመንነኒ ይደግም ለዛበሰለን ይታበአነ እግዚኦ ውስተ መንሱ ይታበአነ እግዚኦ ውስተ መንሱ አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት እስከ ለዓለም
ወስብሐት ወዘዝ እስከ ለዓለመ ዓለም ለከ ኃይለ ክብር ወስብሐት ወዘዝ እስከ ለዓለም አማኑኤል አምላኬ ለከ ኃይለ ክብር ወስብሐት ወዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይለ ክብር ወስብሐት ወዘዝ እስከ ለዓለም ኢየሱስ ክርስቶስ ለከ ኃይለ ክብር ወስብሐት ወዘዝ እስከ ለዓለም ሰማያት ይትቀደስ ስምከ ሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ድግለነ አበሳነ ወጌጋየነ ከመ ንሕነኒ ለዘአበሰለነ ታበአነ እግዚኦ ውስተ መዓት አድኅነነ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ለማየዊ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለዓለም ለይእዘዙ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ኢየሱስ ይደሉ ክብር ወስብሐት
ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለማርያዊ ይደሉ ክብር ወስብሐት ወእዘዝ እስከ ለዓለም ለማርያዊ ይደሉ ክብር ወስብሐት ወእዘዝ እስከ ለዓለም ለዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ወናኑ ይደሉ ክብር ወስብሐት ወእዘዝ እስከ ለዓለም በምኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለማርያዊ ይደሉ ክብር ወስብሐት ወእዘዝ እስከ ለዓለም ለዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ዓለመ ዓለም ኦሪት ዘፍጥረት
ምዕራፍ 1 ካብ 1 ክሳብ ፍጻሜ ምዕራፍ 2 ካብ 1 ክሳብ 3 አምላክ በመጀመርታ ሰማይ ምድርን ፈጠረ ምድር ድማ በረኻን ጥራያን ነበረት ጸልማት ከአብ ልዕሊ መዓሞቕ ነበረ መንፈስ አምላክ ድማ አብ ልዕሊ መራማያት ዝንብ ነበረ አምላክ ብርሃን ይኹን በለ ብርሃን ድማ ኾነ አምላክ ድማ እቲ ብርሃን ጽቡቕ ከም ዝኾነ ረአየ አምላክ ነቲ ብርሃን ካብ ጸልማት ፈለዮ አምላክ ነቲ ብርሃን መዓልቲ ውጻሉ ነቲ ጸልማት ከአ ለይቲ ውጻሉ ምሸት ኮነ በጊሓቱን ኮነ ሓንቲ መዓልቲ አምላክ ድማ ንማያት ካብ ማያት ዝፈልጥ ጠፈር ኣብ መንጎ ማያት ይኹን በለ አምላክ ነቲ ጠፈር ገበሮ ነቲ ኣብ ትሕቲ ጠፈር ዘሎ ማያት ድማ ካብቲ ኣብ ልዕሊ ጠፈር ዘሎ ማያት ፈለዮ ከምኡውን ኮነ አምላክ ከዓ ነቲ ጠፈር ሰማይ ውጻሉ ምሸት ኮነ በጊሓቱን ኮነ ካልኣይቲ መዓልቲ አምላክ ድማ እቲ ንቁፅ ምእንቲ ክርአስ እቲ ኣብ ትሕቲ ሰማይ ዘሎ ማያት ናብ ሓደ ቦታ ይተኣከብ በለ ከምኡ ድማ ኾነ አምላክ ከዓ ነቲ ንቁፅ ምድሪ ውጻሉ ነቲ እኩብ ማያት ድማ ባሕሪ ውጻሉ አምላክ ከዓ ጽቡቕ ከም ዝኾነ ረአየ አምላክ ድማ እታ ምድሪ ሳዕርን ዘርኢ ዝህብ ብቑልን ዘርኡ ኣብ ርእሱ ዘለዎ ፍረ ከከም ዓይነቱ ኣብ ምድሪ ዝፈርኦም ተውፅእ በለ ከምኡ ድማ ኮነ እታ ምድሪ ሳዕርን ከከም ዓይነቱ ዘርኢ ዝህብ ብቑልን ዘርኡ ኣብ ርእሱ ዘለዎ ፍረ ዝፈርእ ኣዋም ከዓ ኣውፀት አምላክ ድማ ጽቡቕ ከም ዝኾነ ረአየ ምሸት ኮነ በጊሓቱን ኮነ ሳልሰይቲ መዓልቲ አምላክ ድማ ንመዓልቲ ካብ ለይቲ ዝፈልዩ ብርሃናት ኣብ ጠፈር ሰማይ ይኹን ንዘበናትን ንመዓልታትን ዓመታትን ከዓ ንመፈለጥታ ይኹን ኣብ ምድሪ ንምብራህ ኣብ ጠፈር ሰማይ ብርሃናት ይኹን በለ ከምኡ ድማ ኾነ አምላክ ከዓ ክልተ ዓበይቲ ብርሃናት ገበረ እቲ ዓብዪ ብርሃን ብመዓልቲ ክስልጥን እቲ ንእሽቶ ብርሃን ድማ ብለይቲ ክስልጥን ከዋኽብቲ እውን ገበረ ኣብ ልዕሊ ምድሪ ምእንቲ ኸብርሁ ኣብ መዓልትን ኣብ ለይትን ድማ ክስልጥኑ ንብርሃን እውን ካብ ጸልማት ፈልዩ አምላክ ኣብ ጠፈር ሰማይ ገበሮም አምላክ ድማ ጽቡቕ ከም ዝኾነ ረአየ ምሸት ኮነ በጊሓቱን ኮነ ራብዓይቲ መዓልቲ አምላክ ድማ ማያት ሕያው ነፍሲ ዘበለ ውንጅርጅር ዝብል እንስሳ የውፅእ ኣብ ልዕሊ ምድሪ ኣብ ትሕቲ ጠፈር ሰማይ ከዓ ኣዕዋፍ ይንፈራ በለ አምላክ ድማ ነቶም ዓበይቲ እንስሳ ባሕርን ነቲ ማያት ዘውፅኦ በብዓይነቱ ሕያው ነፍሲ ዘለዎ ውንጅርጅር ዝብል ኩሉን ክንፊ ዘለወን በብዓይነተን ኩለን ኣዕዋፍን ፈጠረ አምላክ ከዓ ጽቡቕ ከም ዝኾነ ረአየ አምላክ ድማ ፍሮይን ተባዝሑን ንማያት ባሕሪ ምድዋ ኣዕዋፍ ሰማይ ከዓ ኣብ ምድሪ ይብዝሑ ኢሉ ባረኾም ምሸት ኮነ በጊሓቱን ኮነ ሓምሰይቲ መዓልቲ አምላክ ድማ ምድሪ ሕያው ነፍሲ ዘለዎ በብዓይነቱ እንስሳን ለመምታን ኣራዊት ምድርን በብዓይነቱ ተውፅእ በለ ከምኡውን ኮነ አምላክ ከዓ ኣራዊት ምድሪ በብዓይነቱን እንስሳ በብዓይነቱ ኩሉ ለመምታ ምድሪ ከዓ በብዓይነቱ ገበረ አምላክ ድማ ጽቡቕ ከም ዝኾነ ረአየ አምላክ ከዓ ብመልክዕና ከም ምስልና ሰብ ንግበር ንዓሳ ባሕርን ንዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመምኒ ዝብል ኩሉ ለመምታን ይግዝኡ በለ አምላክ ድማ ብመልክዑ ሰብ ፈጠረ ብመልክዕ አምላክ ፈጠሮ ተባዕታይን ኣንስተይትን ገይሩ ፈጠሮም አምላክ ከዓ ባረኾም አምላክ ድማ ፍሮይን ተባዝሑን ንምድሪ ከዓ ምልእዋን ምለኽዋን ንዓሳ ባሕርን ንዕዋፍ ሰማይን ኣብ ምድሪ ለመምኒ ዝብል ኩሉ እንስሳን ከዓ ጉዝኡ በሎም አምላክ ድማ እንሆ ኣብ ልዕሊ ኩላ ምድሪ ዘርኢ ዘለዎ ኩሉ ኣሕምልትን ዝዝራእ ዘርኢ ዘለዎ ፍረኦም ናይ ኩሉ ኣእዋምን ሂበኩም ኣለኹ እሞ ምግቢ ይኹንኩም ንኩሉ ኣራዊት ምድርን ንኩለን ኣራዊት ሰማይን ሕያው ነፍስን ዘለዎ ኣብ ምድሪ ለመምኒ ዝብል ኩሉ ከዓ ኩሉ ለምለም ሳዕሪ ንምግቦም ሂበዮም ኣለኹ በለ ከምኡ ድማ ኾነ አምላክ ከዓ ዝገበሮ ዘበለ ኩሉ ረአየ እንሆ ብዙሕ ጽቡቕ ኮነ ምሸት ኮነ በጊሓቱን ኮነ ሳልሰይቲ መዓልቲ ከምኡ ሰማይን ምድርን ኩሉ ሰራዊቶምን ተፈጸሙ አምላክ ከዓ ነቲ ዝገበሮ ግብሩ በታ ሰብዓይቲ መዓልቲ ፈጸሞ ብሰብዓይቲ መዓልቲ ድማ ካብቲ ዝገበሮ ኩሉ ግብሩ ዓረፈ አምላክ ከዓ ካብቲ ዝፈጠሮን ዝገበሮን ኩሉ ግብሩ በኣ ስለ ዝዓረፈ ነታ ሰብዓይቲ መዓልቲ ባረኻን ቀደሳን ትንቢት ኢሳያስ ምዕራፍ 5 ኮፍ ኢልና ክንሰምዕ ንኽእል ኢና ካብ 1 ክሳብ 10 ነቢ ኢሳያስ ዝተነበዮ ትንቢት በረኸቱ ምስ ኩልና ንዘለዓለም ይኹን ኣሜን ቀነ ፍቁረይ ብዛዕባ ታኽልቲ ወይኒ ንፍትወይ እቕነየሉ ኣለኹ ፍቁረይ ኣታኽልቲ ወይኒ ኣብ ፍርያም ቁርባ ነበሮ
ኳዓቶ ኣማን ከዓ ኣርዩ ኣውፅአ እሞ ሕሩይ ተኽሊ ወይኒ ተኸለሉ ኣብ ማእኸሉ ድማ ግንቢ ሰረሓሉ መሐምተሊ ከዓ ውሽጡ ገበረሉ ዘቢብ ከፍሪ እውን ተጸበየ ግናኸ መጺት ፍረ ኣፍረየ ኣቱም ኣብ ኢየሩሳሌም ትነብሩን ኣቱም ሰብ ይሁዳን እስከ ሕጂ መንጎይን ኣብ መንጎ ተኽልቲ ወይነይን ፍረዱ ነተኽልቲ ወይነይሲ ሓለፋት ኣነ ዝገበርኩሉ እንታይ ኮን ምተገብረሉ ነይሩ ዘቢብ የፍሪ ኢለ እናተጸበኽዎስ ስለምንታይ እዩ መጺት ዘፍረየ እምበኣር ከነቲ ኣብ ኣታኽልቲ ወይነይ ዝገብሮ ኣፍልጠኩም ንሓፅሩ ክቕንጥጠ መጓሰይ ከዓ ክኸውን እዩ ንመካባቢኡ ከፍርሰ ክርገጽ እውን እዩ ከባዱሞኤ ኣይክጽንጸልን ኣይክኹስኮስን ድማ እዩ እሾኹን ተኸርባን ክበቑሎ እዩ ንደመናታት ድማ ዝናምከየ ዝንሙሉ ክእዝዞም እየ እቲ ኣታኽልቲ ወይኒ ናይ እግዚኣብሔር ጐይታ ሰራዊት ሲ ቤት እስራኤል እዩ እቲ ተኽሊ ደስትኡ ከዓ ሰብ ይሁዳ እዩ ፍትሒ ተጸቢስ እንሆ ከዓ ምኽዓውደም ጽድቂ ተጸቢስ እንሆ ኣውያት ረኸበ ንስኻትኩም በይንኹም ኣብ ማእኸል ሃገር ክትነብሩስ እቶም ስፍራ ክሳዕ ዝሰኣን ቤት ኣብ ቤት ዝድርቡ ገራት ከዓ ናብ ገራት ዘቕርቡ ወይለኦም እግዚኣብሔር ጐይታ ሰራዊት ካብ 10 ጽምዲ ዘውዕል ኣታኽልቲ ወይንስ ሓደ ባት ሓደ ሆመር ዘርኢ ከዓ ሓደ ኦፉ ጥራይ ክእቶ እዩ እሞ ብሓደ እቲ ብዙሕ ኣባይቲ ቃዕኑ እዩ እቲ ዓበይቲ ጽቡቕ እኳ ዝነብሮ ዘይብሉ ክኸውን እዩ ኢሉ ኣብ እዝነይ ተዛረበኒ ትርጓሜ ትንቢተ ኢሳይያስ ነቢይ ይቤ መተርጎም አሃሊ ማህሌተ ለፍቁርየ ዘንተ ዘይቤ በእንተ አብ አመሰብሖ ለወልዱ በከመ ይቤ በወንጌል ኦ አባ ሰብሖ ለወልድከ ይቤ ሰባይኩ ከሂ ዋዲ እሴብሃከ ወበሂሎቱሰ ፍቁርየ በከመ ይቤ በወንጌል ዝንቱ ወልድየ ዘወቱ ሰመርኩ ወብሂሎቱ ስብሃተ ለአጸደ ወይንየ ይብል እሎንተ ስብሃታተ ክልኤተ መትልዋነ ዘይቤ ሰባይኩ ከሂ ዋዲ እሴብሃከ ወሰመዮ ነቢይ ለወልድ አጸደ ወይን በዚየ በከመ ሰመየ እግዚእ ርእሶ በውስተ ወንጌል አጸደ ወይን በከመ ባሂሉ አነ ውእቱ አጸደ ወይን ዘጽድቅ ወብሂሎቱ ካይበ አነ ውእቱ አጸደ ወይን ዘጽድቅ ዋንትሙ አይጹቂሁ ወዛቲ ትንቢተ ቀደምት በአፈ ነቢይ በእንተ ዘይቤ እግዚእ በእንተ ርእሱ ወባሂሉ ሂ ኮነ ለፍቁርየ አጸደ ወይን ውስተ ማዕዘንቱ ይብል አጸደ ወይን እስራኤልሃ ወማዕዘንትኒ ዘይብል እስመ ደቂቀ እስራኤል ኢነበሩ ውስተ ኩላ ምድር ዳእሙ ውስተ ሳቅ ዘውእቱ ማዕዘንት እሙስተ ምድር ወሰመዮ ነቢይ ምድረ ርስት እንተ አውረሶሙ እግዚአብሔር ኪያሃ ወብሂሎቱ ሎሙ ይእቲ ምድር እንተ ታውህዝ ሃሊበ ወመዓረ ዘይቤ ዋኦድኩ ሎቱ ጸቆነ ይብል ጸቆነ ወእደ ሕገ ኦሪት ዘሐጸሮሙ ቦቱ ወረሰ የላዕሌሆሙ ከመ ዕረፍት ዘላዕለ ሀገር ከመ እመቦ ዘወፃ እምኔሁ ይሴሮ ወውእቱ ኬ ከመ ሀገር ወላዕሌሃ ጥቅም ዋውዳ ጾላይት እመቦ እንከ ዘወፃ እምሃገር ወተአደወ ጥቅመ ይሴሮ እምጸላእቱ ከማሁ ኬ ኩሉ ዘአለዋ ለሕገ እግዚአብሔር ወወፃ እሙሳንያቱ እስመ ሰያጥንት ጸላይቱ ይሴርዎ በምግባራቲሆሙ እኪት ይቤ ዋንሳይክዎ ዲበ አለት ይብል ከመ ውእቱ አልዓሎሙ ዲበ ጸላይቶሙ ዋንገሶሙ ዲቤሆሙ ወሰመዮሙ ሃላተ በእንተ እበሶሙ በሀበ
ህዝበ እግዚአብሔር እስመ አሕዛብ ኮኑ ይጸብኡ ወአልቦሙ ረድኤተ እግዚአብሔር ምስሌሆሙ ወደቂቀ እስራኤል እሰ እንዘ ህዩላን ቀዲሞም ሀበ እግዚአብሔር ወበእንተ ውእቱ ሰመዮሙ እግዚአብሔር ለጸላይቶሙ በአፈ ነቢይ ፍለተ እስመ ጽቡስ ውእቱ ይቤ ወሃነጽኩ ማይፈደ ማይከሎ ይብል በእንተ ውእቱ ማይፈድ መንግስተ ዘወሃቦሙ እስመ መንግስቶሙ ኮነ ላዕለ ኩሎሙ ነገሥት ወኢይክል መኑሂ እምነገሥታተ ምድር ይትቃወሞሙ ዘእንበለ መባሕተ እግዚአብሔር ሎቱ ሎሙ ቦቱ ይቤ ወገበርኩ ውስቴቱ ምክያደ ይብል በእንተ ምክያድ ወእደ ዝብሃት እንተ ኮኑ ይገብርዋ ለአስተስርዮ በእንቲአሆሙ እስመ ብእሲ ኮነ ለእመ ገብረ ኃጢአት ወኢየአምን ኪያሃ ለመኑሂ እምሰብእ ያበውእ እንከ ውእቱ ዘኮነ እምነ እንስሳ ወይትአመን ኃጢአቶ ወይዘብሖ ካህን ለውእቱ እንስሳ ፍዳየ በእንተ ኃጢአቱ ወዘንተ ይገብረ እግዚአብሔር ስቡሕ ዘእንበለ ምህረት ሎሙ እምኔሁ ይቤ ወጸናይክዎ ከመ ይፍረይ ወይነ ወአውፅአ ሶከ ብሂሎቱ ወጸናይክዎ ይብል ዘውእቱ እስመ እግዚአብሔር ኮነ ያነውህ መንፈሶ በእንቲአሆሙ ወይጸንሆሙ ወይትዔገስ በእንቲአሆሙ በእንተ ዘገብረ ምስሌሆሙ ተአምራተ ወመድምማተ ለአልባብ ወአድኃኖሙ እግዚአብሔር እምጸሮሙ ግብፃውያን ወአስጠሞሙ ውስተ ባሕር ወሖሩ እሙንቱሰ ማእከለ ማያት ዲበ ምድር ይብስት ወአብልዖሙ መና በገዳም 40 ዓመተ ዘአውረደ እምሰማይ ወይጼልሎሙ በደመና ወያበርህ ሎሙ በአምደ እሳት ወምስለ ዝንቱ ኩሉ ኮኑ ይትሄየዩ እምኔሁ ወይትመየጡ በአልባቢሆሙ እምፈቃዱ ይቤ ተሰፈኩ ከመ ያውፅእ ወይነ ወአውፅአ ሶከ ይብል እንበይነ ወይን በሀበ መንክራት ሰናያት ወሶከሰ ሀበ ምግባራት መንሱት ይቤ ኦ ሰብአ ይሁዳ ወእለ ትነብሩ ኢየሩሳሌም ይእዜኒ ፍትሑ ማእከሌ ወማእከለ አጸደ ወይኒ ይብል እንበይነ ሰብአ ይሁዳ ነቢያተ እለ ፈነዎሙ እግዚአብሔር ሎሙ ከመ ያለብብዎሙ ተአቅቦተ ከመ ይትመየጡ እምግዕዞሙ እኩይ ወይተመይጡ ወበእንተ ውእቱ ይከውኑ በዕለተ ደይን ይትፋትህዎሙ በስምዕ ላዕሌሆሙ በከመ አይድእዎሙ በእንተ እግዚአብሔር ወአንቅህዎሙ ወአግሃስዎሙ ወይተመይጡ እምግባራቲሆሙ ይቤ ምንተ እገብር ሀለየ በዘይገብር ቦቱ ዳግመ ወይቤ ነቢይ ዘንተ ቃለ በእንተ እግዚአብሔር ከመ ብእሲ ዘይሀትት ህሊናሁ ወያስተነትን በእንተ ዘይገብር እስመ እግዚአብሔር ልዑል ኮነ ይፈቅዶሙ ይግበሩ ፈቃዶ ወይጻኡ እምሃይማኖት ቦቱ ወይፈቀዱ ውእተ ወበእንተዝ ዘለፎሙ ወንጌል በብሂሎቱ መጠነ ፈቀድኩ ከመ አስተጋብእክሙ ወይፈቀድክሙ አንትሙ ወደ ገመ ቃለ ውስተዝ ከመ ዘይኔስ በእንቲአሆሙ እስመ ይኮነ ውእቱ ዘይፈቅድ ከመ ይኩኑ እምሰብአ ጽልመት አላ እምሰብአ ብርሃን ይቤ ተሰፈብኩ ከመ ያውፅእ ወይነ ወአውፅአ ሶከ ይብል ለለ ኩሉ አናይኮ መንፈስየ ላዕሌሆሙ ወተአገስኩዎሙ ከመ ይነሱ ወይትመየጡ እምከይ ሀበ ሂሩት ወኢተመይጡ ይቤ አንሰ እነግረክሙ ምንተ እገብር ዘንተ አጸደ ወይንየ ይብል ለመሰ አዝለፉ ላዕለ ግዕዞሙ ሙሱን ወይገቡ እምዝ እሙንቱ ላዕሌሁ ይቤ አአትት ጸቆኖ ይብል ከመ ውእቱ ይአትት እምኔሆሙ መንግስተ ወይሁቦሙ ለምእመናን ይቤ ወርእየስዮሙ ለተበርብሮ ይብል ከመ አሕዛብ እለ ምእመናን ቦቱ ይነሱ መንግስተ ዘውስተ እደዊሆሙ እምሕግ ወተወፈይዎ እምእግዚአብሔር ልዑል ይቤ ወእነስት ጥቅሞ ይብል ከመ እግዚአብሔር ልዑል ያበጥላ ለሕጎሙ በካልእ ሕግ ወያወፍያ ለካልአን አሕዛብ እለ ያምኑ በስሙ እንተ ይእቲ ሕግ ወፍጽምት ይቤ ወይከውን ምክያደ ይብል ከመ ኩሉ ዘይተርፍ እምደቂቀ እስራኤል ወኢየአምን በክርስቶስ ዘይሴፈውዎ
ዘይሴፈው ይከውን እንከ ውእቱ ምኑነ ወጽሉአ እምኩሉ አሕዛብ ይቤ ወይከውን ለአጸደ ወይኔ ህንፃ ይብል እስመ እምድኅረ ፍጹም ሕግ ይከውና ለሕገ ብሊት ሀድሶ ካልእ ሕግ አኮ በከመ ተማ ላዕሌሆሙ ወፄወውዎሙ ከለዳውያን ካዕበ ገብረ ወመሃሮሙ ወአግብኦሙ ሀበ ርስቶሙ ወተሃደሱ ምሕረ ወባቱ እምድኅረ ምጽአተ ክርስቶስ ዘውእቱ ተፍጻሜት ኢተርፈ ለሕገ ኦሪት ካልእ ሀድሶት ይቤ ወይበቁል ሶክ ውስቴቱ ከመ ሳዕር ዘውእቱ እመቦ ዘይተርፍ እምኔሆሙ ዘየአምን በክርስቶስ እስመ ሰይጣን ይዘርእ ውስቴቱ ህሊና እኪተ ወምንንተ ወመዋቲተ ወባቲ ያስሕቶሙ አልባቢሆሙ ወኢያሃድጎሙ የመኑ ከመ ይድኃኑ ወኢየዝዝ ደመና ከመ ኢይወርድ ላዕሌሆሙ ዝናመ ይብል እምድኅረ ምጽአተ ክርስቶስ ይተርፈ ሎሙ ኢ ቁርባን ወኢ ትምህርት ወኢ ትንቢት ይቤ አሌ ሎሙ ለእለ ያስተህዙ ቤተ ምስለ ቤት ወገራይተ ምስለ ገራይት ከመ ይንሱ ደወለ ቢጾሙ ቦኑ ትነብሩ ውስተ ምድር ባሕቲትክሙ ዝንቱ ይትሜሰል በእንተ አፍቅሮተ ዓለም ኮነት ሞት ላዕሌሆሙ አስተአደወ ሎሙ ሰይጣን ከመ ኩሉ ዘኮነ ኮኖሙ ሎሙ ወኮኑ ይትአመፁ በበይናቲሆሙ ወይትቃሃው በእንተ ዘኮነ ወኢኮነ ሎሙ ይቤ ቦቱ ትነብሩ ውስተ ምድር ባሕቲትክሙ ይብል ብእሲ ለእመኮነ ፈሪሃ እግዚአብሔር ወየሐስስ ስምረቶ ወስርዓቶ እስመ ያክሉ ዘወሃቦ እግዚአብሔር ሎቱ በውስተ ዝዓለም ወያፈቅሮሙ ለሃዊሁኒ ወይፈቱ ከመ ሎሙ ዘያፈትዎ ለርእሱ ወይሃረያ እምኔሆሙ ኢ ለነቢረ ምድር ወለካልእኒ በእንተ ዝንቱመ ትርጓሜ ካልእኒ ወውእቱኬ እስመ አመረ ገራይተ ለሃበ ዓለም ወውስተ ዓለም ቦ ምእመናን ወእለኒ ኢ ማእምራን ወማእምራን እንከ ለእለ ኢያርብህዎሙ ለሰብ ትሩፋተ በቅናት እምኔሆሙ ከመ ውእቶሙ ባሕቲቶሙ ትሩፋነ ይከውኑ ወይነስኡ ርስተ እሙንቱ እልክቱ ለእመ ኢማእምራን ለጥንቃቄ አእምሮታት በእውቀቶሙ ዘዚአሆሙ ይኩን ሎሙ በቅናቶሙ ወውእቱ በጽላተ አእምሮተ ዚአሆሙ ይቤ ቦኑ ትነብርዋ ለምድር ባሕቲትክሙ ይብል በእንተ ምድርኒ በሀበ ነገሥት ወኮኑ ደቂቀ እስራኤል አመ ኮኑ ሕዝበ እግዚአብሔር ወአምኑ በእግዚእነ ኢየሱስ ክርስቶስ ኮኑ ይትዔዘቡ በነፍሳቲሆሙ ከመ ይከውን ሎሙ ጸጋ ለአሕዛብ ወይወርሱ መንግሥተ እግዚአብሔር ወለእመኒ አምኑ አላ ውእቶሙ ባሕቲቶሙ ወዘለፎም እንከ ነቢይ ወይቤ ቦኑ ትነብርዋ ለምድር ባሕቲትክሙ ይብል እስመ እምድኅረ ምጽአተ ክርስቶስ ኢኮነ ሕዝብ ዘይሄይስ እምነ ሕዝብ በእንተ ክህሎቱ ለአርዳኢሁ ሁሩ ወመሃሩ ኩሉ አሕዛበ ወዘአምነ እምኔሆሙ ሎቱ ጸጋ ይቤ ከመ በጽሐ ዝንቱ ውስተ ምስማዕ እግዚአብሔር ጸባዖት ይብል እስመ ኩሉ ዘኮነ ክሱተ ወክቡተ በቅድሜሁ ወውእቱ ማይረረ ኩሉ ኃጣውእ ክሱት ወክቡት ወውእቱ ሰማየ ጽራህ ለዘ ይትመሃፀን ሀቤሁ እምኩሉ ልቡ ሎቱ ስብሐት እስከ ለዓለም አሜን። ጥበበኛ ሲራክ ዘጸሓፈ በረኸቱ ምስኩልና ንዘለዓለም ይኩን አሜን። ኩሉ ጥበብ ካብ እግዚአብሔር እዩ ዝወፅእ ኩሉ ጥበብ ከዓ ንዘለዓለም ምስ እዩ ዝነብር ነቲ ኣብ ወሰን ባሕሪ ዘሎ ሕፃ ወይ ንነጠብጣብ ዝናብ ወይ ንናይ ዘለዓለም መዓልታት ክቁፀር ዝኽእል መን እዩ? ቁመት ሰማይ ስፍሓት ምድሪ መዓሙቕ ባሕሪ ዕምቆት ጥበብ ክንደይ ከም ዝኾነ ዝፈልጥ መን እዩ? ጥበብ ቅድሚ ኩሉ ነገር ተፈጥረት ምስቱ በዓል እውን ካብ ዘለዓለም ነበረት። መቦቆል ጥበብ ካብ ላዕለዋይ ሰማይ ቃል ኣምላኽ እዩ። መገዲ ጥበብ እሙን እቲ ንዘለዓለም ዝነብር ትእዛዝ እዩ። መቦቆል ጥበብ ካበይ ከም ዝኾነ ዝተገልጸሉ ሰብዲ ኣሎ።
نتي ركيق كألتا زفلطخ من إيو فلتات طبب زتقل صلوخ نمن إيو اتعابي تمكرو طبب زتردأخ من إيو عب زفانو زتقمت انبزع زفره بينو فلات زخنا حدا ترى إيو نطبب زفترا بعلو እግዚአብሔር إيو مسرعيا كبرت مخانا فلتا نزفترو زبلا خاء بأعملو طبب زوهابتو ودي سب يلن أباتهم زفقروا جنا أبزحوا أبسسا نእግዚአብሔር مفرح كبرن لعلنان إيو زود حقوسن دستان كا يدفعل كا نእግዚአብሔር مفرح نلبي يحقوسو نويح إدمن ملوء حقوسن كا يبكا مودعتا اتي نእግዚአብሔር زفره سب سنا إيو بمعات موتوون እግዚአብሔር ክባርኾ እዩ መጀመርታ ጥበብ ንእግዚአብሔር ምፍራህ እዩ ነቶም እሙናት ገና ኣብ ማህፀን ከለዉ እዩ ተዋህቦም ንሳ ካብ ጥንቲ ዘመን ጀሚራ ምሳና እያ እቲ ዝመጽእ ወለዶ ከዓ እምነቱ ኣብኣ ከውድቕ እዩ ምልኣት ጥበብ ማለት ንእግዚአብሔር ምፍራህ እዩ ንሳ ብህያባታ ፈጺማ ተዕግበና ልብና بزبوغو خلو غزانان معكنان زمل زود طبب مالت نእግዚአብሔር مفرائيو بسلامن بملو طعنان كم اتنبر زغبركا طبب فلطتن مستوعلن كم زناب تسدد نتوم تقبلوا دما خبري توسخلهم سور طبب نእግዚአብሔር مفرائيو شان فراخا نويح عدم ايو نእግዚአብሔር مخبار كاب حاتيات يرحق نእግዚአብሔር زفرسب بقطعو آرحقو يسقو مخنيات دي بلو قطعا قبول ايكونن كم اتودق زقبركا يخيل ايوم تعاقيسكا تتصبى دحاربتي زقبركا يو ختحقوس ايخا لكا اتزاربولو جيزة خساع زبتسه سقبل امو اتسناي تبايكا زنا ختركب ايخا ጥበብ በዘራርባ ለባማት ሃብታም እያ ሓጣን ግና መንፈሳዊ ንምዃን ካብ ምንዓቕ ሓሊፎም ገለ ነገር የብሎምን ጥበበኛ ክትከውን እንተደሊኻ ትእዛዛት እግዚአብሔር ሓሉ ንሱ ከዓ ብጥበብ ክመልኣካ እዩ ንእግዚአብሔር ምፍራህ ጥበብ እዩ ንገዛእ ርእሱ እውን ትምህርቲ እዩ ንሱ ብእሙናትን ብትሑትታትን يحقوس إيو نእግዚአብሔር ፍራሃዩ ትእዛዛት እውን ኣይተፍርስ ዝተኸፋፈለ ሓሳብ ሒዝካ ናብ ኣምላኽ ኣይትቕረብ ኣብ ቅድሚ ሰብ ግብዝ ኣይትኹን ብዛዕባ እቲ እትብሎ ነገር ተጠንቀቕ ከይትወድቕ እሞ ኣብ ርእስኻ ውርደት ከይተምጽእ ኣይትተዓበ ውሽጢ ልብኻ ተንኰል ስለ ዝመልአ ንእግዚአብሔር ከዓ ስለ ዝፈራህካዮ እግዚአብሔር ንኹሉ ምስጢርካ ክገልጾ እዩ ኣብ ቅድሚ ጉባኤ ከዓ ከዋርደካ እዩ ወስብሐት ለእግዚአብሔር አሜን سلسات أبونا باسينونا بركة أملاكو تكون مسلين لعلم عالم آمين وأحاوي سوف فكرنا نمسد مع تزيابير ونركب مهرة مهابيه ننبر بمسيت كل ألات بحثيتان مدهر تفسامية ألات ونهتت نفساتنا من أقربنا لملعال زي عدوان زي قربو لزيابير وسوف تفساما ليليت عدي صبي سرق برهان نهتت نفساتنا ونأمر من أقربنا لملعال زي عدوان زي عارض لزيابير ويتتعرفوا بزنتو كله أحدو إمزه هياوكمو لما كنت بعت أو أنست أو نؤس أو أبي صوبة تتمكت بسمع وولد منفس قدوس تجبر اللوثو ملعان زي عطبو إسرائيل تموتو ويعرض كله إلى تمكباراته معلت واليليت وأكو زي عمر እግዚአብሔር ምግባራቲነ ሐስ አላ ወእቱሰ يعمر كل ምግባራቲነ اسم صحوف بنبي كمز عينته ለእግዚአብሔር هبل يجبروا እሺተ وهيرات አላ ለመላእክትሰ
سيموم لايكان እግዚአብሔር ፈጣሪ ኩሉ ለዝንቱ በእንተ ለሃለዎሙ ይረሱ ደሂነ ዝንቱ ተርሳት ዛቡን አባስ ሲኖዳ ተናገር ምስሌን በእንተ መድኃኒተ ነፍስነ ስብሐት ለስሉስ ቅዱስ የዜኔው ዘርፈኔ ለዓለም ዓለም አሜን። ደጊሞን እዚ ሓዊ ንዓቢ መምህር ባስልዮስ ዝኾነ ኤጲስቆጶስ ናይ ኑሲስ ዝነበረ ቅዱስ ኣባ ጌርግስ ብዛዕባ ሃዋርያ ጳውሎስ ናብ ሰብ ፊልጵስዮስ ኣብ ዝፀሓፎ መልእኽቲ ንዝብሎ ከምዚ በለ ንእግዚኣብሔር ኣብ መልክዕ ዝመስሎ ብባህሪ ዝተኻኸሎ ኢየሱስ ክርስቶስ ሰብ ዝኾነሉ ስራሕ ብልብኹም ፍለጡ። ፈቲዩ መንዚዑ ምስ እግዚአብሔር ዝተማዕረረ ኣይኮነን። ርእሱ ኣትሕቱ ሰብ ኮይኑ ናይ ግዙእ ባህሪ ተዋሂዱ እዩ እምበር እንትርፎ ስጋ ምውህሃድ ካብዚ ዝበልፅ ኣብ እግዚአብሔር እንታይ ድሕነት ኣሎ? ግና ንሱን ነገስታት ንመኳንንትን ዝገዝእ ከሎ ንኣና ንክመስል ኣብ ዝመፀሉ ናይ ግዙእ ባህሪን ኣብ ዝተዋሓሓደሉን ግዜ ካብ ኣብን መንፈስን ቅዱስን ኣይነኣሰን። ምድሪ ንዝፈጠረ ንዕኡ ብትውልዲ ካብኡ ንበልፅ ኢና ዝብሉ እኒ ቅያፋ ተሳለቕሉ። ኩሉ ፍጥረት ዝገዝእ ንሱ ማዕረፊ ስፍራ ኣይረኸበን። ብስጋ ምስ ተወልደየ ኣብ መብልዕ ማል ኣደቀስዎ እምበር ዘይልወጥ ንጹህ ቃል ነዚ ልወጥ ባህሪ ሰብ ተዋህደ። ስራሕ ሰብ እውን ገንዘቡ ገበረ። ነፍሱ ካብ ስግኡ ክሳብ ምፍላይ በፂሑ ትሕትና ኣብዚሑ ገበረ። ብነፍስን ስጋን ዝፈርድ ንዕኡ ናይ መወዳእታ ሞት ናብ ዝፍረደሉ ኣደባባይ ኣውፅዎ። ሊቃነ መላእኽቲ ፈጢሩ ንገዛእ ንሱ ብኢድ ሓጥኣን ተተሓሓዘ። እቲ ህይወት ንሱ ሞተ። ቅዱስ ሰማዕታት ሊቀ ጳጳሳት ፊሊክስ ብዛዕባ ምስጢረ ስላሴን ምስጢረ ስጋዌን ነገር ኣብ ዝተዛረበሉ ድርሳኑ ከምዚ በለ ንሕናስ ነቶም ሕማም ኮነ ሞት ባህሪ መለኮት ከም ዝኾነ ዝሓስቡ ንውግዞም። ዝተሰቕለ ክርስቶስ መለኮት ዝተፈለየ ዕሩቕ ባእሲ እዩ ዝብልን ከምቲ ንሕና ብተዋህዶ ሰብ ዝኾነ ቃል እግዚአብሔር ካብ ሰለስተ ኣካላት ሓደ ኣካል ከም ዝኾነ እናኣምን ከምኡ ዘይኣምን እንተሎ ንግዝቦ ኢና። ቃል እግዚአብሔር ብመለኮት ዘይሓምም ከሎ ብስጋ ሓመመ። ከምቲ ንጹሃን ኣቦታትና ዝብልዎ ናይ ስጋ ሕማም ሞተ ንዕኡ ተነጊሩሉ እዩ። ናይዞም መምሃራን ኣቦታትና በረኸቶም ምስኩላትና ይኹን ኣሜን። نجركم هوية فقران ولد بيت كريستيان እግዚአብሔር ይባርኩም አብራን ታላቢኩም ለሰማያት አምሪሃ ለእግዝእትነ ማርያም ጓይታ አምላክ ዘይክሉ ሰማያውያን ምድራውያን ፍጽመው ዳስ ያጠለታ በረከታ ያህል ምስለ ዓለም ዓለም አሜን። እንከመ ተአምሪት ነበው ወይስ ምን በዝነ ልቦናችሁ ማይዛንኩም አንበር ብልብኩም እባያው ክብራ ወዳስ ያለ እግዚእትነ ማርያም ዘብራይት ማርያም ይልመር ለመንግሥተ ሰማያት እግዚእትነ ማርያም ነበር እንከልማ እግዚእትነ ማርያም ነበር ባለም በልና አምላክ በእንተ ማርያም ተገብረ كل عالم بنتك مريم تفطر آدم وهوان ويتبال آدم لبستان بركم متوسق زيتم أوكو ومكر سبيشيتو ميكر تازي صورو لبجت مريم سبتسفو كله آي زي سميتو وعيد زيكراك من لتو وآي لنا زيك لعليتو أبصوتو وبايتو نشتن نقركم أنا تكلنك مريم تنقرت مع آدم سكا أبرام ومرام سكا مسيو ومسيس كراج ولد السي بابزو أمثال أسرات وسلول دتالك زيتنا مريم قويتا أملاك من بيت داويت نقوس من قال أباهم بيت عرن كان من قال ما سمع بها يجم واسمع ولادي تانا لمن تو ترنقل لهم لسلم نكتي يتكلم قال لنا اسمع أبو سوتو بفتوات ورد مدرب عز كلام منو كمان تمارم زكون مرافع ومنو كمان تمارم زكون ما يدري ولد ومنو كمان تمارم زكون بيت المنفس قدوس يتكالو النبي لسن بلاتيات البوز زجا البوز صرصات والبوز يقبراتياته
ዘእንበለ እግዝእትነ ማርያም ባሕቲታግነ ማርያም ተነጽ መላክ እግዝእትነ ማርያም ተአብም ኩለን አንስ ህሊና ሀለክትነ ማርያም ለአምላክ ወኩል መልክ ሀለክትነ ማርያም መልክ አምላክትነ ማርያም ቀጽበተ ለአምላክ ብንጽናሃ እግዝእትነ ማርያም ኮኖተ ለአምላክ ማይደር ፍሳግነ ማርያም ወለደተ ለአምላክ በድንግልናሃ እግዝእትነ ማርያም ንግርት በነቢያት እግዝእትነ ማርያም ስብክት ባወራት እግዝእትነ ማርያም ውድስ በልሳነ ኩል ፍጥረት አኩርዋ ውልደ ቤተ ክርስቲያን ስመይት በይታኩም ለአጣና ወቢተ ጸጋ ይትለዘይት ላካሰና መልእክተ ተአመንዋ በኩልድ በኮመን ዘይተናፍቁስ መይድምታይ ትርኩም ወቅድመ ስዕላ ስጉዱ ወቅድመ ስዕላ ስጉዱ ሰግድለች ወድሰቸው እግዝእትየ ማርያም በከመ ወድሰቸው አንሳፎርቅ በድሳን ዘቢል ተፈስክተ ማርያም ቅድስት ድንግል ዘተሰጎ እምነች ቃል ዘወፃ እምነች ተፈስዮ እግዝእትየ ማርያም ዘወፃ እምነች ነላዊሄር ዘበአማን ዘሐሰሰለ በጉ ጉሩፍ ሰበረ ከቦት ረዲ መመትከፍቱ ተፈስክተ ማርያም ድንግል እንተ ብች ተበት ከማይሰረ ሔዋን ማመተ ገደፋ እግዚአብሔር ሰዳይ ተፈስዮ እግዝእትየ ድንግል ማርያም ምድር ቅድስት ተበጻች እግዚአብሔር ዘይጽያን በደመና ብሮ ወባው ሰተች ተፈስክተ ማርያም ድንግል አሰራ ምንች እግዚአብሔር ቃል ዘአር በቅዱሳን ይሁ ተፈስዮ እግዝእትየ ማርያም ድንግል ዘሰምረ ብች እግዚአብሔር ትውልድ ነጭ ቃል ዘን ሰግለቱም ስራብሁ ወመንፈስ ቅዱስ ተፈስክተ ማርያም እሙ አንተ ለዛዋሪያው አነ ተፈስክተ ማርያም ዞረች ለአማኑኤል ዘአቀበ ማኅተም ግራንጭ እንበለ ሙስና እምድረለቱ ሰላም ለች እግዝእትየ ማርያም ድንግል ተወለች ንጉሥ አምላከ እንዘ እየተነሰት መሰረተ ማይ ጸንች ሰላም ለች እግዝእትየ ማርያም ድንግል ተወለች ንጉሥ እንዘ ይትራ ወንዘ ይጦለጥ አንቀጸ ማኅተም ግራንጭ ሰመች እማመተ በልደተ መድኃኒነ ቅዱስ ሰላም ለች እግዝእትየ ማርያም ስመረከብች ሞገሰ እግዚአብሔር ምስለች ጸልይ ወሰአለነ ምሕረተ አቁሮ ልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። በዘከመ ቀብአት ቅብአ በረከት ወፈወሰት እገሪሆሙ ለእንስሳ ይቤ እንጠንየ ዘደብረ ምስቋም እነግር እሙነ ከመ እግዝእትነ ማርያም ህየ ሃለወት ቃኮይ ኢትባቲታ ዳይሙ ወልደ አምላክ ምስሊሃ ወመንበሩ ድልው ማእከለ ሕዝብ እስከ ይርአዩ ዘይደልዎሙ ወእለ ይመጽኡ ሀበ ዝንቱ ቤት ዘቁስቋም ህዱግሰ ባሕቲቱ ዘርእያ አላት ወፅእ ለቀበላነ ይእቲ ድንግል ወላዲተ አምላክ እንዘ ውስተ እደዊሃ ንዋይ ምስለ ቅብ ዘባረከ በአለ ኩሉ በረከታት ዘውእቱ እግዚእነ ኢየሱስ ክርስቶስ እንዘ ትፈቅድ ትቅብአነ በቅብአ በረከት ወትርከበነ ጽኡናነ ዲበ እንስሳ በተመክሖ ወበትዝህርት ወበእፍረተ ሥጋ ወትርእዮሙ ድንግል ወላዲተ አምላክ ለሉ እንስሳ ዘከመ ጻመው እምእለ ይቀስፍዎሙ ወትቀብኦሙ እስከ እግሮሙ ለእንስሳ እግዝእትነ ማርያም ርኅርተ ልብ በቅብአ በረከት ወትፌኑ በረከተ ድቤሆሙ ለእንስሳ እለ አልቦሙ ልብ እፎ መድምም ኦ እግዝእትየ ማርያም ዜና ህብረትች ዘአልቦ ሁልቅ ወኢ መስፈርት ዘትገብር በላዕለ ኃጥኣን ወዘማውያን ወበላዕለ ጽኑሳን ወሃካያን ብፁዓን እለ አእመሩ ጣዕመች ወእለ ይነብሩ በፍቅርች እስመ ኩልነ ህይወተ ነሐዩ በእንቲአች ብፁዕ ችያች ዘዴገነ በኩሉ ልቡ ወበኩሉ ኃይሉ ወበኩሉ ነፍሱ ከመ ይርከብ ረድኤተች በከመ አሰርአየ ተአምርች በላዕለ እንስሳ ጸሎታ በረከታ ይሃሉ ምስለነ ለዓለመ ዓለም አሜን። ሃሌሉያ በብዛሂሩትች ማርያም በተአምርች ናዛዜትነ ማዘ በኃይለ ውርዝትነ ምርሰ ማርያም ማፀነች ተጸውረ ኦ ማርያም ተስፋው ለክቡፃን በየጸሎት ወዕጣን ወበየዜንጾ ቁርባን ለናዘዝትነ ወላዲተ አምላክ ማርያም በለሰብሳብ ወሩካቤ በይናኩለሽን ሰቃለይ ባቤት ወበረከታሞች ማዘወከር ለናይ ቤሲ ወለዘረከቦ ምናቤ ተበሰከበት ኢሳይያስ ቤት አተለች ማርያም በመርከበላይ ዛሬም ስባለች ማርያም በቆጻቃን ዘገዳም ስባለች ማርያም በቆዝነለዘና ስብሐት ይደን ወለታምርሽ ዮም ወታምርሽ ተፈሳ ኩሉ ዓለም በመልአ ምድር ብሰፍሓ ካወዴና ቅድስት ድንግል ማርያም በረኸት ረድኤት ክፈላ ጾምና ጸሎትና ስግዳና አምላኽና እስኻ ትሪኦ እስኻ ትቕበሎ ግበረልና ኣብ ምድሪ ወዲቕና ምትንሳእና
بنسحان تنسينا نبخان نقربلو قبرلنا سمايات تنبر ربنا سمكاي قدس من صلاه انت فقد كانت بسمايكم دمام دريكم علات مقبنا لما عبنا نحن نزبدلنا بدلهم كم تعدقنا بدلنا عبسنا قدقنا كفارنا نمبر فتنا يتتون من قسن حيلن كبر نزل علمنا تكاين ما امين عوزت يا مريم ناي قدس غبريل ملا سلام تا سلام لك الله احنا دنگلي خيب سكاون دنگلي عدا እግዚአብሔር ጸባኦት ጎይታ ሰራዊት ሰላም ለክለኹ ንስኻን ስብርኽቲ ፍረከ ሶምሩ ወምል ተጸጋ እግዚአብሔር ምሳኺ ኦፍስ ትደስ በልኪ ኃጢአትና ሰሪልና ነፍት ወድኸ ኢየሱስ ክርስቶስ መንታና ምሕረት ለምንልና አሜን ኢየሱስ ክርስቶስ ቶማስም ለዘይ ጸውዖ ኢየሱስ ክርስቶስ ብሳይወት ለዘይ በሎ ኢየሱስ ክርስቶስ ወመድኃኒት ለዘይ ጸውዖ ከመ ይባርኩነ ይፈኑ አርዳኦ ለጸባኢነ ይጽዋታውነ ሲኦ ኢየሱስ ክርስቶስ ዛጽልቲሁ ምስሌሁ መስቆለ ሞቱ ቅድሜሁ አዘግተ ወይነ ገቦሁ ቁርባና አምልኮ ሥጋሁ የመባነ ቤተመራሁ ውሰደር ተራቡ አበይተብሉ ለምሳራቡ ንስየሰዮ ለነቃለምከ ንረውዮ ኢየሱስ ክርስቶስ በግዘ ቀረም ላይከን ትመነይ ከመ ንርአዮ ሰሲያ ሱራራ ለስደት ንደዮ ወደረጋ አምላክ ዳዊ ለቁስልና ጠይኦ ለጥባ ስጋከ ለጥባ ስጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ርጉዘ ገቦ አይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ ማርያም ዘይብለከ ከመቦ አጉራታ ለይሁድ ከመከበረይዎ ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘከመ አጽንዖሙ ለመወለጣን ሳይሉ ወምረቱ ይሃሉ ምስሌነ ለዓለመ ዓለም አሜን። ወሰበባ እግዚእ ኢየሱስ ተቤተ መቅደስ አሃዞሙ ፍርሃት ወረሃት ለኩሎም ሰብአ ኢየሩሳሌም ወተሃቡ እምእግዚእነ ኢየሱስ ክርስቶስ ውስተ ቤተ መቅደስ እለ ይሰይጡ ወይሳየጡ ወእለ ይነሱ አስራተ ወገብረ ጥብጣቤ ዘሀብል ወቀሰፎም ወሰደዶም እምቤተ መቅደስ ወገፍታ ማዕዳቲሆም ለመወለጣን ወአውጾም እምቤተ መቅደስ ወይቤሎም ቤትየሰ ቤተ ጸሎት ይሰመይ አንቱም እሰር እሰይክሙዎ በአተፈያት ሳይሉ ወምረቱ ይሃሉ ምስሌነ ለዓለመ ዓለም አሜን። አመት መስል ለኮነ ኢየሱስ ክርስቶስ ሰማያት ወምድር ይትዋቀሱ በእንቲአየ የተኮኖትከ ከበትር ወተሰይጦትከ ከመ ከለዳት ብሩህ ሃሌሉያ በሳይለ ምሕረትከ ኢየሱስ አድነን ጣል ወሥጋ ወነፍስ ስብሐት ለከ ኢየሱስ ለባፈ ሁሉ ቅዱስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ስብሐት ለከ ኢየሱስ ዘይትሰራ ንጉሥ ስብሐት ለከ ኢየሱስ ቃላት ቅዱስ ጎይታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና ንጽሕ ኢኻ እሞ ንጽሐና ጾምና ጸሎትና ስግደትና ተቐበለልና ሸሙና ሕማማት ብድሓነ ሰላም ፈጺምካ ብርሃነ ትንሣኤኻ ድማ ኣምላኽና ብድሓነ ሰላም ኣብፅሓና ኣብ ሓዘን ዘለዉ ምጽንናዕኻ ኣብ ሕማም ዘለዉ ፈውስኻ ኣብ ጨንቂ ዘለዉ መሳርሑኻ ትፈጥረሎም ድማ ንልምነካ ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ንሕና ንዝበደሉና ብደሎም ከም ዝሓደግናሎም በደልና ንኣንሳና እንተገልኒ ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለምና ትካኢማ ኣሜን። ኦ ዝእትየ ማርያም ብናይ ቅዱስ ገብርኤል መልኣ ሰላምታ ሰላም ለክሎ ሕሊናኸ ድንግል ኢኺ ብስጋኹም ድንግል ኢኺ ኣደ እግዚኣብሔር ዘዋሃድ ጎይታ ሰራዊት ሰላም ለክሎ ንስኺ ከዓ ንስ ብርኽቲ ክፍረ ከርስኹም ብርኹም ተጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ስሉስ
ጸጋ ዝተመላከው ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ንስኺ ካብ አንስቲ ብርክቲ ናብ ክርስቶስ ወዲ ክለምነልና ስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ለኩልከሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሐን ሐዋርያትካን ነዚ ንስኻትኩም እትሪእዎ ዘለኹም ጉሩይ ብዙሓት ነቢያትን ጻድቃን እንደለግና ኻ ይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለግና ኻ ይሰምዑን ናታትኩም ግና ዝርእያ ዘሎ አንትኹምን ሰምዓ ዘሎ ኣይዘንኩም ብጻትዮም ዘልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ይትባረክ እግዚአብሔር አምላከ እስራኤል ዘገብረ መንክረ ባቲቱ ወይትባረክ ስመ ስብሐቲሁ የተበይኑ ተአምራት ዝገብር እግዚአብሔር አምላኽ እቲ ናይ እስራኤል አምላኽ ይባረክ ክቡር ስሙ ንዘለዓለም ይባረክ መዝሙር ዳዊት 72 ምዕራፍ ቁጥር 18 ክሳብ 20 ይትባረክ እግዚአብሔር አምላከ እስራኤል ዘገብረ መንክረ ባቲቱ ወይትባረክ ስመ ስብሐቲሁ እግዚአብሔር አምላከ እስራኤል ዘገብረ አብየ ወመንክረ ባቲቱ ወይትባረክ ስመ
ስብሐቲሁ ወአምላክነ መሐረነ ወተሳለነ ወረስየነ ድልዋነ ኢየሱስ ለሰሚዐ ወንጌል ቅዱስ ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ ጊዜ መሐረና ኩሉ ጊዜ ድማ ቅርበለልና ከም ቃል ካንብረና ጾምና ጸሎትና ስግደትና ድማ ተቀበለልና ሰሙነ ሕማማት ብድሓነ ሰላም ኣፈጺምካ ብርሃነ ትንሣኤኻ ድማ ኣምላኽና ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደልና በደሎም ከም ዝሓደግናላ በደልናን ኣወሳናን ነገርና ክፋድኽና እምበር ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ ኢሞ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ
حلنا خدن قلي خيل سقا خون دن قلي أدي زيابير صباحت قويتا سراوي سلام لكل خون سكان سبرتي فركر سخون برخوي أم تسجد زيابير مساقي وفسرت دس والكي أتيات ناصر لنا نفتور دقي يسوع كريستوس من تانا محرات لمن لنا أمين نوا وانجيل منجس صوص كوز أو فين أو فيكو كو يديكون سوس ما كربت من مستسمع أولو جيتشر يسأو قويتا كاوانجيل ماركوس ود مزمورن حواريان زنقل قال بارك نخبر منجس نزل عالم كبرن مسكانا أنه يكون وانجيل ماركوس معرف عصر تحدي كاب قصر عصر تغلتي قصاب عسران شدشتن نصبحيتو كاب بتانيا قوص خلو يسوس تمايه برحق دما قصال بلا سرعيه من الباش فرين ترخب الله كرئنا بأخده أب أمس بصحها جزيه بلس لزنبره زي نبره بجكا قص لقلب كواي رخب الله يسوس دقيم كباقي حدقوا نزل عالم فرع أي بلا دك أمازام تغا سمعوه ناب يرساليم مسو ناب بيت مقدس آتي خانتهم أبتا بيت مقدس زكوينم زشاطن زنبرو كسوغم جمره صدق مشارفتن منبر شيء ترقبن قلبته حادقوا أقحاص عيرو بتا بيت مقدس كي حلف كالكله بيتين كلهم أحزاب بيت صلوت كسمة يزبل صحف دو يلبون نسخاتكم قنا بعتقوا حلو تقبركم وإلوين محرم لك أنا كهنات ممران حقن سميعم كما يقرم كم زقتلوا ويدولي نبرو انت خوني بزلت هزبي بتمرتي النقص لزنبري فرهو مسمى سيد ما كابتا ما وصو نقو كحلفو خلو نتا بلاس كاب سورة نقيس أيوة تترز ما ذكرمو ممهر إنها اتعذرقم كايا بلاس نقيس بلو يسوس كمزي إلو ملسلم بأملاق أمانو اتبدبو خيتت أراتري اتزلمنو كمزي في السام زأمن كله زأمن كله نزي إمبازي كابزة العيلكا نابت بحر تورور انت بلو نعوء كم زغنلو بحق بلوكم اللهو سلازي اتصليوان اتلمنوان زبال كم زغنلكم امان اموك خنلكم ايؤ بلوكم اللهو داويلكم كتصلي كلكم كا سماو عبكم بدلكم انتي كحادقلكم نبسعيكم زحاسكم له بدل انتلو حدقلو نسخاتكم تزي حدكم قنا اتعب سماي زل أبكم دما بدلكم أي حدقلكم من ايو اتسمع اذن زلاتو يسمع دهر وانجيل باهدو ساعات بلت سنين امقبر هايمانو امقبر همامات قدس سبحات زيدلو بقدامي قبر እግዚአብሔር ሰማይ ወምድር ወአሰርጎሙ ከመዝ በመንፈስ አፉ ወከደነ ጽልመተ ወአምጻ ብርሃነ መፈለጠሙ በአስማት ሐዲሳን ወሰማዮ ለብርሃን ከመውት መዓልት ወሰማዮ ለጽልመት ከመውት ሌሊት በውት ዕለት ፈጠረ الكت كمطببو وأمك أمرته وبداقم إني فتر እግዚአብሔር مدر وأثناء عمل التماي وبسالس أثناء እግዚአብሔር ماي لا ألاويت وسمايا سمايا تزمد أساو وأزريت هاكل وعمل مال زرع زي فري فريا بألة سلوس فتر هاي ورها وكواكبت فتر እግዚአብሔር بألة رابع تهواسيانا وأراويت وأيوافة وأسات أبيت وأنسس هاكل بألة حموس بألة سدوس فتر እግዚአብሔር انسسا أبايا أدامها قدامه بإسيا وردائتو انت نسعات امسقاهو تبايتو وانس قبرامو بكما سرعات اللقتو هذا قمو يكونوا مكوان انت لعلم قباراتيو زفترمو وعرف بألة سابقتو باتي فتسامة كله قبرو وباركا እግዚአብሔር أملاك ذاتي سرعات مسرات إيتي لو كلهم اللي يحضروا والسيبس نسبها ونال إرسمو اسمه قوت قابر لنا مهرات كريستوس مدانينا مسعى وهم وبهماماته أدهاننا درسان زي يوحنس أفور اسم آب وبول منفس قدوس هرامنا درسان زي قدوس وبصو يوحنس أفور
اتنبأ تسونينا جها بركة معكو تكون مسلم لا لم آمين نوا سمعنا يذيني كما ليت يصلوا بأم ز روتم تصوير فريات يورد لهم مرسفت عبي من زابيهر ومدمم اللين يتصروا إفوشي نهنا أو أهاو نتن عقد لعقيب النجرات سرعتنا وإن لبو بتعقوات سنو في طريق على ذاتنا بالعلينا ونتجادل باستناصهم مدر البابين من الصوت زي يوحنا ومسجرت زي ياماسن ونأكبا بلبنا من عراويز وعيواف وهلفتو فنوت كما نفري فري نتوها وندلو لفجعاز وسجنات اسم اللي سموه امكرمين سو يتوقفوا بتبعات وقفوا امرسومو وتعرفوا بتنته ليناهم وسهدوا انفنوتريت وتحنقوا بفكرة فتوت وتفريت وعورومو جنات وتهزموا بحسيس السيمتات ووقفوا وسط مايمر تشيت نسمع اكي يزيني بكما ينجر مصحف املاكاوي استنتنو فتاري كله لزمر جوال مهياو كما زي استنتن لنجوز جزيم مساعتو وستحاجر اسم ليه ليو بأمها ويستدالو بمتصنهات كبرات يقدمو قدم مساعتو حبيها باتعنصفو من بارات وتبحث انسسا واستدالو ببالت وقرحات مستيه وكلوت صريات وفريات كما سوى بقى نجوز وسحاجرامو يرتب كله دلوه كما يفكر بقروب ويتفكر بفسحة وحسيت لكلا يأتي سرعة سنايت وكما هوشي جبر إرزيا كله تسر جبر إرزيا كله تسر سوى حال يو يفترو لعدام كراماوي عزاز قدمه وأرعي زهالو امهبي هالو بهيروت زي يتكحل لنا ركيوتو ولا فتعامي فرفدناه وبزها سهلو وزنا سنايتو وإذا زهبتو وبفكرو لقوال مهيا وبانتزي حانت بيت سرقو بزازياهو سنايت ورسوي بزازياهو كبرات وفتر لوتو ليبس مدري ولا ماي تفره وعصر جو لو اتو بيت ببرهانات زيات أدلو ولاهي زيان صبارك بكما صحاي ووهر وكواكبت بولاد إيرايات وعسنيو لاهيات وعوصاء مدر سرطة وتريات ومبكالات وانسسا وسراريت ويدهك وزين بلازي امكلو زي يتفتو لقوال مهيا وسوى عسانية عستنابرو مهدر سناي وعستتعطعو وفتسم امكلو تتلا ويتجزي يبيه نجبر سبع بعرعيان وبأمثالين كما يسلت وكما يكون سلطانون لكلو زجبرنا تريونو إفون نبر إرزي كل فترات سبوا موالة إن زي يستريلو أمهان لجبرو رئيكمونو أو أهاوي إبزنتو أستنتنو نزركمونو كايب إبزنتو مسا سمايكمونو إفو حالي ببا أحدو إمكلو زازياهو مبالته وزازياهو مستيه وهرق وعجورت وعيمات وفجأة وثلا وفكر لليهو بأستعدمو بهيلوتو ورئي زيابيهر كما سناي ويثو لبوكمونو زيبين ندور سبع بأرعيان وبأمثالين كما يسلد لالة عساتبار وعيوات السماء وعراوي تجدام رئي كمونو كما يرزي
በአርአያሁ ዘይስእል ጀብሮ ወይጀብር ከመዝ ለጀብሩ ወእፎኑ ይደሉ ለነ ከመ ንኩን ዘልፈ ንነጽር ሀበ ሉስ ሰናያት በአይነ ልብነ እንዘ ነአኩት ማእመቀ ህሊናነ ወንሴብሐ ለዘአሰነየነ ለዘአሰነየ ለዘመድነ ወንትቀነይ ለዘጸድወነ ዘመጠነ ዝክብረ ከመ ይንኩን ከመ ሉ አላውያን እለ ጸንሖሙ ከመ ያውፅእ ስሮሙ ወይነ ወአውፅአ ሶከ ሰማ እቼ ዘይብ ልዑል እንዘ ይወድሶሙ ወይዜክር እልወቶሙ ወይፈክር እከየ ምግባሮሙ ሶበ ይቤ ተተከለሎሙ ጸቄና ወሃነፀ ውስቴቱ ጥቅመ ወምክያደ ወመጠወሙ ለይትሬበሩ ዘውእቶሙ አይሁድ ወተሰፈወ ይፍረይ ወይነ ወፍረየ አስዋከ ወይቤ እስመ አውፅአ ፍሬ እኩየ እነስስ ጸቆኖ ወአትት ጥቅሞ ወሬስዮ ህብልያ ወየተርፍ ለወይንየ ዘይድየምዶ ወአበቁል ውስቴቱ ሶከት ጸበርት ወአዝዝ ደመና ከመ ኢያውርድ ላሌሁ ዝናመ ይደልወነርሼ የዜኒ ንዝደበር አጸደ ወይን ዘትውህበ ለነ ሰናየ ወንርሃ ከምትካዝ ዘይሃልፍ ወእንቲአሃዝ በአፍቆሮስ ሲመታት በከመ ተህዙ እሉ ህሱማን ወኦራ አዕይንተ ህሊናሆሙ ወጸልመ ብርሃነ አልባቢሆሙ ወወድቁ እምፀውተ ህሩያን አላ ንትዳደልቼ ወትረ ከመ ንቅረብ ሀበ እግዚእነ በምሂረነ ነዳያን ሀዊነ ወንትመየጥ ሀበ ጽኑሳን ከመ ንትባላህ በምህረቱ ለእግዚእነ ወመድኃኒነ ኢየሱስ ክርስቶስ ዘሎቱ ስብሐት ወለእመኮነ ውስተ ሐሲሰ ሲመታት ንበጽሕ ውስተ ሞት ኦ ፍቁራንየ ንጉየ እምአፍቅሮ ሲመት ከመ ንረስ መንግሥተ ዘኢበሊ በሀበ እግዚእነ ኢየሱስ ክርስቶስ ዘሎቱ ስብሐት ወክብር ወእበይ ይደሉ ለዓለመ ዓለም አሜን። ድርሳን ዘዮሐንስ አፈወርቅ በእንተ ዕፀ በለስ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ድርሳን ዘቅዱስ ወብፁዕ ዮሐንስ አፈወርቅ በእንተ ዕፀ በለስ ዘይትነበብ በዕለተ ሰኑይ ነግሃ ዘዕለተ ሕማማት ወሰበነጸረት አይን ሀበ ጾም ዘባቲ ዘዘዚአሁ አንቄተ ማይ እስመቼ በእንቲአሃ ይትፌሳህ ልብ ወይሐውር ሀቤሃ ብእሲ ከማሁ አስተማስል ለእለ ይሰምዑ አንቦ መጻሕፍት ቅዱሳት መውእቶሙ በልቦሙ ወበህሊናሆሙ ይሰምዑ ውእተ ወለነኒ ሀለው በስጋ ከማነ እስመ ህሊናሆሙ ወልቦሙ ስቁላን ለአንቦ መጻሕፍት ክቡራት ከማሁ ቼ ይደሉ ከመ ትኩኑ ፍቁራኔ ይዜኒ ስሙ ዘኮነ በቢታንያ እምእግዚእነ ክርስቶስ ወበእንተ ዘገብረ መንክረ በዕፀ በለስ ይቤ ቅዱስ ለእመኒ የሃሎኩ በስጋ አአምር በልቤ ወህሊናየ ውእተ ግብረ ወአነ አነብብ ዘገብረ ፈቃዱ ለእግዚእነ ኢየሱስ ክርስቶስ በይእቲ ዕፀ በለስ እስመ ኮነት ይእቲ እምቅድመ ምጽአቱ ለእግዚእነ ኢየሱስ ክርስቶስ ሀቤሃ አሜሃ በቆለት ወአስረጸት ቆጽለ ወበጊዜ ይቤላ እግዚእነ ይኩን በውስቴትኪ ፍሬ የብሰት ወተሰወረት ይቤ ወንጌል ቅዱስ በዛቲ ዕለት ጸቢሖ ዚአርግ እግዚእነ ኢየሱስ ክርስቶስ ርይበ ወሬያ ለበለስ አሐቲ ውስተ መንገድ ወሖረ ሀቤሃ ወአልቦ ዘረከበ ወሴታ ፍሬ ዘእንበለ ቆጽ ባሕቲታ ወይቤላ እንከ ይኩን ፍሬ በውስቴትኪ ለዓለም ወየብሰት በጊዜሃ ይእቲ በለስ ይቤ ቅዱስ ዮሐንስ ሀበሃለይኩ ውስተ ዝንቱ ግብር ደነግጥ ወይትከፈል ልቤ ሶበ ሀለይኩ እህስስ ዘንተ ቃለ ወዘንተ መንክረ ወሶበ ኔጽር ሀበ ዝንቱ መንክር ረክብ ህሊናሁ ሉጠ ወከመ ዘይሬ ብእሲ ሀበ አስከሬነ ወርቅ ዘውስቴቱ ባህርያት ክቡራት ዘብዙ ሴጦሙ ወዘወቱ ጽሑፍ ምስጢር ህቡዕ ዘይፈቀድ እምዝ ከመ ይርአይ ሀበ ውእቱ አስከሬን ዘያንጸባርቅ እምብርሃነ እሉ ባህርያት ዘውስቴቱ ካዕበ ይጐግእ ከመ ይርአይ ሀበ ውእቱ አስከሬን ወሰናይቶ ይፈቱ ይርአይ ወያእምር ውእተ ምስጢረ ዘጽሑፍ ውስቴቱ ከማሁ ቼ አነኒ ኦ አኀው ሶበ ርኢኩ ሀበ ዘይቤ ወንጌል ቅዱስ በዛቲ ዕለት ወውእቱ ይጠይቅ ለኩሉ ወርኢኩ በልቤ ሀበ ውእቱ ወፈቀረት ነፍሴ ሀበ ውእቱ አእምሮ መንክር ወዜና ዘባቲ ይቤ ቅዱስ
ወንጌል ቅዱስ ወጸቢሆን ዚያርግ ዚ ኢየሱስ ሀገረ ርህበ ኦ ዝ መንክር ዝ እንግዳ ዚሴስ ለኩሉ ብሔር ዋትፈ ማምስቱ ህብስ ለ50 ሜት ሩባ ርህበ ኑ ዘአዘዘ ማየ ይኩን ወይነ ርህበ ኑ ዘከሰተ አይንተ እውር በጽውር ከመይርአዩ ርህበ ኑ ዘቼለ ዲበ ማዕበል ወሆረ ላዕለ ማይ ወኢርህሳ እገሪሁ ርህበ ኑ ዘገሰጸ ነፋሳት ወተአዘዙ ለቱ ለግብሩ ወኢህዝ በቃሉ ዘንተ ኩሎ ርህበ ኑ ወፎ ይቤ ኢሳይያስ እግዚአብሔር ዘለዓለም ኢይርህብ ወኢይጸምዕ ወኢይደክም ወመጽሐፍት ቅዱሳት ስም ላዕሌሁ ከመ ክርስቶስ አምላክ ውእቱ በከመ ይቤ ዮሐንስ ወንጌላዊ ቀዳሚው ቃል ውእቱ ወውእቱ ቃል ሀበ እግዚአብሔር ውእቱ እግዚአብሔር ውእቱ ቃል ወፎ ርህበ አምላክ በእንተ አርአያ ገብር ዘአዝገበ 50 ሜተ በመለኮቱ ወበፈቃዱ መጻ ሀበ ዕፀ በለስ ከመ ሰብእ ውእቱ ክስሑት ውስተ ኩሉ መልካም በመለኮቱ መጻ ሀበ ዕፅ አልቦ ፍሬ ከመ ሰብእ ወአይበሳ በቃሉ ከመ አምላክ ወይቤላ ይኩን ፍሬ ሙሴትኪ እስከ ለዓለም ወወፃ ትእዛዝ ምስለ ብሂል ወምዝ የብሰት ይእቲ በለስ በዚሃ ቃልሰ ቃለ ብእሲ ውእቱ ወምግባር ግብረ አምላክ ውእቱ ወባሕቱ ኦ ፍቁራኔ ብዙሃን እንፈካርያን ወሐሳስያን ተናገሩ በእንተ ዝንቱ ዕፀ በለስ ወከመ እብል አዲ አንሰ አኮ አሀብ እምኔክሙ ምንተኒ እምዘ እፈቅድ እድርስ ለክሙ ወየዜኑክሙ በከመ ክህልክሙ እስመ ኢኮነ ዝንቱ ቃል ህጹጸ እምቃል ዘይቤ ወንጌል ቅዱስ አላ እምዝሃ ምስጢር ህቡ ዘአብርሃ ሊተ ተናገርኩ በዘፈቀድኩ እንብብ አኮ ዘይቤ ዛቲ ዕፀ በለስ ትይበስ ወየብሰት ይክልኑ ከመይቤላ ታፍሪ በዚሃ ወባሕቱ ምን ተዛበሰ ዛቲ እዝመ ኢኮነ መዋዕለ ፍሬ አሚሃ በከመ ስምዐ ኮነ ማርቆስ ወንጌላዊ እስመ መዋዕለ ክረምት ውእቱ ወባሕቱ ኮነ አብየ እስመ ንሕነ ረከብነ እግዚእነ ክርስቶስ ሰሃ ያከብርዎ እምገጽ ወያዕቅፍዎ እምገጽ ያከብርዎ በእንተ ቃሉ ዘይቤ የብሰት ወያስተሐቅርዎ በእንተ ተሞቱ ጭያሃ ወባሕቱ ኦ ፍቁራኔ ምስጢር አብይ ጥቀ ወዝንቱ ግብ ሰማያዊት ለዓል ልብ ወብዝሃን ፈቃርያን ይቤሉ ከመ ይእቲ ጉባኤ አይሁድ ሶበመጻ ሀቢሆሙ ኢየሱስ ክርስቶስ ይእስስ እምኔሆሙ ፍሬ ሃይማኖት ወይረከበ ዘእንበለ መጻሕፍት ወነቢያት ወከመ ቆጽል ዘአቁጸለት ወይቤላ ኢይኩን እሙሴትኪ ፍሬ ለዓለም ወየብሰት ወአንሰ ኦ ፍቁራኔ ፈራህኩም ዝንቱ ፍካሬ እስመ አልቦ ዘይከላኒ ወኢንሲተ ለለብዎ እምኔሃ እፎኑ ረገመ እግዚእ ኢየሱስ ጉባኤ አይሁድ ወውእቱ ሰዚቤለነ ባርኩ ወኢትርጉሙ እፎይ ረገመ እግዚእ ኢየሱስ ዘንተ ጉባኤ አይሁድ ወአህጐለ ወውእቱ ዘይቤ ይመጻ ወልደ እጓለ እመሕያው ለሀብ አላ ከመ ይስስ ወያድኅን ዘተሃጕለ ወለእመ ይቤለክሙ አሐዱ ወኢምንትኒ ወአብዝሐ ነቢበ ከመ ፍካሬ ይእቲ ንብሎ በእፎቼ ትከውን ጉባኤ አይሁድ ዘየብሰት እምስራዊሃ ወተሃጕለት ወወፃ ለነ ዝንቱ ጻይቅ ሰናየ ፍሬ ጳውሎስ ሐዋርያው ወብዝሃን ካልአን ተመይቱም ጉባኤ አይሁድ ዘነአምሮሙ አኮኑ እስጢፋኖስ ቀዳሜ ሰማዕት እምኔሆሙ ዘተወግረ እምኀበ አይሁድ ወኮነ ይትናገር በዋቤሆሙ አዊኒ ረድ ወሲኮር ረድ ወቃልአኒኑ ብዙኃን ዘእሙራን አስማቲሆሙ በኀቤነ እለ ኮኑ ይጼሉ ምስሌነ ወባሕቱ አንሰ እብለክሙ እስመ እግዚአብሔር ኢሃደገ ጸውኦ ህዝበ አይሁድ እስከ ኢዜ እስመ ጳውሎስ ሐዋርያ ስም በውስተ መልእክቱ እንዘ ይብል እስመ እግዚአብሔር ኢሃደገ ህዝቦ ሐሰ አኮኑ አነ ኢእስራኤላዊ አነ ዘርአ አብርሃም ወነገደ ብንያም ይገደፈ እግዚአብሔር ህዝቦ ዘቀደመ አእምሮ ወባሕቱ አሰፈዎሙ እንዘ ይብል ሰበ ተፈጸመ ኩሉ አሕዛብ አምኑ ወከመዝ ይድኅኑ ኩሉ እስራኤል እስመ አኮ በኮኑ በእንቲአነ አይሁድ ኀበ እግዚአብሔር ምኑናን እስከ ለነ በጀጋዮሙ ይሳሃለነ ለሊሁ ጳውሎስ ስም እንዘ ይብል እመንገለ ርእሰ ፍቁራን እሙንቱ በእንተ አበዊሆሙ እስመ ጸጋ እግዚአብሔር ወጽዋዕሁ ኢሃደገቶሙ ወፈቅድ ጊዜኒ ኦ አዊ እፈጽም ለክሙ ቃለ በእንተ አዳም ይቤ እንዘ ሀሎ ወራቆሙ ሰገነት አይኑ ቆጽ ሰፊዮ ዘተከድነ ወለብሰ እምኔሃ አጽፈ ርኢከኑ እፎ የብሰት ቆጽ ላኮን ይእቲ ቆጽ ለበለስ ዘተከድነ ባቲ አዳም ወከደነ አፍረቶ ወመጻ እግዚእ ኢየሱስ ክርስቶስ ሀበ ዛቲ ዕፀ በለስ እንተ ሰረጸት ለይእቲ ቆጽ ዘተከድነ ባቲ አዳም አይበሳ በቃሉ ረከቦ ንዱየ ወዋቦ ብርሃነ ንጹሐ ወውእቱ ብርሃን እኑም እማይ ወመንፈስ ቅዱስ የበሰ ቆጽለ በለስ ወዋቦ መድኃኒተ ነፍስ ይሄሊ እፎ ተባዳ ዘአይቀጸቶ ከይሲ በውስተ ገነት ትፍሥሕት ዘኮነ ሕያው ከመ መላእክት በአልባሰ ፍስሐ ወሐሴት ወበጽድቅ ወባሕቱ ኦ ፍቁራኔ ይትመየጥ ኀበ ዘቀደምነ ዘክሮ ቀዳሚ ይቤ ወንጌል ቅዱስ ወጸቢሆም ዚዐርግ እግዚእ ኢየሱስ ሀገረ ረኀበ ወጸቢሆም ድኅረ ኮነ ሌሊት ወመጽአ እግዚእ ኢየሱስ ክርስቶስ
በጽባ ወፈቀደ ከሚያንስኦ ለዓለም በከመይቤ ነቢይ ከመጎድ ልወ ንረክቦ ወበጽባ መጻ ጊነ ኢየሱስ ክርስቶስ ጸቢሖ እምድኅረ ልብሰቱ ጽልመተ ሞት በፈቃዱ ስብሐት እግዚአብሔር አጽንዖሙ ወሆር ወአብርሃ ፀሐየ ጽድቅ ውስተ አልባበ ሰብእ ዘሰረቀ ጽልመት ጸቢሖ ሶበ ሙቀተ መለኮት መጻ ሀበ ነፍሳተ ሰብእ ዘአሞቶሙ ሰይጣን ወአመከሮሙ ዳዊት ነቢይ በከመይቤ መኑ ይቃወሞ ለቁሩ እስመ ቁራ ኃጢአት ዘሰይጣን እሞተ ነፍሳተ ሰብእ በእንቲአሁ ይቤ ነቢይ ፍትን ልቤ ወኩላቴ እስመ ኮኑ በአሊወቶሙ በውስተ ሀቅ ወበእንተ ውእቱ ተጋብኡ ኩሎሙ ነቢያት በውስተ ጽለቶሙ ዘይብሉ እግዚኦ ሚፄዋነ ከመ ውሒዝ ውስተ አዜብ ወከመ ነፋሰ አዜብ ዘይነፍር ምስለ ወየት ወይመስዎሙ ለሰማያት እለ ረግቡ ወይመይጦን ሀበ ሰክራሚ ፍጥረቶን ከማሁ ንሕነኒ እለ ነበርነ መዊተነ በጅጋየ ሰይጣን መጻ ሀቤነ ክርስቶስ ከመ ነፋሰ አዜብ ወመይጠን ሀበ ሰክራሚ ፍጥረተን ዘይትመውት ወዝዋዕይ ዘዘከርነ በእንተ አዜብ ወመርዓተ ክርስቶስኒ እንተ ይእቲ ቤተ ክርስቲያን በውስተ ጥበበ ሰሎሞን ዛይቲ መኃልየ መኃልይ ሐስስ ወትብል ተንሥእ ሰሜን ወነአ ደቡብ ንፋ ገነቴ ለያሃ ጻፈዋ ተዚአየ ወጸቢሖ ቦአ እግዚእ ኢየሱስ እፎ ሰናይ ውእቱ ይቤ ወንጌል ቅዱስ ከመ ውእቱ መጻ ወዝንቱ ውእቱ የናሆል አዳም ዘወድቀ እምገነት ወመጻ እግዚእ ኢየሱስ ሀበ ውእቱ መካን ተወድቀ ውስቴቱ ሀበ ሀገር ወሰበ ሰማይ ከኦ ፍቁር ሀገረ ይትራይ ሀበ መህትት አላ ለኢየሩሳሌም ልዕልት እንተ ይእቲ ማኅደረ ሰማያውያን በከመ ይቤ ጳውሎስ ሐዋርያ እስመ ማኅደረክሙ ይእቲ ውስተ ሰማያት ወጸቢሖ ቦአ ሀገረ እግዚእነ ኢየሱስ ክርስቶስ ወርህበ ዘርህበሰ አኮ በእንተ መብልዐ ሰብእ አላ በእንተ መድኃኒተ ሰብእ በከመ ይቤ እግዚእነ በወንጌል ሊተሰመ ብልየ ውእቱ ከመግበር ፈቃዶ ለአፌ ዘፈኖን ከመ ትምኑ አንቱም በዘፈኖን እስመ ዘየአምን ቦቱ ይሞት ለዓለም ለዝልፉ ወጸቢሖ ቦአ ሀገረ እግዚእ ኢየሱስ ክርስቶስ ወርህበ ወርያ ለጸበለስ ወበጽሐ ሀቢሃ ሰናይቼ ውእቱ ዘበጽሐ ሀቢሃ እስመ ለእመተ አድዋ ኮነ ዛቲ ጸበለስ ማኅደረ ከሲ ዘኢይመውት ወባቱ መጽአ ሀበ ዛቲ ዕፀ በለስ ገዘማው አሞታ ባበዛቲ ዕፅ ርእዮ ለናትናኤል ወይቤሎ እግዚእነ እምቅድመ ይጸውዕከ ፊልጶስ ርኢኩከ በታሕተ ዕፀ በለስ ወለዛቲ ዕፅ ዘከራ ዕንባቆም ነቢይ ኢያዕርግ ሀበ አሕዛብ ካልአን እስመ በለስኒ ይትፈሪ ወላዲ ዛቲ ዕፀ በለስ ዐርገ ዘቼዎስ ወርእዮ ለእግዚእነ በእንተ ዝንቱ ይቤሎ እግዚእነ ረድ ፍጡነ ሰናይ ቼው ዘይቤ ወንጌል ሰናይ ይእቲ ለርእይ በለስ ወባሕቱ ታሪክ ኩሎ ለዘዐርገ ውስቴታ ዘቼዎስ ወዛቲ ትእምት ከመ ፍኖት ስፌት ወርህብ ወሙፋር ይእቲ ዘይትወለድ እምኔሃ እከይ ወኃጢአት መጻ እግዚእነ ሀበ ዛቲ ፍኖት ርህብት ወስፍሃት ወአሕጐላ እስመ ቆጽለ በለስ ስፊት ወሰናይ ከማሁ ቼል ኃጢአት እኒ ፍኖተ ርህብት ወስፊት ዘትወስድ ውስተ ሀብ እስመ ፍሬ በለስ ጥዑም ቤትዜበሊ ወሃኪ ወሃይክ ከማሁ ቼ ኃጢአትኒ ጥዕምት በዜሃይክ ወታጸሙ እምድኅረ በሊ ወይም ዛቲ ሀይከስመ ጥዕምት ይእቲ በዜሃይክ ወመራር ይእቲ ድኅረ ገቢሮታ ወይቤ መጽሐፈ ጥበበ ሰሎሞን እስመ መዓት ያንጸፈጽእ እምከናፍረ ብእሲት ዘማ ወእምዝ ይበልዕ እመላቲ ዘክልኤ አፉ ወሶበ ጥዕምከ ውእተ መዓር እምኔሃ ውእቱ አፊኮ ግርኤከ ወእምድሬሁ ትረክብ እጹብ ወመሪረ ወማሕጐሌ በሲ ዘማ እጽፍ ይእቲ እስመ ትትናገረከ ነገረ ዘይጥም ማር ወሰከር ወፍጡነ ይውእዝ ለከ እምቃላ መሪር ሞት ከማሁ ቼኮነ ጣርዌ ምድር ኒ ጥዕምተ ንባብ በጉህሉታሰ መራር ጥዑም ውእቱ መብልዕ ወመሪር ውእቱ ወዲህ ጉየይቼ እምዛቲ ብሲ ዘማ ዘትናገረከ በጥዑም ወትቀትለከ በህምዘ ሀጉል ጉየይቼ እምሕማም ዘውእቱ ኃጢአት በከመ ጉየ ኤልያስ እምገጸ ኤልዛቤል ዘማ መጻ እግዚእነ ኢየሱስ ክርስቶስ እምሰማይ በእንተ ረድኤቶሙ ለሰብእ እምሕይወት ረከበ ፍኖተ ዝንቱ ዓለም ስፉ ወርሂብ ወኢት ሰናይት ወመጽአ ሀቢሃ ወረከባ ብቁልተ ወቅጽልተ ወስርተ እንተ ኮነት ይእቲ ፍኖተ ኃጢአት ወአልቦ ውስቴታ ፍሬ ሞት ወይኮነ ፍሬ በመዋዕላ በከመ ይቤ በወንጌል ወአልቦ ውስቴታ ፍሬ እስመ ይኮነ መዋዕለ ፍሬ አሜሃ ወበእንተዝ ፎቼ ትክል ዛቲ እዝተሃብ ፍሬ ሞት ወጊነ መድህን ኢየሱስ ክርስቶስ መጽአ ውስተ ዓለም ለአንሥኦ በእንተ ዓለም ከመ ይቀድሶሙ ወበእንተ ውእቱ ቼ ኮነ ዛልባቲ ፍሬ እስመ ሞት ቀኔ በከመ ይቤ ጳውሎስ ሐዋርያም አዳም እስከ ሙሴ ተቀኔነ ሞት ወሙሴሰ ሕግ ውእቱ ወስምዐ ኮነ በእንተ ውእቱ ወንጌል ቅዱስ ቦሙ ሙሴ ወነቢያት ስምዖሙ እምኔሆሙ ወበእንተዝ መጽአ ኀቤሃ እግዚእነ ኢየሱስ ክርስቶስ እንዘይብል ይኩን ፍሬ ውስቴትች ለዓለም እስመ ዛቲ ዕፅ እምቅድመ ምጽአት እግዚእነ ኢየሱስ ክርስቶስ ኮነ ጥንከ ዘአፍሬት ፍሬ ሞት መጽአ እግዚእነ ዘውእቱ መንሥኢ ወይቤላ ይኩን ፍሬ ውስቴትች ለዓለም ወእምዝ የብሰት ይእቲ ዕፅ ወተፈጸመ ዘይቤ መጽሐፍ ስሙዐ ሞት ወአይቴ እንከ ሞዓትከ ሞት ወአይቴ እንከ ከኖትከ ሲኦል ወይቤ ወንጌላዊ እስመ ክረምት ውእቱ መዋዕል በጊዜ አርጸከ
إذا بلس بقول وسيتا هاتيات سيطان زكون إلياس نجروم كما كلام قوتو اسمهم كلمة مساعد إجزين يسوع كريستوس كونوا إن كمان نفس القصان عاد كم وامو لسبة كان يولا عملت وبكتلة سر لبلي ولا ستي وبجبير ركس ومزي متعجين يسوع كريستوس ملعنينا وسلامنا لقوم منافس ركسانة سلايا سنات اللي هوكو زنت علم بعض بروتوشتات ببلي أطوبة بستي أطوبة تسد موتو سبعير حاول مريض لتف ببت متع به أدفع ما يبلعته وقطوع عداء وعبسالة زبلت وذكر لنا تمسكال زباق لنا بحيمانات وبيبات بروز زمتو مسكال سبوه سبوه انت بامر سراو يو بسماعتك يهو انت تنتصف قتلو انت ايقونه تجهو لحق وفريهو نيز ايقونه لمويز زنتو زي بير اويت نبي انت اهو انت تكلها مع زماي زي تو فريها بتسيها وقصلاني زي تنكف لزنتو بيت باب انت اهو زي قتلو فلوزي عمن بورتو يبي يرمياس نبي بنت زنتو بزيريو بعينتيهو هاي بود ان زي بلوم تبلو نو ندا ايتا وسمبلو انسارو امرياوان وتمسكال وقته بيزجع ولا كرسوس مدينة وقته ناس عبس ويبيت زي وقته سجاية يفتح انت عكم ولا سريت عتيات بلا إلى أنكرن تمسكال وعودكم لها يعلن اللي يسروا بنفسات وعصر على ولنا فنوته حب من السماعات وجبر زنت ات سوا سوا حب سماعات اللي عملوا بوتوس بس سماعكم او قرانية زنت جبر توبة ومن كراته وقته تمسكال زسفع على عليه هذا بأمان عتروين وكان زنتو تمسكال سيطان موته وتحول ولنا السال اللي عملنا سيوتنا ودمساسي عبسانا وتكدنا بوتو لبس رفت ويبيزنا ويمستيرو سلامون طبيب يبل محلي تعت صلالته فتوكو نبركو نبلع تاع مفريهو بموالينا وفتوال ذاتي وداويت نبي يبل بصلاتك نفيك كنني كما يرهق امني كما يرهق امني اوكي او زي منكر عبي ودنتم ستير حديث ما وزت فال مت وكان مسكال يستي منها بجزي تركز جوبه ووضع منه دم وماء ودم السا لبس مسكال ووتو وماء نيزه وزا منه عسرع بس جاهو كما يفري لم يمنع زي موت فري وبنتزي دلو لمسكال سجيد او زنتو اتس بو وساويز يا كبرو كلهم نكسات مسافتهم مقارنه او زنتو اتس بو زوت مسني لكل فتره على ما يوم ما تسي كوي من يقعد وإذا نجت من يهور جم سيطان وملايك يبهو والسماء يباركوا وحوالات يسنوا وبيو بيتكسيان سروا تسرجوا ذات تلب عليه كرسوس زلطو سبعات وكيل وأبي وتسن وسلام سلابه منفس قدوس ويزيني وزلفني وسكموائل دهاري آمين وآمين ووزيس كرسوس نساته مكرسك عليهم وعسجوا ما يفرمعي منان كما ينجز بدبر صيون مكان يدمرنا عميهام سلاقبرتيو هيران نصحان وقدسان لنا لهاتعان وأقباسيان بطولتا لأجزسنا مريم إما برهان يكبرنا بزا عالم وفزيمة الزمن مثل أبونا أبا أنطونياس صليو بأنت صنعازة زبوتازي من تخصنعن بسم قدسانا بوتاتنا تسميو أبو بوتاتاتن قداماتن أبوهم زنبروش ما قلتاتن حافشاون من العالم من تخحلو قويتاون كابكفوك خولهم نعناون حتياتنا من تخحد قلنا صليو أبز بوتات وخانة أبكال بوتات ذركبوا بنفسهم بسجان أنت زحموا بوتاتنا نديتاتنا نحواتنا نحتنا نعنا خنا نعتاتهم قويتا هيوتن تنعنا نهبو سناي من انت غبرنا أنا ونحتياتنا من انت خحد قلنا صليو بحري بمدري بأفلاقات قلايات بغال مقدتات انت زقش بوتاتنا نديتاتنا نحواتنا نحتنا قويتا بقنا مقد مريح بسلام برهوانا من بريئهم انت خمال سومنا أنا ونحتياتنا من انت خحد قلنا صليو ناي قراوتن عوامن وينتاتن فرياتن كموين كلو زفري تغل زبله
ጎይታ ባሪኹ ኣኻዕቢቱ ካብ ምጥፋእ ድሕኑ ናብ ፍጻሜ ምእንቲ ከብፅሖን ሓጢኣትና ምእንቲ ክሓድገልና ጸልዩ እግዚኦ ኣብ ቅድሚ ኣመሓደርትን ፈረትን ድያኖን ጎይታ ምሕረቱን ይቕረቶኦን ምእንቲ ክህበና ልቦምን ብሕያውነቱ ኸረሕረሓልና ሓጢኣትና እውን ምእንቲ ክሓድገልና ጸልዩ እግዚኦ ኣብ ክርስቶስ ኣሚኖም ምእንቲ ዝመቱ ቦታትናን ኣቦታትናን ሊቃነ ጳጳሳትን ኣቦታትና ኤጲስቆጶሳትን ቆምሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንኣና እውን ሓጢኣትና ምእንቲ ክሓድገልና ጸልዩ እግዚኦ እምነት ክርስትናን ምቕባል ዝሰናደው ኣሕዋትና ጎይታ ክባርኾምን ክሳዕ መፈጸምቲ ህይወቶም ኣብ ቅንዕቲ ሃይማኖት ከጽንዖምን ንኣና እውን ሓጢኣትና ክሓድገልና ጸልዩ ሰላም ናይ ዝሓንቲ ቅድስትን ሃዋርያዊትን ኣብ ኩሉ ትርከብን ቤተ ክርስቲያን ምእንቲ ድሕነት ኩሉ ቦታ ንኣና እውን ሓጢኣትና ምእንቲ ክሓድገልና ጸልዩ ምእንቲ ብፁዕ ቅዱስ ኣቦና አንጦንዮስ ነፍሶም ክዕርፍን ብፁፃን ጳጳሳትና በመቀሬፅን ኣባ ሽኖድን ጎይታ ህይወቶም ብምሕላው ኣብ መንበር ስብከቶም ከጽንዖምን ንኣና እውን ሓጢኣትና ምእንቲ ክሓድገልና ጸልዩ ምእንቲ ሓድነት ማሕበርና ናይ ኩሉ ማሕበር ክርስቲያን ሓድነትን ጎይታ ብሰላም ኣጥሊሉ ክሳዕ ፍጻሜ ከብፅሐናን ሓጢኣትና እውን ምእንቲ ክሓድገልና ጸልዩ ኣብ ቅድስ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መባኦም ክቕበሎምሎምን ክባርኸሎምን ኣብ ጽቡቕ ስራሓቶም ንኽጸንዑ ክሕግዞምን ንኣና እውን ሓጢኣትና ምእንቲ ክሓድገልና ጸልዩ ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ጽግቦምን ንኣና እውን ሓጢኣትና ምእንቲ ክሓድገልና ጸልዩ ቁርባን ዝኸውን ስርናይ ዘቢብን ዕጣናትን መጽሕፍትን ካልእ ናይ መቕደስ ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግሥተ ሰማይ ክህቦም ንኣና እውን ሓጢኣትና ምእንቲ ክሓድገልና ጸልዩ ንነፍሲ ወከፎም በብስሞምና ሰመና ክንዝክሮም ዝተላበውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበስልጣናትን ፍቕርን ክብርን ከውህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ ብምሕማም ስጋ ዝደኸሙ ብምሕማም ነፍሲ ተሸገሩ ረዳእ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም መሳኺንን ሰብ ዘራእትን ሓረስቶትን ዝሸጡን ዝሸየጡን ኩሎም ጽጉማትን ጎይታ ክርሕረሓሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ኣብ ቤት ማእሰርቲ ዘለውን ኣብ ስደትን ብናይ ምርኮ ውርደትን ዝሰቐዩን ብኣጋንንቲ ዝተተሓዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውፂኡ ምእንቲ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ ምሕረት ኣምላኽ ደልዮም ኣብዚ ቅዱስ ቦታ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጸሎም ንዓና እውን ሓጢኣትና ምእንቲ ክሓድገልና ጸልዩ ናይዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኩሉ ፍጡር ኣጽኒዑን እንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ ኣብ ጸሎትና ክንዝክሮም ዘተሓሳሰቡና ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከዓ ይቕረታ ክህቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ጎይታናን ኣምላኽናን ከርሕረሓልናን ይቕረ ክብለልናን ለመናና እውን ተቐቢሉ ብርሃን ትንሣኤኡ ብደስታን ብሓጐስን ከርእየና ንፋሲካ ብሰላም ንምፍጻም ከብቅዓና
ሓጢኣትና እውን ምእንቲ ክሓድገልና ጸልዩ ወይታናን ኣምላኽናን ከርሕርሓልናን ይቕረ ክብለናን ልመናና እውን ተቐቢሉ ብርሃን ትንሣኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቃዓናን ሓጢኣትና እውን ክሓድገልና ጸልዩ ወይታናን ኣምላኽናን ከርሕርሓልናን ይቕረ ክብለናን ልመናና እውን ተቐቢሉ ብርሃን ትንሣኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቃዓና ሓጢኣትና እውን ምእንቲ ክሓድገልና ጸልዩ ዘሃመ ወመጻእ በእንቲአነ በማማቲሁ ቤዘወነ ወናልዕል ስሞ ህቡረ እስመ ውእቱ ገብረ መድኃኒተ በመሳይል ኪርያ ላይሶን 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 كريا ላይሶን كريا لايسون تاوسناي كريا ላይሶን ኪርያ ላይሶን ታውስናይ ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ትስብእታስ ናይ ኪርያ ላይሶን ኪርያ ላይሶን ትስብእታ ናይ ኪርያ ላይሶን كريا لايسون كريا لايسون كريا لايسون ላይሶን ኪርያ ላይሶን እምኖዲናይ ኪርያ ላይሶን كريا لايسون المدينة كريا ላይሶን ኪርያ ላይሶን ታውስናይ ኪርያ ላይሶን ኪርያ ላይሶን ማስያስና كريا ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን ትስብእታ ናይ ኪርያ ላይሶን ኪርያ ላይሶን ትስብእታስ ናይ ኪርያ ላይሶን ኪርያ
ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን መዲናዬ ኪርያ ላይሶን ላይሶን ታወስናይ ኪርያ ላይሶን ኪርያ ላይሶን ኪርያ ላይሶን ማስያስናዬ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ኪርያ ላይሶን ክርስቶስ ናየ ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን ኪርያ ላይሶን ትስቦታስ ናየ ኪርያ ላይሶን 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 በገዳም ወሃቅል ወርዳለት የቴበውስተ ቀድል ተሰፍዎ ባይዳልብ የዘንበልኪ በመንኖ በልህኒ ገብርየ ገብርየ ነተሳይ በንዋየ ሰላም ለኪ አትረሰ ሰሎሞን አንቲ ለሃና ባህርያ ንግሥታ ስሳ ወቃፈማንያ ወደሳችን ዘገንያ ሰላም ለኪ ከወንድረ ለተበቀል ወፍዳ ዋመያድን ወልድ ዘወለደት ወልዳ ባልህን ሞተ ሄዳ ሰላም ለኪ በከድማልች በኒ ሀበ ወልጅ ከሃሊ ያጠፍ ሆኖ ለስሉሰ አሊ ቺነተ ከዘትጋታሚ ለከማልች በኒ ሀበ ወልድ ከሃሊ ያጠፍሆኑ ለስሉሰ አሊ ኪነተከተካሊ በከድማልች በኒ
ሀበ ወልድኪ ካሊ ቃሊ ያጠፍ ሆኖ ለስሉሰ አሊ ሺነተ ገዘትካታሊ ኩሎ ስብሐቲከ በአናቅያ ለጽዮን ማይደረ ብዙ ሰላም ዛብከነ እምነንዋም ኢየሱስ ወልደ ማርያም ላዕለ ጻድቃን ወኃጥኣን ብርሃነ ጸጋ ምውቅ ዘታሰርቅ ለነ እምነ ምስራቅ ኢየሱስ ፀሐየ ጽድቅ ስብሐት ለከ ተመዝገበከ ላዕሌሆሙ ፍትሕና ጸጋ ወሀብ ፈለከውፎ እቺተ እያንተ ሰናይት ኢየሱስ ንጉሠ ስብሐት ስብሐት ኢየሱስ ህቡይ በእንቲአነ ኢየሱስ ምቁየ እንተ አቀሞከ ውሳውደ ፍትሕ ጊዜ ኮነ ጎሃ ጽባህ ስብሐት ለከ ወከመላህን መግዝ መስዋዕተ መድኃኒት ኮን ለቤዝዎ ሰብእ ዘሃለፍከ አጸደ ግፍእ ስብሐት እምልብነ አግስ እግዚኦ ነገረ ጸላኢ መስሕት ዘአግሃስከለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት ቤተ ስብሐት ወተረ ለመንግሥትከ ስቡ ጊዜእን ዋምነንነክ ናቄርብ ለከ በቃለ ክላህ ወንፌኑ ስብሐተ ነግሥ አኮነ ለስብሐት ወተረ ለመንግሥትከ ስቡሕ ጊዜእን ዋምነንነክ ናቄርብ ለከ በቃለ ክላህ ወንፌኑ ስብሐተ ነግሥ ስብሐት ለከ ስብሐት ወተረ ለመንግሥትከ ስቡ ጊዜእን ዋምነንነክ ናቄርብ ለከ በቃለ ክላህ ወንፌኑ ስብሐተ ነግሥ ስብሐት ለክሙ ስሉስ ቅዱስ መዋዕልክሙ ለብርሃን በነግ ዘፈጠሮ ቃልክሙ በተናገሮ ስብሐት ለክሙ ብርሃን ብርሃነ መጠናሃቲ ስርናይ እንታለበስክሙ ነገሥተ ሰማይ ለወርህ ወለፀሐይ ስብሐት ሰዓተ ሌሊት ሥላሴ ዘወሰንክሙ በጎሄ ወዘአክብክሙ ጸዳለ ፀሐይ እምነ ወርህ ስብሐት ለክሙ በዛብአል ወቱ መስፈር እንተ ትሰመዩ በስመ ብእሲት ሥላሴ ደወ ምሕረት ስብሐት ከመ ኅብረ ለይ ሥጋዬ አመ በኃጢአትኪሃ ሐዘን ብየ አንታነ ሥላሴ ዘዮም ወዛምያ በጽባሕ ሀቦኒ ፍስሐ ሥጋዬ አመ በኃጢአትኪሃ ሐዘን ብየ አንታነ በዛ ሥላሴ ዘዮም ወዛምያ በጽባሕ ወፍስሐ ከመ ኅብረ ለይ ሥጋዬ አመ በኃጢአትኪሃ ሐዘን ብየ አንታነ በዛ ሥላሴ ዘዮም ወዛምያ
ስብሐት ለእግዚአብሔር ክያነ ዘፈጠረ ከመናምን ስብሐት ለማርያም እመ አምላክ እግዝእትነ ወመድኃኒትነ መስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ጸሎተ ሃይማኖት እስከሐመስ ጸሎተ ሃይማኖትና ባህድ አምላክ እግዚአብሔር አባዜ ኩሉ ዓለም ጋር ሰማያት ወምድር ዘያስር ወዘያሰሪ ወነአምን ባህድ ኢየሱስ ክርስቶስ ወልደ ወዘልም ሲሆን ቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘበአማን ዘተወልደ አኮ ዘተገብረ ዘዲም ሰብአ በመልክ ዘበቱ ኩሉ ኮነ ወዘን በለየሳል በዘኮነ ወምትን ዘበሰማይን ወዘበምድር ዘበንቲ አንልሶ ወንትናት ወረደ ተሰጎት ማርያም ቅዱስን ኮነ በእሴ ወቀቦሙ በሃይማኖት ርትዕት بكل زمان هوتهم بقناة ሃይማኖት ምስጋናን ብክብርን ሓልዎም ካብ ኩሉ ሕሊናን ካብ ኩሉ ልቦናን ልዕል ኣብ ዝበለት ፍቅርን ሰላምን ኣንብሮም ኣምላኽ ብዝወለደት ኣደ ኩልና ቅድስትን ንጽሕቲ ማርያም ምእንታና ብእትገብሮ ጸሎትን ልማኖን በርባዕትዮም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም 4 እንስሳን 24 ካህናተ ሰማይን ዝኽርስሞም ልዕል ብዝበለ بقدسان أبوتات أرئيس أبو أبراهام نيساكني أيقوبن بيوحنس متمقون بعشرة 4,000 شحن قدسان إساناتن بقدسان أبوتاتنا لكاونتي حوارياتن بقدس ماركوس حواريان سماعتن وانجلاون بسبعان كتناردتن بحمسميت بصوتن حيمانتهم كونوا بزغنة بسلسميتن 18 لكاونتن بسلستم من إسي أنانيان أزاريان مسألن بشوعات قدسان من إسيين بقدس استيفانس لكاديا قناتن قداماي سماعتن بقدس جورجسن بقدس يودرسن ون بقدس بلاون ديوسن بقدس مرقريوسن بقدس ماماسن بقدس أبولين بقدس فيلاتاوسن بقدس أباديرن بقدس جلاو ديوسن بقدس فاسيلدسن بقدس فيكيتورن بقدس ميناسن بقدس چرغوسن بدي يلتان بكلهم سماعتاتن حيال تغادلتن ايولد حيال تغادلي نايولد واحد سمعت بزخنة بأبا نوب دنجلن بتعبين أبون صادقن زخنة أبا أنتونسن ببنا أبا باولين ببتاتنا قدسان سلسة مقارساتن ببنا أبا يوحنس حصيرن صادقن بصادق أبا بولا ببنا أبا بسين ببنا أبا أمنن ببنا أبا يوحنس كمان ببنا أبا بنتليونن ببنا أبا سيندان ببنا أبا سبسنودان ببنا أبا لتسنن ببنا أبا أكمسن ببنا أبا أبو كرزنن ببنا أبا برسمان ببتاتنا قدسان رماويان مكسيموسن دماتيوسن بصنع هيمانوتن بصنع قدسان أبا مسين بربعان تشعتن سماعتاتن بكلهم لبست مسكال تقبلت مكران صادقانن بملأخ زابرخت على زيان برخاتهم من صقار ديئتهم من محرز زلوا لما نؤمن كل ساعة مساين مس كلكم من يكون أمين أسر تغلتاو نزل السمايات 4 كلتان شريا 4 حدين شريا لا يسون نبال
حرا أملاخ محرنا يغرب حلا أملاخ ربللنا ويتانان أملاخنا مدحنا يسكر السوس صلاتنا صومنا سجدنا كل دما تقبل لنا برهانة تنسى خادم بدحنا سلام بصحنا بسمايات تنبر ربنا سمك يقدس من صغات مصافات كان تاب سمايكم دما مدريكون يعلت مكبنا لما هبنا نحن نزبدلنا بدلهم دحدقنا له بدلنا نعسانا نقلنا وكفارنا نمبر فتنا يتتونا من قسن حيلين كبر نزل عالمنا كايما امين اوزت يا مريم بنا قدس جبريل ملا سلام تا سلام لكله بحلنا خدنقلي خي بسغا خون دنقلي خي ادي جابير صباوت قيتا سراوي سلام لكله نسخ كوانس برختي خي فركر سقوم برخي امل تصقا جابير مساقي اوفست دسبل كحتياتنا سرينا نفت ودخي يسوع كريستوس من تانا محرت لمنا لنا بعلت ربع زنباب نادينا قدس دنقل مريم ناي مسغانا صلوت ناي سمايا سراويت كلهم نسخ بصت اخي يبلو قبل علم مدر زلا خلايت سماي مبراقاويت اف دغ دنقل مريم ايا فولي مرعوي زلوا نصتي بيت كبكاب اخي እግዚአብሔር አብ ሰማይ ኮይኑ ጠመተሞ ከማ خزبለ አይረኸበን ስለዚህ ሓደ ወዱ ለአኸሞ ካባ ክሰብ ኮነ ቅድስት ድንግል ለምንልና እግዝእትነ ማርያም ወላዲት አምላክ ኩሎም ወለዶና አኺ ንበይነኺ የመስግኑኺ ኦ ሀገረ እግዚአብሔር ነቢያት ዓበይትን ዘደንቕ ትንቢት ተነበዩልኪ ንስኹነቶም ሕጉሳት ጻድቃን መሕደሪት ኮንኪዮም ኢኺ ኩሎም ነገሥታት ምድሪ ኸዓ ብብርሃንኪ ይመላለሱ ኣሕዛብ እውን ብብርሃንኪ ይኸዱ ኦ ማርያም ኩሉ ትውልዲ የመስግኑኺ ነቲ ካባኺ ዝተወልደ ድማ ይሰግድሉን የኽብርዎን እዮም ቅድስት ድንግል ለምንልና ዝናም ዘለዎ ማሒዝ ክዝተረአኺ ናይ ብሓቂ ደመና ንስኺ ኢኺ እግዚአብሔር አብ ናይ ሓደ ወዱ ምልክት ገበረኪ መንፈስ ቅዱስ አባኺ ሓደረ ሓይሊ ልዑልካ ኣጽለለኪ ኦ ማርያም ንዘለዓለም ነባሪ ዝኾነ ቃል ወልደ አብ ብሓቂ ወለደኪ ንሱ ከዓ መጺኡ ካብ ኃጢአት ዘድሓንና እዩ ኦ ገብርኤል መልአኽ አብሳሪ ሓጎስ ብሩህ ገጽ ንዓኻ ዝተዋህበ ክብሪ ዓብይ እዩ ናባና ዝመጸ ልደት ጎይታ ነገርካና ንቅድስት ድንግል ማርያም ድማ ኦ ምልዕተ ጸጋ እግዚአብሔር ምሳኺ እሞ ደስ ይበልክ እናበልካ ብንጽህና ከምትጠንስ አብሰርካያ ቅድስት ድንግል ለምንልና ጸጋ ረኸብኪ ምሳኺ እዮም ደስ ይበልኪ እናበልካ ብንጽህና ከምትጠንስ አብሰርካያ ቅድስት ድንግል ለምንልና أفنان نسانان نناي أدينا قدست دنقل مريم جبري يمسكن لومي نمريم ولادة أملاخ نو هو سامنا فيشن أفنى لسانا نني أدينا قدس دنقل مريم جبري يمسكن لومي مريم ولادة أملاخ نود ساعة كتما داويت كويتنا مدحنا كريستوس كبع سلست ولدي أبتم هزبن مريم نمسكن نعو نسامس دنقلنا عدو خوينا إياه أو نسعت دنقل خسد زي بالكي قال أمتي خباخي سقا لبسي سقا سلز لبسي دسي بالكي أو رسحات زي بالكي صريتي نور زي بالكي تسمت موداي دسي بالكي من تيتي قدام يسب أدام كلا أدام صفن كريستوس محدريو زخون كي نبابيت جنة دسي بالكي نتي كابحق في أبو زي تفلي ولد واحد صواري زخون كي دسي بالك أو بخلناي مسكانا للسلمات تشلم كي نسيت بيت مرعى دسي بالك أو سات ملوك زي كاتلا أتصبطوس كلا عو دسي بالك أو أدن قرد دنقل
ኣብ ልዕሊ ክሩቤል ዝነብር ሰማያዊ ስጋ ጾርኪ ሰማይ ደስ ይብልኪ። ስለዚ ብሓጎስን በደስታን ምስ ቅዱሳን መላእኽቲ ንተሓቆስ ንዘምር ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ ኸ ሰላም ይኹን ንብል። ክብርን ምስጋና ናቱ ዝኾነ ኣምላኽና ኣኺ ሓሪ እሞ ኦ ቅድስት ድንግል ለምንልና። ቅድስት ድንግል ለምንልና። ክብሪ ኩሎም ክብሪ ናይ ማርያም ክብሪ ዓቢ ንሳ ናይ ኩሎም ንሳ ናይ ጻድቃን ብቕዕቲ ብምቕባል ብቕዕቲ ኮይና ተረኺባ እያ እሞ እቲ መላእኽቲ ዝፈርህዎ ትጉሃት ኣብ ሰማያት የመስግንዎ። ድንግል ማርያም ከዓ ኣብ ከርሳ ጸረቶ። ስለዚ ካብ ክሩቤል ንሳ ተዓቢ ካብ ስራፌል እውን ትበልጽ ንሳ ቅድስተ ቅዱሳን ንማሕደርካ ኣካል መህደሪት ቦታ ኮይና እያ። ንነቢያት ሃገሮም ኢየሩሳሌም ንሳ እያ። ንኹሎም ቅዱሳን ደስ ኢልዎም ዝነብሩላ ማህደሪቶም እያ። ኣብ ጸልማትን ድኖመትን ዝነብር ህዝቢ ዓብዪ ብርሃን በረቐሎም። ኣብ ቅዱሳኑ ዝዓርፍ እግዚኣብሔር ንድሕነትና ካብ ቅድስቲ ድንግል ሰብ ኮነ። ሰብ ኮይኑ ሰብ ዝኾነ መንክር ሰብ ስለዝኾነ መንክር ዝኾነ ነገር ክትርእዩ ንዑ። ምእንቲ እቲ ዝተገለጸልና ምስጢር ከዓ መዝሙር ዘምሩ ምስጋና ኣቕርቡ። ቅድሚ ሎሚ ሰብ ዘይኮነ ስለ ዝኾነ ቃል እግዚኣብሔር ምስጋና ተዋሂዱ እዩ። መጀመርታ ዘይብሉ ቀዳማይ ንሱ እዩ። ዓመታቱ ዘይፍለጥ መለኮታዊ ኣምላኽ ብስጋት ዓመታቱ ተቖፂሩሉ ዘይፈልጥ ዝነበረ ተገለጸ። ዘይርአ ዝነበረ ተረአየ። ወዲ እግዚኣብሔር ሕያው ርድእ ነገር ሰብ ኮነ። ኢየሱስ ክርስቶስ ትማድን ሎምን ንዘለዓለሙን እዩ። ንሱ እዩ ምስ ኣብን መንፈስ ቅዱስን ሓደ ህላዌ እዩ። ስለዚ ንዕኡ ንሰግደሉ ነመስግኖን። ኦ ቅድስቲ ድንግል ለምንልና። ቅድስት ድንግል ለምንልና። ነቢይ ሕዝቅኤል ብሸነኽ ምብራቕ ብዘደንቕ መፍትሕ ዝተቖለፈት ኣፍ ደገ ረኣኹ ኢሉ ብዛዕባ ኣመስከረ። ብዘይካ እቲ ናይ ሓያላን ጎይታ ናብኡ ዝኣተወ ናብኡ ኣትዩን ዝወፀ የልቦን ዝበለኪ ንስኺ ቅድስት ድንግል ለምንልና።
ቅድስት ድንግል ለምንልና Oh, how wonderful and mighty in power was the womb of the Virgin, which brought forth God without seed. And of this the angel who appeared to Joseph was a witness when he spake, saying, That which shall be born of her is of the Holy Spirit. It was the word of God who became incarnate without change. Mary brought him forth a second time, and Gabriel rejoiced and said unto her, Thou shalt bring forth a son, and shall call his name Emmanuel, which is being interpreted, God with us. And moreover, he shall be called Jesus, who shall save his people from their sins. And may he save us also, be his power, and forgive our sins, because we have known in truth that he is the God who became man. Praise be unto him forever and ever. Oh, how wonderful is the birth of God by Mary, the Holy Virgin. She completed the word of the Father. Seed did not precede his birth, and her virginity was not destroyed by his birth. The word went forth from the Father without weariness, and was born of the Virgin without suffering. The wise men worshipped him, and brought unto him incense, because he was God, and gold, because he was the King, and myrrh, which was given for his death, which gave life unto men. And for our sakes he accepted death of his own free will. He alone is the good being and the lover of men. We will magnify thee. ቅድስት ድንግል ለምንልና She was beneficent towards all the saints and the high priest, for she brought to them that for which they waited, and she brought to the prophets him concerning whom they had prophesied. And she brought forth to the apostles him in whose name they were to preach in all the parts of the world. And from her went forth Philip, Prochorus, and believed him from whom they learned to fight Jesus Christ. The richness of the grace of his wisdom cannot be enlightened. We will seek after the greatness of his compassion, for he came to deliver us. We will magnify thee. ቅድስት ድንግል ቅድስት ድንግል ለምንልና God swore unto David in rightness, and he will not repeat of the fruit of the belly of his seed will be satisfied. And when that rightness may received it from him that Christ should be born again in the flesh, he wished to seek her to prepare a dwelling place for God the Word of the Father. And he completed it with great effort and then he cried out in the Spirit and said, Behold, we have heard lately the Father in the dwelling place of the God of Jacob, which is Bethlehem, and which I have chosen to be the land of Israel, salvation, and also another of the prophets had said, as for thee, O Bethlehem, thou shalt not be the least of the kings of Judah, for from thee shall go forth a king who shall rule my people Israel. Oh, how wonderful is the body of thine who concerning Christ, and the Spirit to whom be glory together with his good Father, and sweet Holy Spirit, henceforth and forever. Amen. ቅድስት ድንግል ለምንልና
እስራኤል ንጉስ ቅድስት ድንግል ለምነልና ቅድስት ድንግል ለምነልና ጎይታናን አምላክናን መድኃኒናን ኢየሱስ ክርስቶስ ስግዳና ጸሎትና ጾምና ኩሉ ድማ እስኻ ትሪኦ እስኻ ትቕበሎ ግበረልና ብርሃነ ትንሣኤኻ ድማ ኣምላኽና ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝትየ ማርያም ብናይ ቅዱስ ገብርኤል መላክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለቺ እግዚአብሔር ጎይታ ሰላም ለቅንስኻ ንስፍረከ ርስኹም ርክኦም ልተጸጋ እግዚአብሔር ምሳኺ ኦፍስን ትደስ በልኪ ኃጢአትና ሰሪየልና ነፍቶ ወድኸ ኢየሱስ ክርስቶስ ምእንታና ምሕረት ለምነልና አሜን። ወልክሙ አብያተ ክርስቲያናት ክልክሙ አብያተ ክርስቲያናት ከመዘ አክበሮሙ ለኦሪት ወለነቢያት ከመዘ አክበሮሙ ለኦሪት ወለነቢያት ወንጌለ መንግስት በወንጌለ መንግስት እንዘ ይብል ክርስቶስ እንዘ ይብል ክርስቶስ ወልደ ዳዊት ወልደ ዳዊት አሜን አሜን ብለክሙ አሜን አሜን እስካመ ያሃልፍ እስከ አመ ያሃልፍ ሰማይ ወምድር ሰማይ ወምድር
የውጣ እንታሃቲ ቅርጸታ እንተ አሃቲ ቅርጸታ ወአሃቲ ህርመታ ወአሃቲ ህርመታ ኢተሃልፍ ሞሪት ወእምነቢያት ኢተሃልፍ እሞሪት ወእምነቢያት እስከ ሶበ ኩሉ እስከ ሶበ ኩሉ ይትገበር ወይከውን ይቤ እግዚእ ዘበዕብራይስጥ ልሳን ዘዕብራይስጥ ልሳን ወንጌለ ማቴዎስ በወንጌለ ማቴዎስ ብርሃን ዘእምብርሃን ብርሃን ዘእምብርሃን ክርስቲያናት ከመዘ አክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት አሜን አሜን ለክሙ እስከ አመ ያሃልፍ ሰማይ ወምድር የውጣ እንተ አሐቲ ፍጥረታ ወአሐቲ ኢተሃልፍ እሞሪት ወእምነቢያት እስከ ሶበ ኩሉ ይትገበር ወይከውን ይቤ እግዚእ ዘበዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን ለከ ኃይል ክብር ወስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኮንከኒ ረዳኢ እስመ ኮንከኒ ረዳኢ ብለባቴቱ አቡነ ዘበሰማያት ይትቀደስ ዘበሰማያት ይትቀደስ ስምከ
ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በምድር ዕለትነ ሀበነ ድግለነ አበሳነ ወጌጋየነ ከመንህነኒ ንህድግ ለዛበሰለ ብአነ አላድነን ወባልሃነ ኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይልከ ወስብሐት ወዘዝእስከ ለዓለመ አማኑኤል አምላኬነ ከኃይልከ ወስብሐት ወዘዝእስከ ለዓለመ አማኑኤል አምላኬነ ከኃይልከ ወስብሐት ወዘዝእስከ ለዓለመ ኢየሱስ ክርስቶስ ለከ ኃይልከ ወስብሐት ወዘዝእስከ ለዓለመ ኢየሱስ ክርስቶስ ለከ ኃይልከ ወስብሐት ወዘዝእስከ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዛበሰለ ታብአነ እግዚኦ አላድነነ ወባልሃነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይልከ ወስብሐት ወዘዝእስከ ለዓለም ለከ ኃይልከ ወስብሐት ወዘዝእስከ ለዓለመ አምላኬነ ለከ ኃይልከ ወስብሐት
አማኑኤል አምላኬ ከኃይል ክብር ወስብሐት ወዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለመ ዓለም ኃይል ውእቱ እስመ ኮንከኒ ረዳእየ ልባኮቴቱ አቡነ ሰማያት ይትቀደስ ሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ከማሁ በምድር ሲሳየነ ዘለለ ዕለትነ ሀበነ ሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ታብአነ እግዚኦ ውስተ መንሱት አላድህነነ ወባልሃነ እምኩሉ እስመዚአከ መንግሥት ኃይል ወስብሐት ለከ ኃይል ክብር ወስብሐት ወዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ እግዚኦ
ስመዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት እስከ ለዓለም ለከ ኃይል ክብር ወስብሐት እስከ ለዓለም አሜን አምላክ ለከ ኃይል ክብር ወስብሐት እስከ ለዓለም አሜን አምላክ ለከ ኃይል ክብር ወስብሐት እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለም ኃይለ ውእቱ እግዚእ ኮንከኒ ረዳእየ ኮንከኒ ረዳእየ ልባኮቴ አቡነ ሰማያት ይትቀደስ ሰማያት ይትቀደስ ስምከ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ደግለነ ሳነ ወጌጋየ ለዛበሰለነ ታበአነ ውስተ መንሱት አለ አድኅነነ ለከ ኃይል ክብር ወስብሐት እስከ ለዓለመ ለከ ኃይል ክብር ወስብሐት እስከ አማኑኤል አምላኬ ለከ ኃይል ክብር ወስብሐት እስከ ለዓለመ አምላኬ ለከ ኃይል ክብር ወስብሐት እስከ ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት እስከ ወይኩን ፈቃድከ በከመ በሰማይ ከማሁ በምድር
ሲሳየ ዘለለ ዕለትነ ሀበነ ዮመ አበሳነ ወጌጋየነ ከመኔነኒ ለዛበሰለን ኢታብአነ እግዚኦ አላድለነ ወባልሃነ እምኩሉ እኩይ እስመዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለአምላክ ይደሉ ክብር ወስብሐት ወእዘዝ እስከ ለስሉስ ይደሉ ክብር ወስብሐት ወእዘዝ እስከ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለማዊ ይደሉ ክብር ወስብሐት ወእዘዝ እስከ ለዓለማዊ ይደሉ ክብር ወስብሐት ወእዘዝ እስከ ለዓለማዊ ይደሉ ክብር ወስብሐት ወእዘዝ እስከ ለእዘዙ ይደሉ ክብር ወስብሐት ወእዘዝ እስከ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለስልጣኑ ይደሉ ክብር ወስብሐት ወእዘዝ እስከ ለስልጣኑ ይደሉ ክብር ወስብሐት ወእዘዝ እስከ ለምናኑ ይደሉ ክብር ወስብሐት ወእዘዝ እስከ ለመኮንናኑ ይደሉ ክብር ወስብሐት ወእዘዝ እስከ ለኢየሱስ ይደሉ ክብር ወስብሐት ወእዘዝ እስከ ለኢየሱስ ይደሉ ክብር ወስብሐት ወእዘዝ እስከ ለክርስቶስ ይደሉ ክብር ወስብሐት ወእዘዝ እስከ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለማሙ ይደሉ ክብር ወስብሐት ወእዘዝ እስከ ለዓለማሙ ይደሉ ክብር ወስብሐት ወእዘዝ እስከ ለአምላክ ይደሉ ክብር ወስብሐት ወእዘዝ እስከ ለአምላክ ይደሉ ክብር ወስብሐት ወእዘዝ እስከ ለስሉስ ይደሉ ክብር ወስብሐት ወእዘዝ እስከ ለስሉስ ይደሉ ክብር ወስብሐት ወእዘዝ እስከ ለማርያዊ ይደሉ ክብር ወስብሐት ወእዘዝ እስከ ለዓለማዊ ይደሉ ክብር ወስብሐት ወእዘዝ እስከ ለዘዙ ይደሉ ክብር ወስብሐት ወእዘዝ እስከ ለዘዙ ይደሉ ክብር ወስብሐት ወእዘዝ እስከ ለመንግሥቱ ይደሉ ክብር ወስብሐት ወእዘዝ እስከ
ይደሉ ክብር ወስብሐት ወዕዘዝ እስከ ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ለስልጣኑ ይደሉ ክብር ወስብሐት ወዕዘዝ እስከ ለመኮንናኑ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ለመኮንናኑ ይደሉ ክብር ወስብሐት ወዕዘዝ እስከ ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ ለዓለመ ዓለም ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ይደሉ ክብር ወስብሐት ወዕዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ይደሉ ክብር ወስብሐት ወዕዘዝ እስከ ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ለኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ወለከ ይደሉ አኮቴቶ ኢየሱስ ክርስቶስ ለዓለመ ዓለም ለከ ይደሉ ወለከ ይደሉ ስብሐት ወለከ ይደሉ አኮቴቶ ኢየሱስ ክርስቶስ ለዓለመ ዓለም ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴቶ ኢየሱስ ክርስቶስ ለዓለመ ዓለም ለከ ይደሉ ስብሐት ወለከ ይደሉ ስብሐት ወለከ ይደሉ አኮቴቶ ኢየሱስ ክርስቶስ ለዓለመ ዓለም Isaiah chapter 5 verses 21 to 30. From Isaiah the prophet, may his blessings be with us. Amen. Woe to those who are intelligent in their own eyes and expert in their own sight. Woe to you, your strong ones, who drink wine, and the mighty ones who mix intoxicating drink, who justify the ungodly for a bribe, and take away justice from the righteous man. Therefore, in the manner that stubble shall be burned by coals of fire, and consumed by a violent flame, their roots shall be like chaff, and their flowers shall go up like dust. For they did not will to do the law of the Lord of hosts, but despised the word of the Holy One of Israel. Thus the wrath of the Lord of hosts is furious against his people. He laid his hand on them and struck them.
The mountains were provoked, and their carcasses were as refuse in the midst of the road. For all this his anger was not turned away, but his hand is still uplifted. Consequently, he shall take up a banner to the nations from afar, and will whistle to them from the ends of the earth. Behold, they are coming swiftly and with speed. They shall not hunger or be weary, neither shall they slumber nor sleep, nor shall they loose the belts from their loins, neither shall their sandal straps be broken. Their arrows are sharp, and their bows are bent. The hooves of their horses seem like flint, and their chariot wheels like a sudden blast of wind. They rush like lions and stand like a young lion that seizes his prey, and roars like a wild animal, then carries it away. And there shall be no one to deliver them. And that day they will bellow against them like the sound of the roaring sea. They will look at the land and behold harsh darkness in their despair. From Joel the prophet, may his blessings be with us, amen. O land, be of good courage, be glad and rejoice, for the Lord has done great things. Take courage, your beasts of the field, for the plants of the wilderness have budded and the trees bear the fruit. And again the wine and the fig tree yield their full potency. And you children of Zion, be glad and rejoice in the Lord of God, for he gives food that is right for you, and he will shower you as before with the early and the late rain. The threshing floors shall be full of wheat, and the presses of wine and the olive oil with overflow. And I will restore to you the years of the grasshopper, and the locust have eaten, and for the blight and the caterpillar, even for my great army which I sent against you. You will eat abundantly and be satisfied, and will praise the name of the Lord your God, for that He has so wondrously done unto you, and my people will not be unto you to shame forever. Then you shall know that I am in the midst of Israel, that I am the Lord of God, and there is no other but me. And at no time will my people and be shamed forever. And in those days I shall pour out my spirit on my servants and my handmaids, and I shall give wonders in the heavens and upon the earth, blood and fire and vapor of smoke. The sun shall be turned into darkness, and the moon into blood, before the great of the glorious day of the Lord comes to pass. And it shall be that whoever shall call upon the Lord shall be saved. For the Mount of Zion and Jerusalem shall be deliverance, as the Lord himself said, and there shall be no proclamation of the good news to those who the Lord himself called. From Jeremiah the prophet, may his blessings be with us. Amen. The Lord answered me, because they forsook my law which I set before their face, and they did not hear my voice. Instead, they walked after what pleased their evil heart, and after the idols their fathers taught them. Therefore, thus says the Lord God of Israel, behold, I will feed them as a matter of necessity, and give them the water of bitterness to drink. I will also scatter them among the Gentiles, amongst whom neither their nor their fathers are known. I shall send a sword after them until I consume them with it. Thus says the Lord, call for the mourning women and let them come. Send for the wise women and let them give utterance. Let them take up a lamentation over you. Let your eyes run with tears and your eyelids flow with water. For a voice of wailing is heard from Zion, how we have been afflicted and greatly ashamed, because we forsook the land and were cast out of our dwellings. Indeed, O woman, hear the word of God, and let your ear receive the words of his mouth. Teach your daughters wailing, and a woman a lamentation to all her neighbors. መጽሐፈ ዲስቅልያ አንቀጽ መጽሐፈ ዲስቅልያ ዘአበዊነ ቅዱሳን ሐዋርያት በረከቶም ያህሉ ምስሌነ ለዓለመ ዓለም አሜን። በእንተ ከመ መፍትው ይቀቡ ወይፈጽሙ ዕለት በዓላት በፍስሐ መንፈሳዊት እቀቡ እንከ ዕለተ በዓላት በፍስሐ መንፈሳዊት ኦ ፍቁራን አሃውየ ቀዳሚ በዓል ዘውእቱ ልደቱ ለክርስቶስ ግበሩ አመ እስራ ወሐምሱ ለታስዕ
ወር በህልቆ ሀሳበ ዕብራውያን ወበህልቆ ሀሳበ ግብፃውያን አመስራ ወተስኡ ለወርኃ ታኅሣሥ ዘውእቱ ራብዓይ ወር ወእምድኅሬሁ ግበሩ በዓለ ኤጲፋንያ በዘቦቱ አርአየ እግዚእ ስብሐተ መለኮቱ በውስተ ጥምቀት በቅድመ ዮሐንስ በፈለገ ዮርዳኖስ ወግበሩ አመሰቡ ለአስራይ ወር በህልቆ ሀሳበ ዕብራውያን ወበሀሳበ ግብፃውያን እሰ አማስሮ አሚሩ ለወርኃ ጥር ዘውእቱ ጦቢ በሃምሳይ ወር ወእምድኅሬሁ እቀቡ በንጽሕ 40 ዕለተ ጾመ ቅድስተ እንተ ይእቲ ትሜህረነ ጽሙና ወትዕግሥተ በጾም ወበጸሎት ዘታቀርበነ ሀበ ክርስቶስ ወትትፌጸም ዛቲ ጾም ቅድስት በዕለተ ፋሲካ በዘባቲ ኮነ መድኃኒት ወባሕቱ ይኩን ቀዳሜ ጾምክሙ በሰኑይ ዕለት ወተፍጻሜቱ በዕለተ ዓርብ ዘቅድመ ፋሲካ እስመ በሳኒታ ሆሳዕና በሰኑይ ዕለት ተጋብኡ እልዋነ ሃይማኖት ወሕግ እኩያነ አይሁድ ወተማከሩ ላዕለ እግዚእነ በቀዳሚ ወርህ ብሩህ ዘውእቱ ሚያዝያ እስመ መጻ እግዚእነ ወእማንቱ ሰኢአምኑ ቦቱ ወይተወክፉ ተግህሶ ወበእንተዝ ሀጉሉ መድኃኒቶሙ ወአንትሙሰ ብፁዓን ወዘመድ ቅዱስ እስመ ይኮንክሙ ከመ ዘትካት ሕዝብ አላ ድኅንክሙ እምዕልወት ወእምአምልኮ ጣዖት አንትሙሰ ሕዝበ እግዚአብሔር ወለክሙ ተርወ አንቀጸ ሕይወት እንዘ ቀዲሙ ጽሉዓን ወምኑናን አንትሙ ይእዜሰ ኮንክሙ ህሩያኒሁ ወፍቁራኒሁ ወሕዝበ ቅዱሰ ለእግዚአብሔር እለ ድልዋን ትስብኩ መንክራቲሁ ለመድኃኒነ እስመ ይቤ ረከቡኒ እለ ይሐሰሱኒ ወአስተርአይኩ ለእለ ይሃለዩኒ ወእቤሎሙ ለሕዝብ ለእለ ኢያምኑ ስሜ ናሁ አነ ሐሰስኩክሙ ወአኮ አንትሙ ዘሐሰስኩሙኒ አላ ዳሙ አመንክሙ ብየ ወሰማይክሙ በቤተ ክርስቲያኔ ሕጌ ወድኅንክሙ እምስሕተተ አማልክት ወተለውክውሞሙ ለእግዚአብሔር አብ አኀዜ ኩሉ ወወልዱ ኢየሱስ ክርስቶስ ወኮንክሙ ህሉቃነ ምስለ እለ አምኑ ብየ እልፍ አእላፍ ወትእልፊተ አእላፋት ወአንትሙሰ ኢኮንክሙ ከመ እስራኤል እለ ያምኑ ብየ ወበእንቲአሆሙ ኢቤ ኩሎ አሚረ አነስ እደውየ ሀበ ህዝበ ከለዳውያን እለ ኢይሰምዑ ወኢይትዔዘዙ ወየሐውሩ ፍኖተ እኪተ እንተ ኢኮነ ሰናይተ አላ ባሕቱ ህዝብ ዘይተሉ ኃጢአተ ወያምዑኒ ወትረ ናሁ ኬሪክሙ ከመ እሙንቱ አለውዎ ለእግዚአብሔር ወያምኑ ቦቱ ወበእንተዝ ይቤ ከመ እሉ አምጽእዎ ለመንፈስ ቅዱስ ኦረ ልቦሙ አምዕዎ ለመንፈስ ቅዱስ ጾረ ልቦሙ ወተውሳከ ዲቤሆሙ መቅሰፍት በከየ ህሊናሆሙ እስመ ይቤሉ ነአምን በክርስቶስ ወእሙንቱ ሰያምኑ ከመ ውእቱ እግዚአብሔር አምላክ ዘተወልደ እምኀበ አብ እምቅድመ ፍጥረት ወልድ ዋሕድ ቃለ አብ ወእሙንቱ ኢያምርዎ ህጹጻነ ሃይማኖት ወይለበው ትንቢተ ነቢያት ዘተጽሕፈ በእንቲአሁ ከመ ይትወለድ ክርስቶስ እምድንግል እንዘ ይነብቡ ወይሰምዑ ወይቤ ናሁ ድንግል ትጸንስ ወትወልድ ወልደ ወይሰመይ ስሞ አማኑኤል እስመ ሕፃን ተወልደ ለነ ወልድ ተውህበ ለነ ወሕይወት ኮነ ዲበ መትከፍቱ ወይሰመይ ስሙ አብየ ምክር ወመልአከ ሰላም እስመ አነ አመጽእ ሰላመ ለመላእክት ወሕይወት ዚአሁ ወእበይ ቅድሜሁ ወአልቦ ማይለቅ ለሰላሙ በረከቶሙ ለሐዋርያት ያሉ ምስሌነ ለዓለመ ዓለም አሜን። ሃይማኖተ አበው ምዕራፍ 4 ካብ 7 ክሳብ 10 ኣብ ሃገረ ሮማ ናይ ዘለው ኤጲስቆጶሳት ሓለቓ ብግብሪ ፍጹም ዝኾነ እዩ። ቅዱስ አቡሌዲስ ዳግማይ ከም ዝበለ ካብ ሰለስተ ኣካላት ሓደ ኣካል ካብ ሰማይ ምውራዱን ካብ እመቤትና ቅድስት ድንግል ማርያም ነፍስን ስጋን ወሲዱ ሰብ
ምዃኑን እግዚአብሔር ቃል መድኃኒና ኢየሱስ ክርስቶስ ካብኣ ተወሊዱ ብምግላጹን ብተዋህዶ ሰብ ዝኾነ ኣምላኽ ኮይኑ ኣብ መንጎ ሰብ ምምልላሱን ይኣምን እየ እቲ ሓደ ኣምላኽ እዩ እቲ ካልኣይ ዕሩቕ ብእሲ እዩ ኣይብልን እየ እግዚአብሔር ቃል ምስቲ ካብ እመቤትና ቅድስት ድንግል ማርያም ዝወሰዶ ስጋ ሓደ ኣካል ሓደ ባሕሪ ሓደ እዩ እምበር ካብ እግዚአብሔር ዝተወልደን ካብ ድንግል ዝተወልደን እነሆ ሓደ እዩ ሓደ ስለ ዝኾነ ከዓ ይሓምምን ኣይሓምምን ብስግኡ ይሓምም ሕማምና እውን ገንዘቡ ይገብር በመለኮቱ ሕማምና የርሕቕ ብሞቱ እውን ንሞትና የጥፍእ ንኣና ንኣገልገልቱ ድሕነት ዝሃበና ንሱ እዩ ንዝኣመንዎ እውን ትንሳኤ ገለጸሎም ከምኡውን ኣብታ ዘለኣለማዊት ህይወት ብጎይትነቱ ዘውረሳ መንግስተ ሰማያት ክትወሃብ ዘለዎ ሓጎስ ነፍሲ ሃቦም ሰብ ስለ ዝኾነ መከራ ስለ ዝተቐበለን ንመድሓኒና ዝኸፍሎ እግዚአብሔር እዩ ክንዲ ዝሰግድ ዕሩቕ ብእሲ እዩ ይብል እቲ ዝተሰቕለ ካብ መለኮት ዝተፈልየ ስጋ እዩ ዝብል መለኮት ናብ ሰብ ምዃኑ ተለዊጡ እዩ እውን ዝብል እንተሎ ነቲ እግዚአብሔር ሰብ ብምዃን ዝገበረሉ ድሕነት ኣይረክብን እዩ እቲ ካብ ድንግል ዝተወልደ ሓሚሙ ሞተ ንሱ እውን ኣድሓነና ድንግል ኣምላኽ ምስ ወለደት ናብ ዓለም ህይወት ኣምፅአት እዚ ብልቦና ሰብ እንተ ዝሕሰብ ህይወት እግዚአብሔር ጥራይ ናብ ምምሳል ኣብፅሖ ብሞቱ ንሞት ካብኦም ኣጥፍኦ ብትንሳኤው ድማ ናብ ህይወት ኣሰጋገሮም ድሕነት ካብ እግዚአብሔር እምበር ካብ ካልእ ካብ ዘይተረኽበ ዓለም እውን ዳግማይ ብኡ ካብ ተሓደሰት እቲ ዝተወልደን ዝተሰቕለን መከራ ዝተቐበለን መድሐን እዩ እመቤትና ቅድስት ድንግል ማርያም ዝወለደቶ ካብ መለኮት ዝተፈልየ ዕሩቕ ብእሲ ኣይኮነን እቶም ኣይሁድ እውን ዝሰቐልዎ ዕሩቕ ብእሲ ኣይኮነን ካብ ድንግል ብስጋ ተወልደ ኣምላኽ እዩ እምበር ኣይሁድ ዝሰቐልዎ እውን ንሱ እዩ ናይ እዞም መምሃራን ኣቦታትና በረኸቶም ምስ ኩላትና ይኹን ኣሜን ምንተኑ አስያቺ ሲየተ በእንተ ኩሉ ዘገበር ክሊተ ማርያም ሰናይ ዘታፈቅር ምህረተ ሶበሰ ትታቀቢ ዘዚያየ ኃጢአተ እሚሃ የኩሃተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እግዚአብሔር ጸባኦት ሰላም ለኪ ቡርክት አንቲ እማንስት ወቡሩክ ፍሬ ከርስኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ تأمرها لك اجزتنا قدس دنجل بكلئ مريم ولاديت أملاك صلوتا وبركتا يحلو مسلينا لعلم ألم وحلو أحدو بإسيليك باباساز هاجر قسطنطينية سمو يوحنس أفورك وانز حلو أوتو مقدم ينسع سمتك السنة وليك ببسنة وحبو بيتروس مراهوته ويوحنس وانجيل وحابو ويبيلو اتفرح
ዘአሰርከ በምድር ይኩን እሱረ በሰማያት ወዘፈታሕከ በምድር ይኩን ፍቱሃ በሰማያት አእመርነ ኦ ዳንኤል ሐዲስ ዘሃደረ ውስቴትከ መንፈስ ቅዱስ እስመ ንሕነ ተፈኖነ ሀቤከ እመምህርነ አቢይ ኢየሱስ ክርስቶስ ወአነ ውእቱ ጴጥሮስ ዘተውህበኒ መራሁተ መንግሥተ ሰማያት ወናሁ ወሀብኩከ መራሁተ ቤተ ክርስቲያን እለ ውስተ ኩሉ አጽናፈ ዓለም ወይቤሎ ካልኡኒ አነ ውእቱ ዮሐንስ ዘተናገርኩ በጥንተ ስብከትየ በወንጌል ወእብየ በቀዳሚ ሃሎ ቃል ውእቱ ቃል ሃሎ ሀበ እግዚአብሔር ወእግዚአብሔር ውእቱ ቃል ወኮነ ውእቱ ከመ ሰይፈ እሳት ላዕለ ጸላእያን ካይበናሁ ተውህበ ለከ እምሃበ እግዚአብሔር እግዚእነ ኢየሱስ ክርስቶስ ወአእምሮ ዘበአማን ከመ ትህጽኖሙ ለሕዝብ በሃይማኖት ርትዕት ወእንዘ ይጼሊ ቅዱስ ዮሐንስ በአሐቲ ሌሊት ናሁ አስተርአየቶ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ምስለ መልአክ በልብስ ጸዓዳ ከመ በረድ ናዘዘቶ ወአጽናዓቶ ርእዩ ቼ ደቂቀ ወንጌል ዘከመ ታስተርእዮሙ እግዝእትነ ማርያም ወትናዝዞሙ ለቅዱሳን ጸሎታ ወበረከታ ያሃሉ ምስሌነ ለዓለመ ዓለም ሃሌሉያ ለምስራች ማርያም አድነን በታምርኪ ናዛዚትነ ሐዘን ወኃይለ ውርዘትነ እምርሰ በመዋዕልኪ ተጸውረ ወእልዩ ሕፃን ማርያም ተስፋሁ ለቆጣን በጊዜ ጸሎት ወዛን ወባጊዜ ነጾም ቁርባን ለናዘዛት ለኔ ውስተ ዝመካን ወላዲተ አምላክ ማርያም እንበለ ሰብሳ ወሩካቤ በነዛ አቅረብኩለሽ ሲሰቃለይፋትሞ ወረዳዎች ማዘክለነዳ አልበሲ ወለዘቀቦ ኢሳያስ ስብሐት ለኪ ማርያም ስብሐት ለኪ ማርያም በቆጻታን ዘገዳም ስብሐት ለኪ ማርያም በጦርግናን ለዝናም ስብሐት ለታምርኪ ወቃልኪ ተፈስሐ ኩሉ ዓለም እግዚአብሔር አምላክ በሕማማቱ ይበጀወና ኩሉ ጊዜ ንፍቅሩ ኣብ ልብና ዕብዩ ዘፍቀረናን ዝተበጀወናን አምላክ ምዃኑ ፈሊጥና ልዕልማንም ከነፍቅሮ እግዚአብሔር ብጸጋ መንፈስ ቅዱስ ይደግፈና ኩሉ ዝከኣሎ ዘይሰኣኖ እግዚአብሔር አምላክና በዝሎሙ ጊዜ ንኸነመስግኖን ዝገበረልና ውዕለት ንኽንገልጽ ስለዚህ ፈቀደልና ክብርን ምስጋናን ይብጽሐዮ ብቑዓት ግበረና በምስጋና ከምዚ ኢልና ክንጽልብ ሰማያት ትነብር አቦና ናይለክ ጌራና ሎማ ሃበልና ናን ዝወደሉና ገለሎን ከም ዝሓደግና ሎም በደልና ረሳና ሓደገልና ካብ ኩሉ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካይማ አሜን። ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ሕሊና ከድንግል ብስጋሁን ድንግል አደ እግዚአብሔር ጸባዖት ሰላም ለከ ኣለሁ እስኺ ካብ እንስት ብረኽቲ ኢኺ ክረኸት ጽፎም ብሩኽ ኦ ምልዕተ ጸጋ እግዚአብሔር ብፍስሕቲ ደስ ይበልኪ ኃጢአትና ሓድገልና ናብ ፍቅሩ ወድኺ ኢየሱስ ክርስቶስ ምእንታና ምሕረት ለምንልና
ኢየሱስ ክርስቶስ ጡመ ስብ ለዘይጼዎ ኢየሱስ ክርስቶስ ምስተ መድኃኒት ለዘይበሎ ኢየሱስ ክርስቶስ መድኃኒት ለዘይጸሞ ከመ ይባርኮነ ይፌኖ አራሞ ለሰባይነ ይስመዖ አንታው ነሲዮ ኢየሱስ ክርስቶስ ዘአጽልልቲሁ ምስሌሁ አዘግተው ይነበበሁ ቁርባን አምልኮ ሥጋው ያባን ቤተ ምዕራቡ ወሰለ ተራው ለምሳ ስጓን አራሁ ለጥባ ስጋከ እስየስዮ ወለነቃ ስምከ ደምከ ንረውዮ ኢየሱስ ክርስቶስ በጋት ለላይከ ንድሜነ ከመነራዮ ወሰስያ ሱራፊ ለስለት ወሞትከ አምላካዊ ለቁስናዮ ለጥባ ስጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካለ ዘአጽቦ አይሁዳዊ ካዲ አምነ ሥላሴ ዘአልቦ ኢተወልደ ማርያም ዘይቤለ ከመቦ አይበራታ ዓለም ለይሁድ ከመከብሪቦ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘከመ ተናገረ ሰራዊየ ክህነቶሙ ወፍልሰተ መንግሥቶሙ ወጥፍአቶሙ ለአይሁድ በአፈ ኒቆዲሞስ ሊቆሙ ሳህሉ ወምሕረቱ ያህሉ ምስሌነ ለዓለመ ዓለም አሜን። ይቤሎሙ ኒቆዲሞስ ለአይሁድ እምይእዜሰ ትጠፍኡ ወትዘርኡ ውስተ አጽናፈ ምድር ወትከውኑ ጽሉዓነ በሀበ ኩሎሙ አሕዛብ ወተሐስሩ እምኩሎሙ አሕዛብ ወይረግመክሙ ኩሉ ዘርእየክሙ ወትከውኑ ትሑታነ ወፍሉጣነ እምኩሉ ወትትመዘበር ሀገርክሙ ወትፈልስ እምኔክሙ መንግሥት ወክህነት ወትንቢት ወመስዋዕት በከመ እቤለክሙ ቀዲሙ ወይንስእዋ ለጽዮን እምኔክሙ ወትከውኑ ቅድስተ ቅዱሳን ማኅደረ አራዊት ወእንስሳ ወአእዱገ ገዳም ወበአተ ፈያት ወህየንተ ዝክረ ስመ እግዚአብሔር ክቡር ይጸርፉ ላዕለ እግዚአብሔር ወይሄስው ግብሮ ፍርህዎ ለእግዚአብሔር በኩሉ ልብክሙ ወተጋደሉ ከመ ኢይቅድምክሙ አሕዛብ ሩቃን በዊአ መንግሥተ ሰማያት ወትርሁቁ አንትሙ ደቂቀ መንግሥት እምኔሃ ወይወድዩክሙ ውስተ ኩነኔ ዘለዓለም ወይከውን ክፍልክሙ ምስለ ከይሲ ዘይጸንህ ፍኖተ ወርስትክሙ ምስለ ወልደ ሃጎል ዘይሴሚ ነፍሶ በስመ ክርስቶስ ቅዱሰ እግዚአብሔር ሳህሉ ወምሕረቱ ያህሉ ምስሌነ ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደመ ገቦ አይጋር አማይጸንኩ ነፍሴ ውሰዴከ ክቡር ሶስት ዚያ ሰማያት ወምንትዋቀሶ በእንቲአይ ተቆሮተከ በበትር ወተሰይተትከ ከመ ከለ ህዳት ብሉል ሃሌሉያ ሳይለ ምሕረትከ ኢየሱስ አድነነ ታጉሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ለሩቃን ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ
بقدس قالي قدسنا بقدسنا خنبر እግዚአብሔር بصقو كل ጊዜ አይፈለየና እግዚአብሔር አምላክ በቃል እንሰምዖ ቃል ዓይንተ ልቦናና አብሪሁን ካልኦት ምክንያት ብርሃን ክንከውን የብቃዓና በሕማማት ይበጀወና ንበላ በሰማያት ትነብር አቦና ስምካ ይቀድስ መንግሥትህ ትምጻእ ፈቃድከ በከመ በሰማይ ከመ ይሁን ንዕለት መግበና ለማህበልና ንሕና ንዝበደሉና በደሎም ከም ዝሓደግናሎም በደልናን አውሳናን ልገልና ክፉ አድኅነና እምበረ ፈተና ይፈትወና መንግሥትን ኃይልን ክብርን ዘለዓለም ናትካ ኢማ አሜን። እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከደንገል ኢኺ ብስጋኹን ደንገል ኢኺ አደ እግዚአብሔር ፀባዖት ጐይታ ሰራዊት ሰላም ለክለኹ ንስኺ ካብ አንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስሉስ ቅዱስ መሐረነ ስሉስ ቅዱስ መሐከነ ቦ አምላክ አብያ ወይ ቤላ ለቅድስት ድንግል ተፈሲ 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 ወምልዕተ ጸጋ ሳል ወጸሊ ኢየሱስ ክርስቶስ ይስረይለና ጣዊነ ታንስ ሰላም ለኩልክሙ እግዚአብሔር እግዚእ ኢየሱስ ክርስቶስ ዘትቤሎሙ ለአርዳኢከ ቅዱሳን ወለሐዋርያት ከንጹሐን እስመ ብዙኃን ነቢያት ወጻድቃን ፈተው ይርአዩ አንትሙ ዘትርእዩ ወይርእዩ ወፈተው ይስምዑ አንትሙ ዘትሰምዑ ወይሰምዑ ወለክሙ እሰ ብፁዓት አዕይንቲክሙ እለ ርእያ ወአእዛኒክሙ እለ ሰምዓ ወከማሆሙ ለነኒ ረስየነ ድልዋነ ንስማዕ ወንግበር ቃለ ወንጌልከ ቅዱስ ተወንጌል ቅዱስ ለሰሚዐ ወንጌል ቅዱስ ተበሳኩ እስመ ይቤሉኒ ቤተ እግዚአብሔር ናወር ወቆማ እገሪነ ውስተ አጻድቂ ኢየሩሳሌም ኢየሩሳሌም ህንስት ከመ ሀገር ተበሳ
ቤተ እግዚአብሔር ወቆማ እገሪነ ውሳይ ጻድቂ ኢየሩሳሌም ኢየሩሳሌም ህንስ ከመ ተፈሳኩ እስመ ይቤሉኒ ቤተ እግዚአብሔር ነሐወር ወቆማ እገሪነ ውስተ አጻድቂ ኢየሩሳሌም ኢየሩሳሌም ህንስት ከመ ሀገር ተበሳይኮ እስመ ይቤሉኒ ቤተ እግዚአብሔር ናውር ወቆማ እገሪነ ውሳይ ጻድቂ ኢየሩሳሌም ኢየሩሳሌም ህንስ ከመ እስመ ይቤሉኒ ቤተ እግዚአብሔር ወቆማ እገሪነ ውሳይ ጻድቂ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ
ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር መሐረና ኩሉ ጊዜ ድማ ረበለልና ከም ቃልካ አንብረና አምላኽና ስግዳና ጾምና ጸሎትና ድማ ስኻ ትሪኦ ስኻ ትቕበሎ ግበረልና ንሱ ናይ ሓቂ ሰገድቲ ዝፈቱ ተባሂሉ እሞ ንሕና ድማ ናይ ሓቂ ሰገድቲ ኮይና ኣብ ቅድሚኻ ናይ ስግዳና ጸማን ንረኽበሉ ግበረልና ብሰላም ኣፈጺምካ ኣምላኽና ብርሃነ ትንሣኤኻ ድማ ብድሓነ ሰላም ኣብጽሓና ኣብ ትንሣኤኻ ድማ ካብ ሞት ግብሪ ናብ ሕያው ግብሪ ካብ ግብሪ ኃጢአት ናብ ግብሪ ጽድቂ እንትንሣኣሉ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማህበልና ንሕና ዝወደሉና በደለም ከም ዝሓደግናሎም በደልናን ኣውሳናን እንደገልና ክፋት ሕነና እምበር ፈተና ይተትወና መንግሥትን ኃይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክልኹ እናኺ ድንግል ኢኺ ስጋኹን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ነዋ ወንጌለ መንግሥቶ ወጽድቆ ዝኣወፈየኒ ኣወፈይክኮ ሆየ ዲያቆን መንግሥተ አምላክ ቀሪባ አለ እሞ እመኑን ተነሱ አውሎጊዮስ ኪሪዮስ ማቴዎስ ወንጌላዊ ካብ ዝጸሓፈ ወንጌል ምዕራፍ 21 ካብ ቁጽሪ 18 ክሳብ 22 ንጉሆ ናብ ከተማ ክምለስ ከሎ ጠመየ ኣብ ጥቓ መገዲ ሓንቲ ኦም በለስ ርእዩ ናብኣ ኸደ እንተኾነ ቆጽሊ ጥራይ እምበር ሓንቲ ፍረ ስለ ዘይረኸበላ ደጊም ካባኺ ንሓዋሩ ፍረ ኣይረኸበላ እታ ኦም በለስ ከዓ ሽዑ ንሽዑ ነቐጸት ደቂ መዛሙርቱ ድማ ርእዮም እዛ ኦም በለስ ከመይ ኢላ ብኡ ነቐጸት እናበሉ ተገረሙ ኢየሱስ ከዓ ኸምዚ ኢሉ መለሰ ብሓቂ እብለኩም ኣለኹ እምነት እንተ ኣልያትኩም እሞ እንተ ዘይተጣራጠርኩም እዛ ኦም በለስ ከም ዝኾነቶ ጥራይ ኣይኮነን እትገብሩ ነዚ እምባዝውን ተለዓል ናብ ባሕሪ ተወርወር እንተበልኩሞ ክኾነልኩም እዩ ኣሚንኩም ብጸሎት ዝለመንኩሞ ዘበለ ኩሉ ነገርውን ክትቕበሉ ኢኹም ሰማይን ምድርን ክሓልፍ ይቐልል በለ ጎይታ ኢየሱስ ቃለይክ ድህረ ወንጌል በሰርከ ዕለት ብሩክ ወፃ ኣፍኣ ሃገር ምስለ ኣርዳይሁ ክርስቶስ ኣምላክነ ርህበ ወሃሰሰ መንገለ መብልእ ወርእየ በለሰ እምርሁቅ ወሆረ ሃቢሃ ከመ ይህስስ በውስቴታ ፍሬ ወኢረከበ ዘእንበለ ቆጽል ወረገማ ወየብሰት እምስረዊሃ ዋርዳይሁ አንከሩ ወይቤሉ ወለእግዚእነ ናሁ የብሰት ዛ በለስ ይቤ ለሊሁ ረሲዩ ለክሙ ሃይማኖተ ውስተ አልባቢክሙ ወኩሉ ይትእዘዘክሙ ኢታንክሩ በእንተ ዛቲ እፀ በለስ እስመ በአሃቲ ቃል የብሰት እንጉንዳ ለእመ ብክሙ ሃይማኖት ይከውን ለክሙ ከመ ታፍልሱ
ذات دبر مكانا نور إيو أو عبدان زكونا امزاتي بلس جبرو سناية فريال اجزيابيهر جبرو نسها أو حكايان كما تتمتعو سريته هصبو قصعتكمو بأنب بزوه اسم بأنب يدمسس عبسا أهتو مهاتويكمو بتروفات كما يبره لكمو بوست مكان فت همام بأنت أهوك همم بأنت أهوك ورئي كما اجزئ كلو هم بأنت كما يدهنك لنسبه سمو اسمه وقوتو جبر مسلينا مهرته بكما أبي مهرته كريستوس مدهانين مسعى وهم وبهماماته أدهنن إذا بوتا زمن تغصنعن بسم قدوسانا بوتاتنا انز تسمي بوتاتاتن قداماتنا بوم زنوبرو شماقلتاتن بحفة الشاون من العالم انت خحلو قويتاون كاب كفو كخولوم نعنا ون حدياتنا من تخحاد قلنا نصليو أبزي بوتا زي كونه أبكالو بوتا تازركو بنفسن بسجان منت زحمو ما بوتاتنا نديتاتنا نحواتنا نحاتنا نعنا كونه نعتاتون قويتا هيوتن طعنان هيبوسنا من تغبر نعنا ون حدياتنا من تخحد قلنا صليو ناي قراوتنا عوامن ببحري بمدري بأفلاقاتن كلياتن بخالق من قدتاتن من تخقشوا أبوتاتنا نحواتنا قويتا بغنع مقدم ريح بسلامن برهوان ناب من بري أم انتي خملصوم نعنا ونحاتياتنا من تخحات قلنا تصليو ناي قراوتن أوامن وينتاتن فرياتكم ون كلو زفري تخل زبله قويتا باريخو أخابيتو كاب مدفع أدحينو نافت سامي من تخب صحن حدياتنا ون من تخحد قلنا نصليو عبقدمي أما حدرتن فرتن ديانون قويتا محرتون يغرتون من تخبنا لبومون بهياونتو كرحرحلنا حدياتنا ون من تخحد قلنا نصليو أب كريستوس أمينو منت زموتو أبوتاتنا لكان باباساتن أبوتاتنا بيسكوبوساتن كوموساتن قساوستن أحواتنا دياقوناتن منوكوساتن أبوتاتنا مؤمنانن كالوؤوت كاوغن فخلون قويتا عرفتي نفسي خوبهم نعنا ون حدياتنا من تخحد قلنا نصليو امنت كرسنا نمغبال زسانا دو احواتنا قويتا خبارخو من كسع مفصمتا هيوتهم ابقنعتا ايمانوتهم كصنعو من نعنا ون حدياتنا من تحت قلنا نصليو من تسلامنا إذا حنتن قدسن هواريواتن اب كلو تركبن بيتا كريستيان من تدحنت كلو بوتاتات نعنا ون حدياتنا من تخحد قلنا نصليو منتين بصو قدوس رساليكان باباسات حقر إرترا ون أنطونيوس እግዚአብሔር كعرفو منكم ونبصان باباساتنا ون مكاريوسنا ون شنودان قويتا هيوتهم بمحلا وأمنبر سبكتهم كصنعهم نعنا ون حدياتنا من تخحد قلنا نصليو من تحدنت محبرنا ناي كل محبر كريستيان حدنت قويتا بسلام أصليلو كساف فصامي خبص حنان حدياتنا ون من تخحد قلنا نصليو
ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መቦኦም ክቕበለሎምን ክባርኸሎምን ኣብ ጽቡቕ ስራሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምንተኻሓድገልና ንጸልዩ። ኣብ ኩሉ ቦታን ስፍራን ንሰናይ ዝደኸሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቁኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ከጸግቦምን ንዓና እውን ሓጢኣትና ምንተኻሓድገልና ንጸልዩ። ንቁርባን ዝኸውን ስርናይን ዘቢብን ዕጣናትን መጽሓፍትን ካልእ ናይ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግሥተ ሰማያት ክቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ንነፍሲ ወከፎም በብስሞም እናሰመና ክንዝክሮም ንዝተላበውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሹማምንትን መኳንንትን ሰበስልጣናትን ፍቕርን ክብርን ከውህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። ብሕማም ስጋ ዝደኸሙ ብሕማም ነፍሲ ዝተሸገሩ ረዳኢ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ክርህርሃሎምን ይቕረ ክብለሎምን ክርህርሃሎምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ኣብ ቤት ማእሰርቲ ዘለውን ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንቲ ዝተታሕዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውፂኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ምሕረት ኣምላኽ ደልዮም ኣብዚ ቅዱስ ቦታ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ጸልዩ። ናይዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፎም ክመልኦምን ንምድሪ እውን ለምለምን ደለምን ገይሩ ኸፈስሓ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ኣብ ጸሎትና ክንዝከሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸዓኒ ይቕረቱ ክህቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ነዛ ሰሙን እዚኣ ጎይታ ብሰላም ከፈጽመና ካብ ሕሱም ተኸራኻርን ክፉእ መኻርን ኣድሒኑ ኸዓ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ንጸልዩ። ጎይታናን ኣምላኽናን ክርሕርሓልናን ይቕረ ክብለልናን ልማናና እውን ተቐቢሉ ብርሃነ ትንሣኤው ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ይጸልዩ። ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማነና እውን ተቐቢሉ ብርሃነ ትንሣኤው ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ። ጎይታናን ኣምላኽናን መድሓኒና ክርህርሃልናን ይቕረ ክብለልናን ልማናና እውን ተቐቢሉ ብርሃነ ትንሣኤው ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ። ዘመጽአ ወሃመ
ሰብሖ ወናብዕል ስሞ ህቡረ እስመ ውእቱ ገብረ መድኃኒተ በቤሳይሎ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ታኦስናይ ኪርያ ላይሶን ማስያስናይ ኪርያ ላይሶን ኢየሱስ ናይ ኪርያ ላይሶን ኢየሱስ ናይ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ክርስቶስ ናይ ላይሶን ኪርያ ላይሶን ክርስቶስ ናይ ኪርያ ኪርያ ላይሶን ትስቦታ ናይ ኪርያ ላይሶን ትስቦታት ናይ ላይሶን ኪርያ ላይሶን ኪርያ ላይሶን ላይሶን መዲናዬ ላይሶን ኪርያ ላይሶን እምኖዲናዬ ላይሶን ታኦስናዬ ላይሶን ኪርያ ላይሶን ታኦስናዬ ላይሶን ማስያስናዬ ላይሶን ኪርያ ላይሶን ማስያስናዬ ላይሶን ማስኢየሱስ ናዬ ላይሶን ኪርያ ላይሶን ኢየሱስ ናዬ ላይሶን ክርስቶስ ናዬ ላይሶን ኪርያ ላይሶን አማኑኤል ናዬ ላይሶን አማኑኤል ናዬ ላይሶን ኪርያ ላይሶን አማኑኤል ናዬ ላይሶን ትስቦታስ ናዬ ላይሶን ኪርያ ላይሶን ትስቦታ ናዬ ላይሶን ኪርያ ላይሶን እምኖዲናዬ ላይሶን ታኦስናዬ ላይሶን ኪርያ ላይሶን ማስያስናዬ ላይሶን ኢየሱስ ናዬ ላይሶን ኪርያ ላይሶን ክርስቶስ ናዬ ላይሶን
ክርያላይሶን አማኑኤልናየ ክርያላይሶን ክርያላይሶን ተስቦታናየ ክርያላይሶን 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 ሰላም ለኪ ማርያም ርግብ ሰማያዊ ሰላም ለኪ ማርያም ንስር መንፈሳዊት ሰላም ለኪ ስምረታ አብ ወወልድ ወመንፈስ ቅዱስ መላኪ እንትካዛረች ሰላም ጊዜ ጸሎትኪ በጽሐ ከመ ይሙት ገብርኪ ቅድሜሁ ስግድ ዋስተብርክ እንዘ ታዘክርዮ ጻማ ንግደት ርግቤ ወይሌዋ ወልኪ ሰላም ለኪ ጊዜ ጸሎትኪ በጽሐ ከመ ይሙት ገብርኪ ቅድሜሁ ስግድ ወአስተብርኪ እንዘ ታዘክርዮ ጻማ ንግደትኪ ርግቤ ወይሌዋ ወልድኪ ሰላም ለኪ ጊዜ ጸሎት ሰለስተ ጊዜ ቅድመ ጲላጦስ ኢየሱስ ተዲ እንዘ ይሰይለብሰሉ ልብሰከ ወክዳነከ ጻዕዳ
እንታድረሱከ ከለሜዳ ኢየሱስ ንጉሠ ይሁዳ ስብሐት ለከ ማይበራና ይሁዳሚያ ጽዲከ ሆለቁ ወደ ገጽከ ምራቀ ወረቁ ላሌከን ዘይሳለቁ ስብሐት ለከ እግዚኦ ጊዜ ሰለስቱ ሰዓት ዘናቀርብለከ መስዋዕተ ስብሐት ከመ ሰሩ ሐዋርያት ስብሐት ለከ ሐዋርያት አብሮ በጽርሐ ጽዮን ገልገላ ዘፈኖ ከሎሙ መንፈሰ ጸጋ ፈኑ ለነ እንበለን ንትጋ ያድገነ ምግባረ ዘሥጋ ስብሐት ለከ ስብሐት ለክሙ ስሉስ ቅዱስ ጠበብተ ስድስቱ ዕለት አዳም በሳልስት ሰዓት ዘፈጠርክሙን በለሞት ስብሐት ለክሙ ሐዋርያተ ሥላሴ በጊዜ ሰዓት ሰለስቱ በልሳን ሰብአ ወክልኤቱ ሥላሴክሙ ዘትከስቱ ስብሐት ለክሙ ድኅረ ስቆላይ ማከመ በደብረ ኮሬብ መካን ካህን አሮን ወምእመን ዘማክምዎ ለአሮን ካህን መሃሮን ሥላሴ ሄራን ስብሐት ለክሙ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሮን ሥላሴ ሄራን ስብሐት ድኅረ ስቆላይ ማከመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሮን ሥላሴ ሄራን ስብሐት ለክሙ ስብሐት ለእግዚአብሔር ያነ ዘፈጠረ ከመ ስብሐት ለማርያም እመ አምላክ እግዝእትነ ወመድኃኒትነ ለመስቀለ ክርስቶስ መድኃኒት ኃይልነ ወፀወንነ ካብ ብርሃን ተረኽበ ብርሃን ካብ ሓቀኛ ኣምላኽ ተረኽበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ብጀካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልዎን ምእንታና ምንሰብ ምንቲ ምድሓና ካብ ሰማያ ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ዝለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤና ጲላጦስ ምእንታና ተሓመመ
ጸሎተ ብራቼ ናይ ባስልዮስ ኦ ስሉስ ቅዱስ አብ ወልድ መንፈስ ቅዱስን ፍቁራት ክርስቲያን ዝኾኑ ህዝብኻ ببرخ السماويان مدراويان بارخ ጸጋ መንፈስ ቅዱስ ናባና ለአኽ ናይ ቅድስ ቤተ ክርስቲያን ከአፍደጌታት بمحرتن بأمنتن كم زرحاو قبرلنا أمنت قدس السلاسيخ كسع موداتا استنفاس فتسملنا وقويتا يسوس كرسوس نزحمو مهزب خابص حيوم مفوصهم مقشان زخور بوتاتنا ناديتاتنا نحواتنا نحاتنا بغنع مقدم رحيوم مو بسلام بتعنا ننابوتو أملسهم نفاسات سماعين زناماتن بارخ كمت أنسقا خانا إذا عمت زي أفر مدرون بارخ أبقت مدري كعزوتر حقوسن تلان قبرلنا سلام كاتنا علنا كل جزينا عنا سناي نجر كحسبو لبنا قساتن مرحتي حجرن ملس كل ساعة قدس بيت كريستيان كان زقبلي كاونت بيت كريستيان سلام هاب وأملاخنا نفس وكف ببسموم أبكد محيالا زخونو سلام كابز حلوم بغنع حيمانوت كوينوم نزموتون زعرفوا النفسات أبوتاتنا ناديتاتنا نحواتنا نحتنا نعرف كرسوس أملاخنا بيروساليم سمياوي تواقو أنكو خفلوم بعتان بغربان بويني بزيتن مبرحتن مقارجة مسحفتي من باباتن باقو حبيت مقدس نزحالي بارخ وكرسوس أملاخنا محرتنا مركاب أبزي مسانات أكيبوم نزولو خلوم رح رحلوم أب كلمة مفرحن مدنجت إن من بركة مسوات نزقرب الكا كلهم تقبل اللهم نستجنا نفسي كل حجوس بزعنا مع سرت نز تأثرون عبسدتن أمركون نزلون بمرير مجزعتي نز تحزن أو أملاخنا بمحرت كادحنهم أو ممهرنا يسوع كريستوس نبخ أبن نصلي اللجزية كنذكرهم نز عززونا كلهم أبسميات من قصة خذكرهم نعين حتياتنا بارخا ونكذكرني وقويتا حزب خاد حرس خبر زل ألم حلو من عبيهم ليس نبصح كوفيلنا
ዕለት ዓርቢ ዝንበብ ዝጽለነ ያዴና ቅድስት ድንግል ማርያም ወላዲተ አምላኽ ምስጋና ኦ ማርያም ድንግል ወላዲተ አምላኽ ንስኺ ካብ አንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ምኽንያቱ ብዘይገለ ርኽሰት ፀሓይ ጽድቂ ጎይታ ካባኺ ተወሊድልና እዩ ፈጣሪና ስለ ዝኾነ ኸዓ ኣብ ትሕቲ ክንፊ ረድኤቱ ኣቕሪብልና እዩ ቅድስት ድንግል ለምንልና ኦ እግዝእትነ ማርያም ወላዲት አምላኽ ንስኺ ኣደ ብርሃን ስለ ዝኾንኪ ንዓኺ ንበይንኺ ብውዳሴን ብምስጋናን ነዕብየክን ነኽብረክን ኣለና ንስኺ ካብ ሰማይ እተዓብዩ ካብ ምድሪ እውን እተኸብሪ ብርኽቲ ኣደ ኢኺ ከምኡውን ልዕሊ ኩሉ ሕልና ኢኺ ንዓኺ ዝመሳሰል ብዛዕባ ዕቤትክን ክብርኽን ከዘንቱ ዝኽእል ምን እዩ ኦ ማርያም መላእኽቲ የኽብሩኺ ሱራፌል ከዓ ይውድስኺ እቲ ኣብ ልዕሊ ሱራፌልን ኪሩቤልን ዝነብር ጎይታ መጺኡ ኣብ ከርስኺ ሓዲሩ እዩ ንሱ መፍቀሪ ሰብ ስለ ዝኾነ ናብኡ ኣቕረበና ናትና ሞት ኣብ ነብሱ ጽዒኑ ናቱ ህይወት ሃበና ስለዚ ክብርን ምስጋና ናቱ እዩ እሞ ቅድስት ድንግል ለምንልና ቅድስት ድንግል ለምንልና ኦ ማርያም ንስኺ ብርኽቲ ኢኺ ፍረ ከርስኻ ብሩኽ እዩ ኦ ድንግል ወላዲተ ኣምላኽ ሓበን መመክሒት ናይ ደናግል እቲ ቅድሚ ዓለም ዝነበረ ኣባኺ ሓደረ ዘመኑ ዘይቁፀር ኣምላኽ ኣባካባኺ ተወልደ ስጋና ተዋሃደ ቅዱስ መንፈሱ ከዓ ሃበና ብብዝሒ ምሕረቱ ከዓ ምስኡ ማዕረ ገበረና ኦ ማርያም ንስኺ ካብተን ብዙሕ ክብርን ጸጋን ዝተዋህበን ብዙሓት ኣንስቲ ትበልፂ ኣንቲ ወላዲተ ኣምላኽ መንፈሳዊት ሃገር ልዑል እግዚአብሔር ኣባኺ ሓደረ ኣብ ልዕሊ ኪሩቤልን ሱራፌልን ዝቕመጥ ጎይታ ኣብ ሕቑፊኺ ሓቖፍክዮ እቲ ንኹሉ ፍጥረት ብብዝሒ ምሕረቱ ዝምግብ ኣምላኽ ኣጥባትኪ ሒዙ ጸባ ጠበወ ንሱ ኣምላኽናን ናይ ኩሉ መድሓንን እዩ ንዘለዓለም ከዓ ሓላዊና እዩ ንሱ ዝፈጠረና ክንሰግደሉን ከነመስግኖን እዩ እሞ ቅድስት ድንግል ለምንልና ቅድስት ድንግል ለምንልና ቅድስት ድንግል ለምንልና ድንግል ማርያም ንጽሕትን እምንትን ወላዲተ አምላኽ እያ ንደቂ ሰብ ለማኒት ምሕረት ኃጢአትና ይቅር ክብለልና ናብ ክርስቶስ ወድኺ ቅድስት ድንግል ለምንልና ቅድስት ድንግል ለምንልና ድንግል ማርያም ኣብ ቤት መቅደስ ኮይና ብዘይካቲ ብክብሪ ኦ ቅድስት ድንግል ሰላም ንዓኺ ይኹን እናበለ ዘበሰረኒ መልኣኽ እንተዘይኮይኑ ካልእ ዋላ ሓንቲ ዝፈልጦ ከም ዘይብለይ እግዚአብሔር ይፈልጥ እዩ እናበለ ጨርሐት ዘይጽወር ጸውርኪ ዘይውሰን ወሰንኪ ነቲ ዋላ ሓደ እኳ ክውስነ ዘይክእል ኣምላኽ በዚ ምኽንያት እዚ ኦ ምልእተ ጸጋ ብብዝሒ ክብሪ ውዳሴኺ ይበዝሕ ንስኺ ንቓልኣት ምሕደሪ ኮንኪ ኢኺ ንስኺ ንምእመናን ህዝበ ክርስቲያን እትእክቢ መጋረጃ ኢኺ ንስሉስ ቅዱስ ስግደት ተስተምህረሎም ኢኺ እታ ሙሴ ዝረኣያ ዓንዲ ሓዊ ዝተሸከምክ ንስኺ ኢኺ እቲ ዓንዲ ሓዊ ዝተባህለ ድማ ወዲ እግዚኣብሔር ኢየሱስ ክርስቶስ መሲሑ ኣብ ከርሰ ዝሓደረ እዩ ንፈጣሪ ሰማያትን ምድርን ታቦት ኮንኪ ኣብ ከርስኺ 9 ወርሒ ተሸከምክዮ ንስኺ ነቲ ሰማያትን ምድርን ዘይክእልዎ ንምውሳኑ እምንቲ ኮንኪ ካብ ምድሪ ናብ ሰማይ መደያይቦ መሳልል ኮንኪ ብርሃንኪ ካብ ብርሃን ፀሓይ ይበልፅ ንስኺ እቶም ቅዱሳን ሰባት ብሓጎስን ብደስታን ዝረኣይዎ ብሩህ ኮኸብ ካባኺ ዝወፀ ምብራቕ ኢኺ ኣብ ሄዋን ብሕማምን ብጻዕርን ክትወልድ ፈሪዱ ዝነበረ ንስኺ ማርያም ግና ኦ ምልእተ ጸጋ ሓጎሲ ዝብል ቃል ሰማዕኪ በዚ ቃል እዚ ከዓ ናይ ኩሉ ፍጥረት ገዛኢ ዝኾነ ንጉስ ወለድክልና መሓርን መፍቀሪ ሰብን ስለ ዝኾነ ከዓ መጺኡ ኣድሓነና ምእንቲ እዚ ከም ገብርኤል መልኣኽ ኮይና ማርያም ብርኽቲ ኢኺ ፍረ ከርስኺ እውን ብሩኽ እዩ እናበልና ንውድሰኪ ኦ ምልእተ ጸጋ እግዚአብሔር ምሳኺ እዩ ተሓጐሲ ደስ ይበልኪ ቅድስት ድንግል ለምንልና ቅድስት ድንግል ለምንልና
مالت قداميت سنبت نبب نصلنا يدينا ቅድስት ድንግል ማርያም ወላዲተ አምላክ ምስጋና ንጽሕትን ብርህትን ብኩሉ ቅድስትን ዝኾነት ድንግል ማርያም ንጎይታ ኣብ ግና ዓዳዋ ዝሓቐፈቶ ኩሉ ፍጥረት ከዓ ምስኣ ይሕጐሱ ብዓብዪ ድምፂ ቅድስት ድንግል ለምንልና እናበሉ ዝልሙኑኺ ኢኹሞ ቅድስት ድንግል ለምንልና ኦ ምልእተ ጸጋ ተሓጐሲ ካብ እግዚአብሔር መጎስ ረኺብኪ ኢኸ ተሓጐሲ እግዚአብሔር ምሳኺ እዩ እሞ ተሓጐሲ ኦ ግርምቲ ድንግል ዕብየትኪ እጹብ እዩ እናበልና ንመስግን ምስ ገብርኤል መልአክ ኮይና ፍስሓ ነቕርበልኪ ምክንያቱ ድሕነት ወገንና ካብ ከርስኺ ተረኽበ ፍረ ኮይኑ እዩ ናብ እግዚአብሔር ኣቦኡ ከዓ ኣቕሪብና እዩ ቅድስቲ ድንግል ለምንልና ርክሰት ዘይብሉ ንጹህ ቤተሰብ ከብካብ ስለትመስሊ መንፈስ ቅዱስ ኣባኺ ሓደረ ሓይሊ ልዑል እውን ኣጽለለልኪ ኦ ማርያም ብሓቂን ዘለኣለም ዝነብር ቃል ወልዲ ኣብ ወልዲ ክልናል ንሱ ድማ መጺኡ ካብ ሓጢኣት ኣድሕንና እዩ ቅድስቲ ድንግል ለምንልና ንስኺ ካብ ዘሪ ዳዊት ዝተረኸብኪ ዘመድኺ ብስጋ ከዓ ንመድሓኒና ኢየሱስ ወለድክልና ንሱ ቅድሚ ዓለም ዝነበረ ሓደ በይኑ ናይ ኣብ ቃል እዩ ስልጣኑ ሰዊሩ ካባኺ መልክዕ ባርያ ወሰደ ስለዚ ቅድስቲ ድንግል ለምንልና ኦ ወላዲተ ኣምላኽ ኣብ ልዕሊ ምድሪ ዘላ ኻልኣይቲ ሰማይ ኮይንኪ ፀሓይ ጽድቂ ጎይታ ብዘይ ርኽሰት ካባኺ ተወለድና ከምቲ ትንቢት ነቢያት ከዓ ብዘይ ዘርኢ ሰብኣይ ብዘይ ጉለትን ወለድክዮ ኢኺ ቅድስት ድንግል ለምንልና Thou art that tabernacle which was called Holy of Holies, wherein was the ark, which was covered on all sides with plates of gold, and had therein the table of the covenant and the pot of gold of the hidden manna. That is to say, the Son of God. He came and dwelt with Mary, the Virgin, within blemish. He was incarnate of her, and she brought forth in the world of King of glory. He came and delivered us. The garden shall rejoice, for the Lamb that is endowed with reason, the Son of the Father, who dwelleth forever, hath come and delivered us from sin. Rejoice thou. ኣደ ንጉስ ክርስቶስ ተሰቢኺ ንዕኡ ምስ ወለድኪ ከዓ ብድንግልና ነበርኪ ብዝንገር ዘይከኣል ምስጢር ንኣማንኤል ወለድክዮ ስለዚ ንሱ እውን ብዘይ ጉድለት ጥፍኣት ሓልዩኩ እዩ ቅድስቲ ድንግል ለምንልና እግዚአብሔር ኣብ ልዕሊ ተቐሚጡ ከሎ ያዕቆብ ዝረኣየ መሳሊ ንስኺ ኢኺ ብኩሉ ፍጥረት ወይ ክምርመር ዘይከኣል ኣምላኽ ኣብ ከርስኺ ብድንግልና ጸርኪዮ ኢኺ ስለዚ ምእንቲ ድሕነትና ኣብ ክብል ካባኺ ዝተወለደ ጎይታና ኢየሱስ ክርስቶስ መላሊት ኮንክልና ኢኺ ቅድስቲ ድንግል ለምንልና ኦ ብርኽትን ንጽህቲ ኣዳራሽ ንሆ ጎይታ ብብዝሒ ምሕረቱ ንዝፈጠሮ ኩሉ ዓለም ንኸድሕን ካባኺ ተወልደ ንዕኡ ድማ ነመስግኖን ንውድሶን ንሱ ሂዋንን መፍቀር ሰብን እዩ ቅድስቲ ድንግል ለምንልና
ምልእተ ጸጋ ርክሰት ዘይብልኪ ድንግል ደስ ይበልኪ ክብረት ኩሉ ዓለም ዝኾንኪ ጽሬቲ ብርለ ዘይትጠፍእ ብርሃን ዘይትፈርስ መቕደስ ቅዱሳን በትሪ ሃይማኖት ምርኩስ ቅዱሳን ኢኺ ናይ ኩሉ መድሃኒና ዝኾንኪ ሕያዋይ ወድኺ ለምንልና ምእንቲ ክምሕረና ይቕረ ክብለልና ኃጢአትና ክሰሪልና ቅድስቲ ድንግል ለምንልና ቅድስት ድንግል ለምንልና እግዚአብሔር አምላኽ ምእንቲ ጸሎት ክብርቲ ወላዲቱን ብዛዕበየ ምእንቲ ተበጃውነቱን ሕማሙን ስቃያቱን ክብል ገጽ የብርሃልና ካብ ቤቶም ዝወፁ ህፃውንትን መንእሰያትን ናብ ሕፉን ሕፉ ወለዶምን ይምለሰልና እግዚአብሔር አምላኽ ተምሃሮ ብትምህርቶም ሰራሕተኛ ብስርሖም ሰድሓበ ሓደራ ብቃል ኪዳኖም ጽንዓት ዓወትን አሳልጦን ይሃበልና በቁዓት ግበረና ብምስጋና ከምዚ ኢልና ክንጽልብ ሰማያት ነብር አቦና ሰማያት ነብር አቦና ስምካ ይቀደስ ምስትሃብ ምዛእ ማድካም ሰማይ ወንድማ ምሬሁን ናዕለት እንጀራና ለማህበልና احنا نبدلنا بدلون كم حدنا اليوم بدلنا رسالنا حدنا كل خفاء احنا نمرنا فتنايت اتولنا مرستان خير ሃሌሉያ ሃሌሉያ ስብሐት ለአብ ስብሐት ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ በወንጌል ለዘመሃረነ በወንጌል ለዘመሃረነ በኦሪት ወበነቢያት በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ በከመ መሃረነ እግዚእነ ስብሐት ስብሐት ለእግዚአብሔር ለእግዚአብሔር ከመ ናምልኮ ለዘፈጠረነ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ በወንጌል
ከመ መሃረነ እግዚእነ ስብሐት ለእግዚአብሔር ከመ ናምልኮ ለዘፈጠረነ ለከ ኃይልክም ወስብሐት ወእዝዝ እስከ ለዓለም ከኃይልክም ወስብሐት ወእዝዝ እስከ ለዓለም አማኑኤል አምላክየ ለከ ኃይልክም ወስብሐት ወእዝዝ እስከ ለዓለም አማኑኤል አምላክየ ለከ ኃይልክም ወስብሐት ወእዝዝ እስከ ለዓለም ኦ እግዚእ ክርስቶስ ለከ ኃይልክም ወስብሐት ወእዝዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይልክም ወስብሐት ወእዝዝ እስከ ለዓለም ወፀወንየ ውእቱ እግዚእ እስመ ኮንከኒ ረዳእየ እልባኮቴ አቡነ ዘበሰማያት ይትቀደስ ስምከ ሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮነ ሄደግ ለነ አበሳነ ወጌጋየነ ከመ ንሕነኒ ንኅድግ ኢታብአነ እግዚኦ ዘመንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዝዝ እስከ ለዓለም ለከ ኃይል ክብር ወስብሐት ወእዝዝ እስከ ለዓለም ለከ ኃይል ክብር ወስብሐት ወእዝዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዝዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዝዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዝዝ እስከ ለዓለም ወተወነየ ውእቱ እግዚእ እስመ ኮንከኒ ረዳኢ አቡነ ሰማያት ይትቀደስ
ይትቀደስ ስምከ ሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ፈቃድከ ወይኩን ፈቃድከ በሰማይ ከማሁ በምድር በከመ በሰማይ ከማሁ በምድር ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ኢታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት አድኅነነ ወባልሐነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ወስብሐት ወዕዘዝ እስከ ለዓለም አማኑኤል አምላችየ ለከ ኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዕዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳኢየ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም
አማኑኤል አምላክ የለይከ ኃይል ክብር ወስብሐት ወዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ኃይል ጸወነየ ውእቱ እግዚእ እስመ ኮንከኒ ረዳኢ እብል ባኮቴነ አቡነ ሰማያት ይትቀደስ ሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ ከመንነኒ ለዛበሰለ ታብአነ እግዚኦ ታብአነ እግዚኦ ውስተ አላድነነ ወባልሃነ እምኩሎ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት እስከ ለዓለም ለከ ኃይል ክብር ወስብሐት እስከ ለዓለም አማኑኤል አምላክ የለይከ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላክ የለከ ኃይል ክብር ወስብሐት ወዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ወፀወንየ ውእቱ እግዚእ እስመ ኮንከኒ ረዳኢ እብል ባኮቴየ አቡነ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግለነ አበሳነ ወጌጋየነ ከመንነኒ ንድግም ለዛበሰለ ይታብአነ እግዚኦ ውስተ መንሱት አላድነነ ወባልሃነ እምኩሉ
እኩይ እኩሉ እኩይ እስመዚአከ ይእቲ መንግስት መንግስት ኃይል ወስብሐት ለዓለመ ለዓለመ ዓለም ለከ ኃይል ክብር ወስብሐት እስከ ለዓለም ከኃይል ክብር ወስብሐት ወእዘዝ እስከ አሜን አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኪኤል ከኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ እስመ ኮንከኒ ረዳእየ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዕለትነ ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ አበሳነ ወጌጋየነ ከመንነኒ ለዛበሰለ ታብአነ እግዚኦ ውስተ መንሱት ታብአነ እግዚኦ ውስተ መንሱት አላድነነ አላድነነ ወባልሃነ እምኩሉ እኩይ እምኩሉ እኩይ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለኪደሉ ክብር ወስብሐት ወእዘዝ እስከ ለዓለም ኪደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም በማየዊ ይደሉ ክብር ወስብሐት ወእዘዝ እስከ ለዓለም ማየዊ ይደሉ ክብር ወስብሐት ወእዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ለምኩናኑ ይደሉ ክብር ወስብሐት
ወስብሐት ወእዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም ሰማያዊ ይደሉ ክብር ወስብሐት ወእዘዝ እስከ ለዓለም እዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለማያዊ ይደሉ ክብር ወስብሐት ወእዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት እዘዝ እስከ ለዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴ ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኦሪት ዘጸአት ምዕራፍ 32 ከፍቅዲ 7 7 ሽዑ እግዚአብሔር ንሙሴ በሎ እዚ ካብ ምድሪ ግብፂ ዘውፃእካዮ ህዝቢኻ በዲሉ እሞ ኪድ ውረድ ካብቲ ዝኣዘዝካዮም መገዲ ብኡ ኣግለሱ ምራኽ ፍሲ ገበሩ ሰገድሉን ሰውኡሉን ከዓ ወእስራኤል እቶም ካብ ምድሪ ግብፂ ዘደየቡኻ ኣማልኽትኻ እዚኣቶም እዮም ድማ በሉ። እግዚአብሔር ድማ ንሙሴ እዚ ህዝቢ እዚ እርእዮ ኣለኹ እንሆ ህዝቡ ተሪር ክሳድ እዩ። ሕጂ ኹራይ ኣብኦም ክነድድ እሞ ክውድኦም ሕደገኒ ንኣኻ ድማ ዓብዪ ህዝቢ ክገብረካ እየ በሎ። ሙሴ ግና ኣብ ቅድሚ እግዚአብሔር ኣምላኹ ከምዚ ኢሉ ተማህለለ። ወእግዚአብሔር ስለምንታይ ኩራኻ ኣብዚ ብዓብዪ ሓይልን ብፅንዕቲ ኢድካን ካብ ምድሪ ግብፂ ዘውፃእካዮ ህዝብኻ ይነድድ? ከመይከ ግብፃውያን ኣብ ኣኽራን ክቐትሎም ካብ ገፅ ምድሪ ከዓ ከጥነቶም ንመከራ ኣውፅኦም ኢሎም ዝዛረቡ ካብቲ ነዳዲ ኩራኻ ደኣ ተመለስ። ካብቲ ህዝብኻ ንህዝብኻ ክትገብሮ ዝሓሰብካዮ ክፉእ ድማ ተጣዓስ። ንኣብርሃምን ይስሐቅን ንእስራኤልን ናታቶም ንዘርእኹም ከም ከዋኽብቲ ሰማይ ከብዝሖ እየ። እታ ተዛረብካላ ምድሪ ድማ ብዘላ ንዘርእኹም ክህቦ እየ። ንዘለኣለም ከዓ ከረስተይዋ እዮም ኢልካ ብርእስኻ ዝመሓልካሎም ንባሮትካ ዘክር። እግዚአብሔር ድማ ካብቲ ንህዝቡ ክገብሮ ኢሉ ተዛሪቦ ዝነበረ ክፉእ ተጣዓሰ። ሙሴ ድማ ተመልሰ ነተን ክልተ ጽላት ምስክር በዝንበትን እተጻሕፋ ብክልቲኡ ገጸን ጽሑፋት ዝነበራ ጽላት ኣብ ኢዱ ሒዙ ካብ ከረን ወረደ። ጥበብ ምዕራፍ 1 ፍቅዲ ሰሎሞን ጥበበኛ ሰሎሞን ዝጸሓፎ በረኸቱን ምስ ኩሉና ንዘላለም ይኹን አሜን። ኣቱም ንዓለም ትማሓደሩ መኳንንቲ ፍትሒ ፍተው ሙሉእ ኣእምሮኹም ኣብ ኣምላኽ ግበሩ። ብቕንዕና ከዓ ድለይዎ ነቶም ዘይፈተንዎ ክረኽበሎም ነቶም ዝኣምንዎ ድማ ክገልጸሎም እዩ። ጠዋይ ሓሳብ ንሰባት ካብ እግዚኣብሔር ይፈልዮም። ክሳዕ ክንዲዚ ዓያሹ ኮይንና ንኣምላኽ እንተፈቲናዮ ድማ ሓይሉ ከሕፍረና እዩ። ጥበብ ኣብ ተንኮለኛታት ባርያ ሓጢኣት ኣብ ዝኾነ ሰብን ኣይተሓድርን እያ። ቅዱስ ሰብ ካብ ተንኮለኛታት ሰባት ክርሕቕ ከም ዘለዎ ይፈልጥ እዩ። ሓሳባት ዕሽነት ከይስማዕ ይሃድም፣ ዓመፅ ክፍጽም ከሎ ይሓዝን። ጥበብ ንኹሉ ሰብ እተፍቅር መንፈስ እያ። ስም ኣምላኽ ብኸንቱ ንዝጽውዕን ግና የቕረ ኣይትብለሉን እያ። ከመይ ኣምላኽ ስምዒታትና ሓሳባትናን ዝፈልጥ ዝኾነ ዘረባ ድማ ዝሰምዕ እዩ። እዚ ከዓ መንፈስ እግዚኣብሔር ብምልኣት ኣብ ዓለም ስለ ዘሎን ኣብኣ ንዘሎ ኩሉ ጠርኒፉ ዝሓዘ ንሱ ስለ ዝኾነን ጥበብ ሰባት ንዝዛረብዎ ኩሉ ስለ እትፈልጥ እዩ። ብኽፋትካ ተዛሪቡ ከይተፈልጦ ዝሓልፍ ሓደ እኳ የልቦን። ቀልጢፉ ወይ ደንጊኡ ግቡእ መቕጻዕቱ ክቕበል እዩ። ሓሳባት ክፉእ ሰብ በብሓደ ክምርመር እዩ። ጸብጻብ ዘረብኡ ናብ እግዚኣብሔር ክቐርብ እዩ። ሽዑ ናይ ትኽፋእ ጠባይ ግቡእ መቕጻዕቲ ክቕበል እዩ። ነዚ መጥሊታስ ሃይማኖት ኣቦ ምዕራፍ 43 ካብ ፍቕዲ 1 ክሳብ 7:41 ነዛ መጥሊሳስ እቶም ባህርየ ወልድ ምስ ስግኡ ሓደ ከም ዝኾነ ቅንዕቲ ሃይማኖት ዘይፈልጡ ዝተጎድኡ በለ። ሓደ ኣካል ሓደ ባህሪ እውን ካብ ኮነ ብዘይ ምርመር ገብረ ዝተወልደ ብቃል ብሓቂ ቃል እግዚኣብሔር እዩ። ስጋና ክወሓድ ከሎ ንነፍሲ ሓዲጉ ስራ ጥራይ ኣይተዋሕደን። ምስቲ እትፈልጥ እትዛረብ ነፍሲ ገንዘቡ ዝኾነ ስጋ ተዋሕደ እምበር ሰብ ኮይኑ ካብ ድንግል ማርያም ተወይዱ
ተገልጸ በዚ ብምውላዱ ከዓ ክልተ ኣካል ክልተ ባህሪ ናብ ምዃን ኣይከፈለን እዩ ክልተ ባህሪ እውን ኣይበሃልን እዩ ብዘይ ምፍልላይ ከም ቀደም ስግኡ ሓደ እዩ ስጋ ዘይወሰደ ኣይኮነን እቲ ስግኡ እውን ብምሕታት ኣይኮነን ብዘይ ምፍላይ ብዘይ ምልዋጥ ብዘይ ምኽፋል ብተዋህዶ ሓቀኛ ስግኡ እዩ ደኣ እምበር ነዚ ዘይኣምን ተጠራጠሪ መናፍቕ ከም ዝኾነ የረዳእና ካልእ እውን ምትሕውዋስ ነዚ ዝመስል ኣካል ነገርን የብሉን ንብል እቲ ተዋህዶ ሓቀኛ ስለ ዝኾነ ተሓዋወስ ምባል ኣይሳምዖን እዩ ወዲ እግዚኣብሔር ወልድ ዋሕድ ነፍስን ስጋን ወሲዱ ሰብ ኮነ ክንብል ከለና በዚ ነገር እዚ እንተኾነ እውን ንሳቶም ከም ዝኣመንዎ ምትሕዋስ የብሉን ናይ ባህርየ ቃል ናብ ባህርየ ስጋ ምዃን ባህርየ ስጋ እውን ናይ ባህርየ ቃል ናይ ምዃን ኣይተለወጠን ክልቲኦም ባህርያት ብዘይ ምልውዋጥ ብዘይ ምትሕዋስ ጸኒዖም ይነብሩ ደኣ እምበር ነቲ ኣቐዲምና ዝተናገርናዮ ዝተዛረብናዮ ንርዳእ ኢና ሰብ ዝኾነ ናብ ወልድ ዋህድ ኣካሉ ሓደ እዩ ከም ዝበልናዮ ዘይምርመርን ዘይንገርን ተዋህዶኡ ንፈልጥ ኢና ናይ ሮማ ሊቀ ጳጳሳት አዮክሮስዲዮስ ናብ ናይ ኤላ ኤጲስቆጶስ ከምዚ በለ እግዚአብሔር ካብ ሰማይ ምስ ወረደ ኣብ ማሕፀን እመቤትና ቅድስት ድንግል ማርያም ምስ ሓደረ ካብኣውን ስጋን ነፍስን ወሲዱ ሰብ ኣብ ዝኾነሉ ጊዜ ካብ ሰማይ ስጋ ሒዙ ኣይመፀን መለኮቱ እውን ካብ ምድሪ ኣይተረኽበን ንሱስ ቀዳማዊ ኣምላኽ እዩ ደኣ እምበር ንሱ እውን ስጋ ኣብ ማሕፀን ድንግል ፈጠረ ስግኡ ኣብ ምፍጣር እውን ማንም ሓጋዚ ኣይኮናን ንሱ ባዕሉ ፈጠሮ እምበር ኣብ ኩሉ እቲ ስጋ ዝሰርሖ ስራሑ መለኮቱ ንሓንቲ ሰዓት እኳ ካብኡ ከም ዘይተፈላለየ ንኣምን ኢና ጎይታናን መድሓኒናን ሰብ ኣብ ዝኾነሉ ጊዜ ነቲ መለኮቱ ምስ ስግኡ ብተዋህዶ ሓደ ከም ዝገበረ ንኣምን መለኮት ምስ ትስብእቲ ድሕሪ ምውሃሃዱ ብዝኾነ ስራሕ ካብ ሓድነቶም ፈጺሙ ኣይተፈለየን ምፍላይ የብሎምን ንመለኮት ጥንቲ ዘይብሉን ድሕሪ ትንሣኤ እውን ከምኡ ንትስብእቲ ፍጻሜ የብሉን መለኮት ብዘይ መርመሪ ብተዋህዶ ምስ ስጋ ሓደ ኮይኑ ካብ ድንግል ጸባ ጠበወ ናይ መለኮት ጥንቲ ምርካብ ድሕሪ እቲ እግዚአብሔር ቃል ብኢድ ዮሃንስ ክጥማቕ ናብ ዮርዳኖስ ምስ ከደ እሞ ካብ ሰማይ ኣብ ቃል ካብ ዝተገበረሉን ድሕሪ ዮሃንስ ምስምዑን እዩ ኣይትበል ከምዚ ኣይኮነን እቲ ጥንቲ ዘይብሉ ኣብ ማሕፀን እመቤትና ቅድስት ድንግል ማርያም ምስ ሓደረ ስጋ ምስ መለኮት ብተዋህዶ ሓደ ኾነ መለኮት እውን ንትስብእት ምፍላይን ምልውዋጥን ብዘይብሉ ተዋህዶ ተዋህደ ዳ እምበር ኣብ መስቀል ተሰቒሉ ከሎ ንመለኮቱ ካብ ትስብእቱ ምፍልላይ የብሉን ንሓንቲ ሰዓት ናይ ዓይኒ ሰም ዝኸውን እኳ መለኮት ካብ ትስብእቱ ኣይተፈለየን ኣብ ውሽጢ መቃብር ከሎ እውን መለኮት ካብ ትስብእቱ ኣይተፈለየን ካብ እመቤትና ቅድስት ድንግል ማርያም ዝወሰዶ ስጋ ናብ ሰማያት ዓረገ ማዕረ ኣቦኡ እውን ተቐመጠ እቲ ቁኑዕ ሃይማኖት እዚ እዩ ከምዚ ኢሉ ዘይኣምን እንተሎ እታ ሃዋርያት ዝኣከባ ቅድስት ቤተ ክርስቲያን ትፈልዮ እያ ፈጣሪኣ እግዚአብሔር እውን ይፈልዮ እዩ ዘብርህ ቀንዴል ናይታ ዓባይ ሃገር ሮማ ሊቀ ጳጳስ ናጣሊስ ከምዚ በለ መድሓኒና ብስጋ ዝገበሮ ተዋህዶ ይኣምን እየ ከመይ እግዚአብሔር ቃል ብኣካሉ ብባህሪኡ ጸኒዑ ነይሩ እዩ ንሰብ ምእንቲ ከሕድሶ ድማ ከይተለወጠን ባህሪኡ ከይሓደገን ሰብ ኮነ በቲ ካብ እግዚአብሔር ኣብ ዝተወልደ ቀዳማይ ልደቱ ወዲ እግዚአብሔር ኣብ እዩ ካብ ድንግል ብዝተወለዶ
ዳሕረዋይ ልደቱ ድማ ወዲ ሰብ ኮነ ንሱ ሓደ ብመለኮት ምስ ኣብ ሓደ ማዕረ ዝኾነ ፍጹም ኣምላኽ እዩ ንሱ ጥራይ ካብ ድንግል ብዝተወልዶ ልደት ስጋ ብስጋ ምስ ሰብ ሓደ ዝኾነ ፍጹም ሰብ እዩ ጎይታና ኢየሱስ ክርስቶስ ካብ ሰማይ ስጋ ሒዙ ከም ዝመፀ ዝዛረብ ወይ ከዓ እቲ ጎይታና ዝተዋህዶ ስጋ ብቅድምና ምንባር ምስ ኣብ ማዕረ እዩ ዝብል እንተሎ ዝተወገዘ እተፈለየ ይኹን ጎይታና ዝተዋህደ ስጋ ካብ ድንግል ከም ዝተረኽበ ምሳና እውን ሓደ ከም ዝኾነ ዘይኣምን እንተሎ ዝተወገዘን ዝተፈለየን ይኹን ብዛዕባ ጎይታናን መድሓኒናን ብግብሪ መንፈስ ቅዱስ ካብ ቅድስት ድንግል ማርያም ስጋ ወሲዱ ሰብ ስለ ዝኾነ ነቲ ስጋኡ ነፍሲ የብሉን ምትሓት እዩ ወይ ዘይዛረብ እዩ ዝብል ሰብ እንተሎ ዝተወገዘን ዝተፈለየን ይኹን ነቲ ክርስቶስ ብስጋ ምእንታና ሓመመ ዝብል ቃል መጽሓፍ ገዲፉ ብድፍረት ብዛዕባ ጎይታና ኢየሱስ ክርስቶስ ብስጋ ዘይኮነስ ብመለኮት ሓመመ ዝብል እንተሎ ዝተወገዘን ዝተፈለየን ይኹን እዚ መምህር ሶርያ ዝኾነ ኣገልጋሊ እግዚአብሔር ቅዱስ ኤፍሬም ኣብ መወዳእታ እዚ ድርሳን እዚ ዳግማይ ከምዚ በለ እግዚአብሔር ነቶም 10 ቃላት ብኢዱ ዝጽሓፎም ክልተ ጽላት ኣብ ደብረ ሲና ሃበ ካሳኺ እውን እግዚአብሔር ቅዱስ ጽላት ፈጠረ እዚ ከዓ ስግኡ እዩ ካብ ደብረ ሲና ሓውን ጸልማትን ወፀ ካሳኺ ከዓ ሰብ ዝኾነ ኣምላኽ ተረኽበልና ካባኸ ድማ ሰብ ዝኾነ ኣምላኽ ተረኽበልና ኣብ ደብረ ሲና ኣብ ልዕሊ ኣይሁድ ፍርሕን ረዕድን ተገብረ ባኺ ከዓ ኣብ ልዕሊ ኣይሁድን ሄሮዶስን ዲያብሎስን ሰራዊቱን ስምባደ ተገብረ ከምኡ እውን ናይ ቆስጠንጢንያ ሊቀ ጳጳሳት ቅዱስ ቄራቅሊስ ብዛዕባ ነገር ሃይማኖት ኣብ ዝተዛረበሉ ድርሳኑ ዳግማይ ከም ዝበለ ስጋ ዘይነበሮ ቃል ብዘይ ምልዋጥ ስጋ ተዋህደ ጥንቲ ዘይብሉ ብኩሉ ፍጹም ከም ዝኾነ ከሎ ብስጋ በብንእሽቶ ዓበየ ብባህሪኡ ሕማም ዘይብሉ ንሱ መከራ ተቐበለ ሎሚ በቲ ሰብ ዝኾነ ብስጋ መከራ ተቐበለ ደኣ እምበር በቲ ቀደም ዝነበረሉ ባህሪኡ መከራ ኣይተቐበለን ናይ እዞም መምህራን ኣቦታትና በረኸቶም ምስኩልና ህዝበ ክርስቲያን ይኹን አሜን አስቺ በእንተ ኩሉ ዘገበርች ሊተ ማርያም ሰናይ ዘበከር ምህረተ ሶበሰ ትታቀቢ ዘዚአየ ኃጢአተ ሃሎኮ አተለተ ወሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናችሁ ድንግል በስጋችሁ እግዚአብሔር ጸባኦት ሰላም ለኪ ቡሩክት አንቲ እማንስት ወቡሩክ ፍሬ ከርስኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ ጸሎታ በረከታ ይሃሉ ምስለ ኩሉ ህዝበ ክርስቲያን ለዓለም ዓለም አሜን። ወሃሎ አሐዱ ቀሲስ በደብረ አባ መቃርስ ዘስሙ ዮሐንስ ወፈራሄ እግዚአብሔር ውእቱ ወዘልፈት አስተርእዮ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወትትናገሮ ገሃደ እስመ ኮነ ያፈቅራ ፈድፋደ ወይትቀነይ ላቲ በኩሉ ኃይሉ ወሐተ ዕለተን ዝሃሎ ውስተ በዓቱ ምስለ ረድኡ ወካልኡኒ መለኮስ ምስሊሆም ቦአ ብርሃን ውስተ በዓቱ ወኮነ አምሳለ ድንግል እንተ ባቲ ከመንዝ ወሰፍሐት ክነፊሃ ላዕለ አባ ዮሐንስ ወጸለለቶ ወሶበ ርእዩ ረድኡ ወዝኩኒ መለኮት ዘሃሎ ምስሊሆሙ አንከሩ ፈድፋደ ወሰብሕዎ ለእግዚአብሔር ወወደስዋ ለእግዝእትነ ድንግል በክልኤ ማርያም ወላዲተ አምላክ ዘታስተፈስሖም ለእለይት ለአክዋ ጸሎታ በረከታ ይሃሉ ምስለ ኩሉ ህዝበ ክርስቲያን ለዓለመ ዓለም አሜን። ሃሌሉያ በብዝሃ ሂሩትኪ
ማርያም አድኅነነ በታምር ናዛዚትነ ማሐዘን በመዋዕልኪ ተጸውረ ማርያም ተስፋ ለክቡፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነኒ ሀዘዝ መካን ወላዲተ አምላክ ፈተትሙ በረከታዎች ማዛገር የለዳይሲ ወለዘረከቦ ምንዳቤ ህብስተ ከፈቲት ኢሳያስ ስብሐት ለኪ ማርያም በህልቆ መላእክት ዛርያም ስብሐት ለኪ ማርያም በህልቆ ጻድቃን ዘገዳም ስብሐት ለኪ ማርያም በህልቆ ርደቱ ለዝናም ስብሐት ይደሉ ለተአምርችዮ ወበተአምረ ወልድኪ ተፈስሐ ኩሉ ዓለም። እግዚአብሔር አምላኽና ብተበጃውነቱ ብስቃያቱን ንኹሉ ዝቐረበ ጸሎትን ዝቐረበ ምህለላን ስግዳንን ናቡ ተመልኪቱ እግዚአብሔር አምላኽ ኣብ ሰማይ ዘሎ ምሕረት የውርደልና ምድር ዘሎ መዓቱ ይቐንጥጠልና ሕዙናት ይናዝዘልና ምእንቲ ቅድስቲ ወላዲሁ ክትኽብል እግዚአብሔር ሓሳብ ልብና የስምረልና ንበል አቡነ ዘበሰማያት ኢየሱስ ክርስቶስ ጥዑመ ስም ለዘይጼውዖ ኢየሱስ ክርስቶስ ርስተ መድኃኒት ኢየሱስ ክርስቶስ ጽዋ መድኃኒት ለዘይተሞ ከመ ይባርኩነ ይፈኖ አርዳኦ ለጸባይነ ይስቦ ወልታሁነ ሲኦ ኢየሱስ ክርስቶስ ቤተ መራሁ ውስተ ደብተራሁ አመይት ገብሩ ለብስተ ሥጋከ ንሴሰዮ ለነቃደምከ ንረውዮ ኢየሱስ ክርስቶስ በግዝከራዮ ከንትሜነ ከመ ነራዮ ውስተ ስያፍ ለስለት ወበሞትካመ ለጥባ ሥጋከ ንሰግቦ ለነቃደምከ ንሰርቦ ኢየሱስ ክርስቶስ ምስካለ አይሁዳዊ ከሃዲ አሚነ ሥላሴ ዛልዎ ይተወልደ ማርያም በይቤለ ከመወ አይጉራት አለ ይሁድ ከመከሪሁ ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳይሎ ምሕረቱ ይሃሉ ምስሌነ ለዓለመ ዓለም አሜን። ወበሃቲ ዕለት አርገ እግዚእ ኢየሱስ ኢየሩሳሌም ወበአ ውስተ ቤተ መቅደስ ወምስሌሁ ብዙኃን አሕዛብ እምአይሁድ ወእምጸሐፍቶሙ ወአኀዙ አይሁድ ይትናገሩ በበይናቲሆሙ ወያንክሩ በእንተ ህንጺሃ ለቤተ መቅደስ ወእበያ ወጽንዓ ወእምዝ ይቤልዎ ለእግዚእ ኢየሱስ ኦ ሊቅ ትሬእኑ ለዛቲ መቅደስ እበያ ወክብራ ወሰርጋ ወይቤሎም እግዚእ ኢየሱስ እወ ሰናይት በከመ ትቤል ወባህቱ እመፈቀድክሙ አንህልዋ ወአነ አነሳ በሰሉስ ዕለት ወይቤልዎ አይሁድ በእንተ ዝንቱቼ ነገር ያስተአብዱከ ህዝብ ወይቤሎም እግዚእ ኢየሱስ እመሰ ያስተአብዱ ነገርየ በኑ ትክሉ ታስተሐቅሩ ነገርየ ወተአምራተ ዘእገብር ወይቤልዎ እመገበርከ መንክረ ንሬይ ወኢናስተሐቅር ቃለከ እስመ ትትናገር ዘኢይደሉ ወትሬስር ርእሰከ አምላከ
ወይቤሎም እግዚእ ኢየሱስ እመሰ ይገበርኩ ዘይመስል ግብሮ ለአቡየ ኢትእመኑንኒ ሳይሉ ወምህረቱ ይሃሉ ምስሌነ ለዓለም ዓለም አሜን። አመ ትመጽእ ለኮንኖ ምስለ ደመ ጎቦ አይጋር አማህፀንኩ ነፍሴ ውስተ ዴከ ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተቆርወትከ በበትር ወተሰይቶትከ ከመ ገዳቱ ሃሌሉያ በሳይለ ምህረትከ ኢየሱስ አድነነ እምታጉሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ውዱ ስብሐት ለከ ኢየሱስ ቀዳሴ ሥጋ ስብሐት ለከ ኢየሱስ ለሩቃነ ልብስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ቃሉ ሰሚዕና ብሂወት ተለዊጥና ንእግዚአብሔር ነስምር ሰባት ኮይና ክርከብ ኣምላኽ ብፀጉኡ ይደግፈና ካብ ቤቱ ዝረሓቑ የቕርበልና ነቶም እንመላለስ ስነ ምግባርና የቃዓናዓልና እግዚአብሔር ኣምላኽ ናብዚ ቦታ ዝምፂእና ዘሎ ነቲዮም ቃሉ ዘይፈለጡን ብኡ ዘይኣመኑን ሰባት በኣና ምኽንያት ንኸኣምኒ እዮም እሞ እግዚአብሔር ኣምላኽ ከም ፍቓዱ ክንመላለስ ፀጉኡ የብዝሓልና ብቑዓት ይግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበልና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉኣት ሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ዋዴና ቅዱስ ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኸ ድንግል ኢኺ ብስጋኹም ድንግል ኢኺ ኣደ እግዚአብሔር ጸባኦት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ፍቅረ ከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ብሳኺ ኦ ፍስሕት ደስ ይበልኪ ኃጢአትና ክሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሕዝበ እግዚአብሔር ስመ እስራኤል ከመ ይግነዩ ለስምከ ሕዝበ እግዚአብሔር ስመ እስራኤል ከመ ይግነዩ ለስምከ እግዚኦ
لسامي أوانجيل قدوس أو إكزينا وأملاكنا مارنا وتزعلنا ورسينا دلوانا لسامي أوانجيل قدوس بأمان قدوس كل جزء محرنا كل جزء غرب لنا قصي برحلنا بعين محرته تمتنا بقال وانجيل وعين تلبونا نابره كم سنة فقاد خنما لا لسيبك عنا نبلا بسمايات نبر ربنا يقدس من قصرات مساف وأركان سماء كمدنا مدريو الذي جرنا لما هابنا نحن نزودرنا بدلهم كما بدنا لقلنا نوسنا لقلنا وأدواننا برفتنا يتتونا من قسن عايزن كبرن زلالنا تكايم أمين وقتي مريم بن قدوس جبريل ملاك سلام تاسك لك بعيدنا كدنجلي سلام دنجلي أديك تبعوت كويتا سلام لك اللغون سويك عن سلبتي فركتهم بروي وملت السجاد يا بهم ساقي وفستي دسبلكي حدياتنا سجلنا نفت ودخي يسوس كريستوس من تانا محرات لمن لنا آمين መንግስቱ ወጽድቆ ዘአወፈየነ አወፈይኩከ ወህየዲከ زقنا بيتنا نملخنا مدحنا ኢየሱስ አቡን በይታና አምላክና መድኃኒት ሐዋርያ ነገር ጋር ሆነ ከወንጌል ዮሐንስ ንገር ቃልባት ወንጌል ዮሐንስ ምዕራፍ 2 ከፈል 12-25 ድሕሪ ዝንሱ መሳድዮን ኣሕዋትን ደቀ መዛሙርቱን ናብ ቅፍርናሆም ወረደ ኣብኡ እውን ቁሩብ መዓልቲ ተቐሚጡ ፋሲካ ቀሪቡ ነበረ ኢየሱስ ድማ ናብ ኢየሩሳሌም ደየበ ኣብ ቤት መቕደስ ከዓ ኣብዑርን ኣባጊዕን ረገቢትን ዝሸጡ መሽረፍቲ ተቐሚጦም ረኸበ ካብ ገመድ ጭጉራፍ ተቲዑኻ ምስተን ኣባጊዕን ኣብዑርን ኩሎም ካብ ቤት መቕደስ ኣውፅኦም ንገንዘብ እቶም ሸረፍቱ ንፋሕ ኣበሎ ንሰደቆም ከዓ ገልበጦ ነቶም ሸየጥቲ ርግቢት ድማ እዚ ካብዚ ኣልዕልዎ ንቤት ኣቦይ ቤት ሸቐጥ ኣይትግበርዎ በሎም ደቀ መዛሙርቲ ከዓ ቅናት ቤት ካበላዓኒ ዝብል ፅሑፍ ከም ዘሎ ዘከሩ ሽዑ ኣይሁድ ነዚ ክትገብር ስልጣን ከም ዘለካ እንታይ ትምህርቲ ተርእየና ኢሎም ሓተትዎ ኢየሱስ ድማ ነዚ ቤት መቕደስ እዚ ኣፍርስዎ ኣነ ከዓ ብሰለስተ መዓልቲ ከልዕሎ እየ ኢሉ መለሰሎም እቶም ኣይሁድ ከዓ እዚ ቤተ መቕደስ እዚ ብ46 ዓመት እዩ ዝተሃንፀ ንስኻ ዶ ብሰለስተ መዓልቲ ከተልዕሎ ኢኻ በልዎ ንሱ ግና
ብዛዕባ ቤት መቅደስ ሰብነቱ እዩ ዝተዛረበ ስለዚ ከዓ ካብ ሙታት ምስ ተንስአ ደቀ መዛሙርቱ ነቲ ዝበሎም ዘከሩ በቲ ጽሑፍን በቲ ኢየሱስ ዝበሎም ቃልን ድማ ኣመኑ ነቲ ኢየሱስ ብበዓል ፋሲካ ኣብ ኢየሩሳሌም ከሎ ዝገበሮ ተኣምራት ምስ ረኣዩ ብዙሓት ሰባት ክኡ ኣመኑ ኢየሱስ ግና ንኩሎም ይፈልጦም ነበረ እሞ ኣይኣመኖምን ነቲ ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ከዓ ሓደ እኳ ብናይ ሰብ ክምስክረሉ ኣየድልዮም ነበረ ብወልዲ ዝኣምን ናይ ዘለኣለም ሂወት ኣላቶ ድሕሪ ወንጌል ለ6 ሰዓት መዓልቲ ዘሶኒ ወለዛቲ ድፍረት እንተገበርካ ህዝበ እስራኤል ዘጥሪ ቀዲሙ እግዚአብሔር ወፀረ ልበ ካህናቲቱ መካነ ስርየት ኮነ መካነ ኃጢአት ወመካነ አልህምት ወረሰይክብዎ ማህደረ አመፃ ወማህደረ አማልክት ዘአባግዕ ወመወልጣን ወእለ ይሸይጡ አርጋበ ምንተ ውእቱ ረባህ ዘብሉ ኩሎ ነብረ ወዘንተ አምጾ እንተ ገበርክምዎ ሶበርየ ወልደ እግዚአብሔር ሀበ ቤተ አቡሁ እንዘ ይገብሩ ዘንተ በውስቴታ እስመ እሙንቱ ረሰይዎ ማህደረ ለፈያት ወመመስል ወአማጥያን ወቤተ መንግድ وأوصى الهمت وأباقاهم ومنابرتهم لألا يسيطوا أرقابهم ومعداتهم لمولطان كنصل وصوري وأردائه زنت أيمر كمصهوب أنت يهود زيبين اسمك ناطرتك بالعن وقبلك مزز أنبال فرحات سلطانك ذو سماء وذنود وفرحات እግዚአብሔር አንቀልቀለ አልባለ ወደ እስራኤል السلام አብድናሁ ከደነት ላዕሌሁ ረድኤቱ ክርስቶስ መድኃኒነ መጽአ ወሐመ በሕማማቲሁ አድኃነነ እዚ ቦታትን ምንቲ ክጸንዕን ብስብ ቅዱሳን ኣቦታትና ዝተሰሚዑ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታውን ካብ ክፉ ክኽውሎም ንኣና እውን ሓጢኣትና ምእንቲ ክሓድገልና ንጸልዩ ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትና ናዴታትና ንኣሕዋትና ንሓትናን ንኣና ኮነ ንዓታቶም ጎይታ ህይወትን ጥዕናን ይውሰናይ ምእንቲ ክገብር ንኣና እውን ሓጢኣትና ምእንቲ ክሓድገልና ንጸልዩ ብባሕሪ ብምድሪ ብኣምላካትን ቀላያትን ብካልእ መገድታትን ምእንቲ ዝገሹ ኣቦታትና ንኣሕዋትናን ጎይታ ብቕኑዕ መገዲ መሪሑ ብሰላምን ብረሃዋን ናብ መንበሪኦም ምእንቲ ክመልሶም ንኣና እውን ሓጢኣትና ምእንቲ ክሓድገልና ንጸልዩ ናግራውትን ኣእዋምን ወይንታትን ፍርያት ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋኣት ኣድሒኑ ናብ ፍጻሜ ምእንቲ ከብፅሖም ሓጢኣትና ምእንቲ ክሓድገልና ንጸልዩ ቅድሚ ኣመሓደርትን ፈረርትን ጎይታ ምሕረቱን ይቕረቱን ምእንቲ ክህበና ልቦምን ብሕያውነቱ ኸራርሃልና ሓጢኣትና ምእንቲ ክሓድገልና ንጸልዩ ተሳሚኖም እቲ ዝሞቱ ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዝዓረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ ክርስትና ንምቕባል ዝሰናድኡ ኣሕዋትና ጎይታ ክባርኾምን ክሳብ መፈጸምቲ ህይወቶም ኣብ ቅንዕቲ ሃይማኖት ከጽንዖም ንዓና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ሰላም ናይ ዝሓንቲ ቅድስትን ሃዋርያዊትን ኣብ ኩሉ ትርከብ ቤተ ክርስቲያን ምእንቲ ንሕነት ኩሉ ቦታን ንኣና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ
ተሳለነ ምንት ነፍስ ቅዱስ አቡነ እንጠንዮስን ብፁዓን ጳጳሳትና በመቃርዮስ አባ ብሲኖዳ ጎይታ ህይወቶም ምሕላው ኣብ መንበረ ስብከቶም ከጽንዑና ናውን ኃጢአትና ምንተኻርገልና እንጸልዩ እግዚኦ ተሳለነ ምንት ድሕነት ማሕበርና ናይ ኩሉ ማሕበር ክርስቲያን ሓድነትን ጎይታ ብሰላም አጽሊሉ ክሳብ ፍጻሜ ኸብጽሓና ኃጢአትና ምእንቱን ክሓርገልና ጸልዩ እግዚኦ ተሳለነ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መብኦም ክቕበለሎምን ክባርኾምን ኣብ ጽቡቕ ስራሓቶም ከጽንዖምን ክጸንዑ ክሕግዞምን ንዓናውን ኃጢአትና ክሓርገልና እንጸልዩ እግዚኦ ተሳለነ ቦታን ስፍራን ንሰናይ ንዝደኽሙን ንቤተ ክርስቲያን ንዝሓስቡን ዝዝክሩን ሰብቁን ሃይማኖት ጎይታ ባሪኹ ዓስቦም ክህቦም ምሕረቱ ኸጽግቦምን ንዓናውን ኃጢአትና ምንተኻርገልና እንጸልዩ እግዚኦ ተሳለነ ንቁርባን ዝኸውን ስርናይን ዘቢብን ዕጣናትን መጻሕፍትን ካልእ ናይ ቤተ ክርስቲያን ኣቑሑት ንዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግሥተ ሰማያት ክቦም ንዓናውን ኃጢአትና ምንተኻርገልና እንጸልዩ እግዚኦ ተሳለነ ነፍሱን ከፈን በብስሞም እናሰመና ክንዝክሮም ዝተላበውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበስልጣናትን ፍቕርን ክብርን ክህቦም ንዓናውን ኃጢአትና ምንተኻርገልና እንጸልዩ እግዚኦ ተሳለነ ብሕማም ስጋ ዝደኸሙ ብሕማም ነፍሲ ዝተሸገሩ ረዳኢ ዘይብሎም ኣረገውቲ መበለታትን ዘኽዳማትን ድኻታትን ኩሎም መሳኺንን ሰርዎ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ከርህርሃሎም ይቕረን ክብለሎም ከርሕመሎም ንዓናውን ኃጢአትና ምንተኻርገልና እንጸልዩ እግዚኦ ተሳለነ ዘለውን ኣብ ስደትን ኣብ ናይ ምርኮም ውርደትን ስቃይን ብኣጋንንቲ ዝተታሓትን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውፂኡ ምሕረቱ ክህቦም ንዓናውን ኃጢአትና ምንተኻርገልና እንጸልዩ እግዚኦ ተሳለነ ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾም ንዓናውን ኃጢአትና ምንተኻርገልና እንጸልዩ እግዚኦ ተሳለነ ናይዚ ዓመት እዚ ድናማትን ወሓይትን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሓ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓናውን ኃጢአትና ምንተኻርገልና እንጸልዩ እግዚኦ ተሳለነ ናክትክሮም ዘተሓሳሰቡና ሓደራን ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስበሎምን በብግዚኡ ኸ ይቕረቱ ክህቦም ንዓናውን ኃጢአትና ምንተኻርገልና እንጸልዩ እግዚኦ ተሳለነ ንዛሰሙን እዚኣ ጎይታ ብሰላም ክፈጽመና ካብ ሕሱም ተኸራኻርን ክፉ መኻርን ኣድሒኑ ኸዓ ይቕረ ክብለና ንኃጢአትና ምንተኻርገልና እንጸልዩ እግዚኦ ተሳለነ ጎይታናን ኣምላኽናን ክርህራልናን ይቕረ ክብለናን ልማንናውን ተቐቢሉ ብርሃነ ትንሣኤ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ኃጢአትና እውን ምንተኻርገልና እንጸልዩ እግዚኦ ተሳለነ ጎይታናን ኣምላኽናን ክርህራልናን ይቕረ ክብለናን ልማንናውን ተቐቢሉ ብርሃነ ትንሣኤ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ኃጢአትና እውን ምንተኻርገልና እንጸልዩ እግዚኦ ተሳለነ ጎይታናን ኣምላኽናን ክርህራልናን ይቕረ ክብለናን ልማንናውን ተቐቢሉ ብርሃነ ትንሣኤ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ኃጢአትና እውን ምንተኻርገልና እንጸልዩ እግዚኦ ተሳለነ ክርስቶስ አምላክነ ዘሃመ ወመጻ በእንቲአነ በሕማማቲሁ ቤዞነ ሰብሖ ወናልዕል ስሞ
ህቡረ እስመ ውእቱ ገብረ መድኃኒተ በብዛት ኃይሉ ኪርያላይሶን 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 ክርያላይሶን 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 ኪርያናዬ ክርያላይሶን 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 እብኖዲናዬ ክርያላይሶን ክርያላይሶን ታወስናዬ ክርያላይሶን ክርያላይሶን ታወስናዬ ክርያላይሶን ክርያላይሶን ማስያስናዬ ክርያላይሶን ክርያላይሶን ማስያስናዬ ክርያላይሶን ክርያላይሶን ኢየሱስናዬ ክርያላይሶን ክርያላይሶን ክርስቶስናዬ ክርያላይሶን ክርያላይሶን ክርስቶስናዬ ክርያላይሶን ክርያላይሶን ክርስቶስናዬ ክርያላይሶን ክርያላይሶን አማኑኤልናዬ ክርያላይሶን ክርያላይሶን አማኑኤልናዬ ክርያላይሶን ክርያላይሶን ትስቦታስናዬ ክርያላይሶን ክርያላይሶን ትስቦታናዬ ክርያላይሶን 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 እብኖዲናዬ ክርያላይሶን ክርያላይሶን እልሞዲናዬ ክርያላይሶን ክርያላይሶን ታወስናዬ ክርያላይሶን ክርያላይሶን ታወስናዬ ክርያላይሶን ክርያላይሶን ማስያስናዬ ክርያላይሶን ክርያላይሶን ማስያስናዬ ክርያላይሶን ክርያላይሶን ኢየሱስናዬ ክርያላይሶን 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 ኢየሱስናዬ ክርያላይሶን ክርያላይሶን ክርስቶስናዬ ክርያላይሶን ክርያላይሶን ክርስቶስናዬ ክርያላይሶን ክርያላይሶን አማኑኤልናዬ ክርያላይሶን ክርያላይሶን አማኑኤልናዬ ክርያላይሶን ክርያላይሶን ትስቦታናዬ ክርያላይሶን ክርያላይሶን ትስቦታስናዬ ክርያላይሶን ክርያላይሶን እብኖዲናይሶን ክርያላይሶን ክርያላይሶን እልሞዲናዬ ክርያላይሶን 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 ታወስናዬ ክርያላይሶን ክርያላይሶን ማስያስናዬ ክርያላይሶን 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 ኢየሱስናዬ ክርያላይሶን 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 ክርስቶስናዬ ክርያላይሶን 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 አማኑኤልናዬ
ክሪያላይሶን ክሪያላይሶን ትሱጣስናዬ ክሪያላይሶን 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 ሰላም ሰላም ለኪ ማርያም ቅድስት ላፈ ኩሉ ፍጥረት ታቦታን ዘሙሴ ጽላተ ዘህጎዘ ስርዓተ ሰላም ለኪ ገይበ ብሩር ጽሬት ወምዳሃንሶ ሀሊፍ ማርያም መሶም ዘመና ልሁብን ተጾር ሲሳየ ህዝብ ሰላም ለኪ ሰናይ ለነብያት ወለታንቲ ለሰለሞን ሀገ ማርያም ለመነጽጌ ሰላም ነግዶ በግዕ ዘቀተልዎ በግዕ በደብተራ ስም ዘጳውሎስ ረድ ማርያም ዘመነ ፍግዕ ሰላም ለኪ ሰማይ ልብስች ዋሳነች ብላ ትገደም ገላ ቀይ ዘምድረ ቆላ ማርያም ዘመነ ተድላ ስብሐት በማይበረ ማህበር ጽፉቅ ወድስተኪ በጻክ ከመ ትማልኒ ነገራተ ጽድቅ ማርያም ዘመነ ዕርቅ ስብሐት ለኪ ስጋ ወነፍስ ለባሕትትች ኮን መኒ ወለች ሕፃን ኤረሳዊ ማሰነ ሰላም እሙ በልዮ በእንቲአየ ለፍሬ ከርስኪ ብኖዲ ላለሁ ምሕረተ ኢታጎኒ እመ አዘነከ በዚያ ባዲ ቤዛ ነፍስ ነፍስየ እፈዲ ሰላም ለኪ
ለፍሬ ከርስቺ እምነዲ ላይሌው ምሕረተ ይታጎነዲ ማይዘነ ከብስያባድ የዛ ነፍሶ ነፍሴ ፈዲ ሰላም እሞ በልዮ በንቲያየ ለፍሬ ከርስቺ እምነዲ ላይሌው ነፍሴ ፈዲ ሰላም ለኪ ዘተቀነከ ኢየሱስ ጻድቅ በማእከለ ክልኤ ፈያም እንዘይትከውን አንተ ገባሬ ይክትብ ከመ ተሳቀነ ተሞት ስብሐት እፎ ሰፋይከ እደዊከ ወተሰቀልከ እፀወቀተ ታድሁ አምሳላ አንቀጽ እንተ ሆርከ የግብፅ ስብሐት ለከ ብሩህ አሚሃ ጊዜከ ትጸልመ ወወርህን ንጹሕ ተመሰለ ደመ ትንቢት ከመ ቀደመ ስብሐት ለአብርሃም ቀዳሚ ዘአስተርአይኮ ክርስቶስ ጊዜ ቀትሪ ታይተሰ ድርስ ተሰቀልከ ከመ ይሁዝ ስብሐት ለከ ማርያም እምከ ነጢረከ ዘታፈቅሮ ሐዋርያ ትቤሎ እምከ ነያ ተናዘዝ ብዛበካያ ሰላም ዘሰአልከ ማየ እምነ ሳምራዊት ብእሲት ከመ ትፈጽም ኩሎ ነገረ ትስብእት እንዘ አንተ ማየ ሕይወት ስብሐት ለከ ነወተ እግዚኦ ለደቂቀ ዛቲ ዳዊት በመስቀለከ መግረህየ እምድድ ኩላጋኔነ ቀትር ወንኩሎ ዘይመጽእ ግብር ስብሐት እስረነ ወትረ እግዚኦ ለደቂቀ ዛቲ ዳዊት በመስቀልከ መግረርየ እምድድ ወንጋኔነ ቀትር ወንኩሎ ዘይመጽእ ግብር ስብሐት ለከ እግዚኦ ለደቂቀ ዛቲ ዳዊት በመስቀለከ መግረህየ እንድድቅ ወንጋኔነ ቀትር ወንኩሎ ዘይመጽእ ግብር ስብሐት ስብሐት ለክሙ ስሉስ ቅዱስ ርያነ አካል ወገን ዘአስተርአይክሙ እንበለ ሕጸጽ ጊዜ ቀትር በታሕተ ዕፅ ስብሐት ለክሙ ስክሙ ሰገደ አብርሃም በርእሱ ሀበ ገብርክሙ ዘትገይስ አጋጽየ ዘተሰለሱ ስብሐት ለክሙ በላዕለ ማርያም ድንግል ሥላሴክሙ ተረክበ በዮርዳኖስ ቅድመ ወበታቦር ካዕበ ወንጌል ከመ ነበበ ስብሐት ለክሙ ክርስቲያን ሥላሴ አናቅጽሃ አንትሙ ሱራፌል እኔ በቅዳሴሆሙ የአእምሮ ገጻዊክሙ ስብሐት ፈጣሪያነ ፀሐይ ወወርኅ አጋዕዝትየ ሥላሴ ዘነጸርኩክሙ ኤልያስ ወሙሴ በክብሮ ወውዳሴ ስብሐት ለክሙ ቤትክም ማይ ዘህብሩ በረድ እንተነጸር ወሆርያን አንጋድ በሴሎ በሰጊድ ስብሐት ለክሙ አብ ወወልድ ወመንፈስ ቅዱስ ለዝክርክሙ ሶበከናፍር የተከስት ስመ ዚአክሙ በኩሉ ሰዓት ይስማማው ወይደንግጽ ሞት ስብሐት ለክሙ አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበከናፍር ከስት ለስመ ዚአክሙ በኩሉ ሰዓት
يسمع ما فيه ويدنقد موت سبحات وولد ومنفس قدوس لذكركم صبك بكل ساعة يسمع ما فيه ويدنقس موت سبات لكم سبات እግዚአብሔር ኪያነ ዘፈጥር ከመናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ እፀ መድኃኒት ኃይልነ ኩሉ ብዝሓዘን ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚአብሔር ናምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስ ኩሉ ብዝኾነ ወልደ አብ ዋህድ ወናምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽባ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኮን ኩሉ ብኡ ዝተፈጥረ ብዘይከኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ኮነት ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና أبي يسوع كريستوس زحبركم أبزت أكوكم من أحواتي يتعيود بقضية فاسقهم بقناعة حلفهم انكبوا وبيتانا تتقبلوا مكرا قدنوا موقعتون نفساس دمون موتون بمحساب يقوم تأكيبكم ذلهم سلازل ما እግዚአብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበላልኩም አሜን በሕልና ስጋን በሕልና መንፈስን እትምነይዎ ሰናይ ኩሉ ብፍቃዱ ይፈጽመልኩም አሜን ተስፋ ትንሣኤ ይሃብኩም አሜን ድምፂ ተሕጓስ የስምዕኹም አሜን ብሳህሉን ብምሕረቱን ይኽደንኩም አሜን ደቀ መዛሙርቱ ብጸጉ ከም ዝበጽሖም ናኻትኩም እውን ብመጎሱ ይብጽሕኹም አሜን ኣብ ሓጢኣት ከይትወድቁ ይደግፍኩም አሜን ኣብ ሓዘን የጽንዕኹም አሜን ኣብ ድኻም የበርትዕኹም አሜን ናኻትኩምን ንምግልጋል ውፍይ ዝኾንኩ ንዓይ ሓዊኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕፀኑ ኣሕዋትና ጎይታና ብደስታን ዝበጽሓሉ ሰዓት مسخاتكم يتصنبرهم آمين أبي يمانو يقومهم آمين أبناء تحقواس بيتخايتهم من العالم عالم آمين من تسبون دومنا كريستوس يكون آمين آمين سر تغطاو نزم السماء طبعا حدا شرا ليس نفسه كفيلنا نوم بعرضنا عالم حاتيات تمسسنا እግዚአብሔር ገንሸል ምንታና መከራ ተቀቢሉ ከባልዑት ሓጢያት ሓራ አውፂና ካብ ኢድ ሰይጣን መንዚዕወን በቲ ክቡር ደሞን መድሓኒት ዝኾነ መስቀሉን ፈዊስና ኦ ጎይታ ድኻምናን ጸሎትናን ተቀበለልና አሜን ንሓይሊ ጸላኢና ዲያብሎስ ብእግርና ከም ንረግጥ ግበረና አሜን እቲ ወትሩ ዝጻባኣና ክፉእ መጻዋርያታቱ ኣርሐቐልና አሜን ነዛ ሰሙን እዚኣ ኸዓ ብሰላምን ብሓድነትን ብፍቕርን بدحان أفتصمنا بنايكتنا مريم صلوتن بنايك قدسان سماعتاتنا أمالادنا قدست برهانة تنسائها بفسحان بدستان رئينا آمين
እግዚአብሔር አምላክናን ጎይታናን መድኃኒናን ኢየሱስ ክርስቶስ ዘመርናዮ ዝማሬ ዝቕረብናዮ ጸሎት ተቐቢሉ ብሰማይ ዘሎ ምሕረት የውርደልና ምድር ዘሎ መዓት ይቐንጥጠልና ሕሙማት ይምሓረልና እሱራት ይፍትሓልና ንበላ ብሰማያት ትነብር ኣቦና كل بعض من فتنة ما كبس له الملاك سلام سلام لك لنا حتى إجزاء الزبا والسلام لك المحسن هذا نستغرق هو في السيد ليس لك حاجتنا وحرقنا في كل وقت بقدس على سنبة كريستيان زنبب زصلنا يدينا قدس دنجل مريم ولاديت أملاك مسغانا أوخاب كلنا أنست برخت زخنك مريم فقرت تسمخي نسخي إتا قدست قدوسان تبهل قال إيتك أمر إخي عوشت أخ أني بإيدك زي أبير زتصحف 10 قالات ناي كيدان لات زلوا أقدموا بيوت 10 تأزازات نجرنا نسخ أنين مدحنينا يسوع كريستوس قداميت سمويا بزي ملوات كاباخي سبزخنا يسوع كريستوس نحدش كيدان متعرق يكون نسو بمفساس قدوس دومو نمؤمنان أن صهوم نحزابون قديسوم يقدس دنجل لمنلنا قديس دنجل لمنلنا أو عدنا نصحتي ولاديت أملاك منتزي كلنا نبيكي نخبركي علونا كل جزء كابتي فتاوي سب ودخي مهرت منتخ نركب نباخين لمنن نقعررن علونا كاب زينق زيك أنقونن انصيتي زتسرحه كلنتنا ورق زتلبط تابوت نقال እግዚአብሔር ይመስል ንሱ በዘይ መፍላይን በዘይ ምልዋጥን ሰብ ከሆነ ጥፋት ዘይብሉ ንጹህ መለኮት ምስ ኣብ ማዕርነት ዘለዎ እዩ ብኡ ንጽህት ድንግል ኣብሰራ ብቅዱስ ኪነ ጥበቡ በዘይ ዘርኢ ሰብ ኣይ ከማና ሰብ ዝኾነ መለከቱ አዋሂዱ በዘይ ርክሰት ካባኺ ሰብ ኮይኑ እዩ ቅድስት ድንግል ለምንልና ቅድስት ድንግል ለምንልና በትእዛዝ እግዚአብሔር ዝተሳሉ ኪሩቤል ዝጋረዱ መቅደስ ኢኺ ኦ ንጽሕቲ ቃል ኣባኺ ብዘይ ምልዋት ሰብ ዝኾነ ኃጢአትና ክሰረየልናን ኣብሳናን ዝድምስሰናን ኮይኑ እዩ ቅድስት ድንግል ለምንልና ቅድስት ድንግል ለምንልና أوشتا حبوب منا زلوا نسيت مصوب كنسخيخي قويتا دمان كل عالم هي وتزب كارسنا زورة دحبستي أمو أو قدستي دنقل من لنا أو قدستي دنقل من لنا دمو برهان ዝተሸከም ናይ ወርቂ ቀዋሚ ቀንዴል ምስኺኺ ንሱ ከዓ ኩሉ ግዜ ንዓለም መብራህቲ እዩ መጀመርታ ዘይብሉ ካብ ብርሃን ዝተረፈ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ብዘይ ምልውዋጥ ካባኺ ሰብ ዝኾነ ነዞም ኣብ ጸልማት ኣድና ይሞት እንነብር ብምምጽኡ ኣብርሃልና أجرنا خعرنا من جد سلام دحنا أقنعنا بفلوي مستر تأرحين النايم قدست دنجلنا قدست دنجلنا من النا
ፍሕሚ ሓዊ ዝተሸከምኪ ብሩኽ ኣሮን ካብ መቕደስ ዝወሰዳ ናይ ወርቂ ማዕጠንቲ ንስኺ ኢኺ ሓጢኣት ዘሓድግ ጌጋ ዝድምስስ ንሱ እቲ ካባኺ ሰብ ዝኾነ ቃል እግዚኣብሔር እዩ ነብሱ ነብኡ ስውር መስዋዕትን ዕጣንን ገይሩ ዘቕረበ ወድኺ እዩ ቅድስት ድንግል ለምንልና ቅድስት ድንግል ለምንልና ኦ ማርያም እግዚአብሔር ዝወለድክልና ወልድክልና ርግቤ ስተሓጐሲ ንስኺ እታ ካብ ሱር ስየ ዝበቆልኪ ጥዑም መዓዛ ዘለዋ ዕንባባ ኢኺ ቅድስቲ ድንግል ለምንልና ቅድስት ድንግል ለምንልና ከይተኸልዋ ማይ ከየስተሪዋ እውን ዝለምለመት በትሪ አሮን ነበረት ወላዲት ክርስቶስ ሓቀኛ አምላኽ ንስኺ እውን ከምኡ ኢኺ ንስኡ እቲ ዝወለድክዮ ብዘይ ዘርኢ መፅኡ ኣድሒንና ቅድስት ድንግል ለምንልና ቅድስት ድንግል ለምንልና ወምልእተ ጸጋ ሓላፋ ኩለን ቅዱሳን ንስኺ ክትለምነልና ይግባአኪ እዩ ምክንያቱም ንስኺ ካብ ሊቃነ ጳጳሳት ተዓቢ ካብ ነቢያት እውን ኣጸቢእኪ ትኸብሪ ኢኺ ካብ ግርማ ሱራፊኤል ኩሩቤል ዝበለጽኪ ተፈታዊት ግርማ መጎስ እውን ኣለኪ ንስኺ ናይ ብሓቂ ትምክሕቲ ወገንና ኢኺ ንነብስና እውን ህይወትናን እትልምኒ ኢኺ ስለዚ ናይ ጎይታና መድሓኒናን ኢየሱስ ክርስቶስ ለምንና ብቕንሕቲ ሃይማኖት ካብ እምንቲ ክጽንዓና ይቕሬታውን ምሕረቱን ክህበና ብብዝሒ ምሕረቱ ኃጢአትና ክሓድገልና ቅድስት ድንግል ለምንና ቅድስት ድንግል ለምንና ቅድስትን ብፅዕትን ምስግንትን ብረኽትን ክብርትን ልዕልትን ኣብ ደገ ብርሃን ማዕርግ ህይወት ማሕደሪ መለኮት ቅድስቲ ካብ ቅዱሳን ኣምላኽ ዝወለድኪ ድንግል ማርያም ኣዴና ኢኺ ስምረት ናይ ኣብ ማሕደሪ ወልዲ ምጽላል ናይ መንፈስ ቅዱስ ብምባል ተሰሚኺ ካብ ኩሉ ፍጥረት ብረኽቲ ኢኺ ንስኺ ኣብ ክንዲ ናይ ሰማያት ኣርያም ናይ ምድሪ ኣርያም ዝኾንኪ ኢኺ ቅዱሳን ነቢያትን ካህናትን ነገስታትን ብኣኺ ገይሮም መሰሉ ኣብ ውሽጢ ናይ ኪዳን ጽላት ዘለዋ ቅድስት ቅዱሳን ገበሩ ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ወዲ አምላኽ ካባኺ ብምውላዱ ካብ ምድሪ ካብ ኣርያም ንምሕዳር ብኣኺ ቀረባ ኮና ብኣኽን ብስም ወድኽን ቀረባ ኮይና ኢና 10 ቃላት በአጻብዕ ዝተጻሕፉ ጎይታ ኩሉ ፍጥረት ወዲ አምላኽ ኣባኺ ሓደረ ኣብ ብየማኑ ከድኪ መንፈስ ቅዱስ ኣጸለኪ ሓይሊ ልዑል ኣጽናዓኪ ኢየሱስ ከአስጋኺ ለበሰ መጽሓፍ ኣፍላግ ማይ ህይወት ካብ ከርሱ ክውሕዝ እዩ ከም ዝበለ እቲ ዝመጽእ ናባይ ይምጻእ እሞ ይስተኢሉ ጨደረ ወድኺ ምሕረቱ ክኸፍለና ቅድስት ድንግል ማርያም ለምንልና ቅድስት ድንግል ለምንልና ኣቐዲሞ ኣብ ይወጣ ማለት ብኣጻብዕ እግዚአብሔር ዝተጻሕፉ 10 ቃላት ነገረና ጎይታናን መድሓኒናን ኢየሱስ ክርስቶስ ወድኻ ንስኻ ንበይንኻ ንዕኡ ኣቦኡ ከም ዝኾንካ ንሱ እውን በይኑ ወድኻ ከም ዝኾነ ምሂሩና እዩ ኣብ ሰማያት ኣደ ኣብ ምድሪ እውን ኣቦ ከም ዘይብሉ ንኣምን እቲ ኣብ ሰማያት ዝወረደ ብዘይ ኣብ
بزيابو بينو باراكليتوس منفس قدوس حقا انت زي كوينو بمصوبه زفلت يلون اب كرسي حدره 9 ورح دما تركيو بلدت ودخي سميات تحقسو مدرخا دس بلا ملأخ حقوس أبسره ملأخ تسمعي دما خنزلنا بلو أمسكنو እግዚአብሔር ኣብ ሰማያት ምስጋና ይኹን ኣብ ምድርኻ ሰላምን ስምረትን ደቂ ሰብ ይኹን ጓሶቱን ኣብ ቤተልሔም በቲ ዝረኣይዎን ዝሰምዕዎን ኣደነቑ ሰብ ጥበብ ከኸብሪኦም ንወድኺ ክሰግድሉ ንዓኹን ከመስግኑ ካብ ርሑቕ ሃገር መፁ እቲ ኣብ ምብራቕ ዝመርሖም ኮኸብ ከዓ ክሳብ ቤተልሔም ኣብፅሖም ኣብ ልዕሊ እቲ ንስኺ ምስ ወድኺ ዘለኽዮ ቦታ ከዓ ቆመ እቶም ሰብ ጥበብ ነዝሪኦም ከዓ ዓብዪ ሓጎስ ተሓገሱ ናብኡ ኣተዉ ኣብ ቅድሚኡ እውን ቆሙ ናብ ምድሪ ወዲቖም ድማ ሰገዱ ሰናድቖም ከፈቱ ወርቅን ከርበን ዕጣንን ከዓ ገጽ በረኸት ኣቕርብሉ ገጽ በረኸት ኣቕሪብናልካ ኣለና ዕጣን እውን ኣቕሪብናልካ ኣለና ካባኻ እዩ ንኽቡር ስምካኻ እዩ ኦ ኣምላኽና ምእንቲ ሓጢኣት ህዝብኻ ልማኖን መስዋዕቶምን ክትብል ከምኡውን ሓጢኣቶም ክትሓድገሎም ዝመጻእካ ኢኻ ብምባል ዘመስግንዎ ወድኺ ምሕረት ክኸፍለና ቅድስቲ ድንግል ለምንልና ካብ ንጹሃን ንጽሕቲ ንስኺ ኢኺ ሕሪቲ ድንግል ኣብ ቤተ መቕደስ ዝተቐመጥኪ ከምቲ ካብ ዘይቁንቁን ዕንፀይቲ ዝተገብረ ታቦት ብጽሩይ ወርቂ ዝተለበጠን ዝተሸለመን ብዙሕ ዝዋግኡ ዘበርሕ ዕንቂ ባሕሪ ከምኡ ድማ ንስኺ ኣብ ቤተ መቕደስ ነበርኪ መላእኽቲ ከዓ ኩሉ ግዜ መግብኺ የምጽኡልኪ ነበሩ ብኸምዚ ዝመሰለ ናብራ ብመላእኽቲ እናተጸናንዓኺ 12 ዓመት ነበርኪ መስተኺ መስተ ህይወት እዩ መግብኺ ድማ ሰማያዊ መግቢ እዩ ኣቦኺ ዳዊት ብመሰንቆ ዘመረ ብመንፈስ ትንቢት ድማ ከምዚ እናበለ ቃነየልኪ ጓለየይ ሰምዒ ረኣዮ እዝንኺ ጽንበሊ ስድራ ቤትክን ኣዝማትክን ረስዒ ከመይ ንጉስ መልክዕኺ ትሕትናኺ ፈትዩ ንሱ ጎይታኺ እዩ ንዕኡ ከዓ ትሰግዲ ኢሉኪ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ገብርኤል መልአክ ካብ ንጽሓን መላእኽቲ ኩለ ዘይብሉ ካብ ቀዳሞት መላእኽቲ ኣብ ቅድሚቲ ጎይታ ሁሉ ዝቐውም ኦ ምልእቲ ጸጋ እግዚአብሔር ምሳኺ እሞ ኣንቲ ሕጉስቲ ተፈሲ ደስ ይበልኪ እናበለ ኣብሰረኪ ንስኺ ካብ ኣንስቲ ብርኽቲ ኢኺ ካብቲ ጎይታ ሁሉ ከዓ መጎስ ጸጋ ረኽብኪ ኢኽሞ እንሆ ክትነሲ ወድኻ ትወልዲ ኢኺ ስሙ ከዓ ኢየሱስ ክሰምዮ ኢኺ ንሱ ዓብይን ወዲ ልዑልን ክስመ እዩ እግዚአብሔር ኣምላኽ መንበር ኣቦኡ ዳዊት ክህቦ እዩ ንቤት ያዕቆብ ከዓ ንዘለዓለም ክነግስ እዩ ንመንግስቱን መወዳእታ የብሎን መንፈስ ቅዱስ ናባኺ ክመጽእ እዩ ሓይሊ ልዑል ከዓ ኸጽለልኪ እዩ እቲ ካባኺ ዝውለድ ድማ ቅዱስ እዩ ወዲ እቲ ጎይታ ኩሉ ድማ ክስመ እዩ ኢሉኪ እሞ እቲ ካባኺ ዝተወልደ ምሕረቱ ከኸፍለና ቅድስቲ ድንግል ለምንልና ንስኺ ቅድስቲ ኣዳራሽ ዝኾንኪ ናይ ቅድስተ ቅዱሳን መቕደስ ናይ ብርሃን መጋረጃ ዘይምርመር መንበር ምሳኺ
ምስጋና ኢኺ ኦ ቅድስት ድንግል ማርያም ብመቅደስ ቅድስት ቅዱሳን ንምስለኪ ከምዚ ኢልና መምሳልና ድማ ስለቲ ኣባኺ ዝመፀ ቅዱስ መንፈስን እጽልለኪ ሓይሊ ልዑልን ኢና መጋረጃ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ኣብ ከርስኺ ስለ ዝሓደረ ኢና ናይ ልዑላን ጎይታ መላእኽትን ሊቃነ መላእኽትን መናብርትን ስልጣናትን ኣጋእዛትን ሓይላትን ሊቃናትን መኳንንትን ዘመስግንዎ እዩ ወድኺ ኣብ ምድሪ ኣብ መብልዕ ማል ምስ ተወልደ ምስ ወለድኪ ብዙሕ ዓይንቲ ዘለዎም ክሩቤልን 6 ከንፊ ዘለዎም ስራፊልን ኣኽበቡኺ ናይ ብርሃን ደመና ከዓ ኣጽለለኪ ሊቃነ መላእክትን ሰራዊተ መላእክትን ሰራዊተ ሰማይን ብርሃናትን ብምርዓድን ኣብ ቅድሚኺ ደው በሉ ኣብኡ ከዓ ብኻልእ ብሓድሽ ምስጋና ወደሱኺ ክሩቤልን ስራፊልን ካብቲ ናብ ሰማያት ምስጋናኦም ዘይኮነ ናይ ቀድም ምስጋናኦም እውን ዘይኮነ ምስጋና ኣመስግኑኺ እቲ ንኩሉ ፍጥረት ዝምገብ ጎይትኦም ኣብ ሕቑፍኺ ተሓቑፈ ምስ ረኣዩ ንኩሉ ፍጥረቱን ዝምገብ ከም ህፃን ጥብኪ ክጠቡ ምስ ረኣዩ ኣብ ኣርያም ደለይዎ ኣብኡ ከዓ ምስ ኣቦኦን ምስ መንፈስ ቅዱስን ከም ቅድሙ ረኸብዎ ትሕትና ጎይትኦም ምስ ረኣዩ ዓይንቶም ናብ ኣርያም ኣልዓሉ ጠመቱ ኣኽናፎም ዘርጊሖም ከዓ ንፈጣሪኦም ኣመስገኑ ጎይታ ኩሉ ንዝኾንካ ኣምላኽ ኣብ ሰማያት ምስጋና ንዓኻ ይኹን እናበሉ መሊሶም ንዓኺ ንበይንኺ ምስ ወድኺ ኣብ በዓቲ ረኣይኹሞ ኣብ ምድሪ ሰላም ይኹን በሉ ካባኺ ዝወሰዶ ስጋና ክለብስ ምስ ረኣይዎ ስምረቱ ንደቂ ሰብ ይኹን እናበሉ ሰገዱ ከምቲ ነቢይ ዳዊት ብመዝሙር ከምዚ እናበለ ተነበየ ጎይታ ኩሉ ካብ ሰማይ ካብ ድልዊ ኣዳራሽ መቕደሱ ተመልከተ ንኩሉ ደቂ ሰብ ከዓ ረኣየ ንጉስ ጽባቐኺ መረፀ ናብ ዘለኣለም መዕረፊተይ እዚኣ እያ ሓረያ ከዓ ኣለኹ ስለዚ ኣብኣ ክሓድር እየ በለ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስትን ብጽዕትን ምስግንትን ብርኽትን ክብርትን ልዕልትን ብመሶብ ወርቂ ንምስለኪ ኣብ ውሽጣ ካብ ሰማያት ዝወረደ ሕብስቲ ህይወት ዘለኪ ኢኺ ንሱ ንኩሉ ወሃቢ ህይወት እዩ ብኡ ንዝኣምን ብእምነትን ብቕኑዕ ልብን ካብኡ ንዝበልዕ ምስቶም ብየማን ዝቆሙ ዘቕውም እዩ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ንስኺ ኢድ ጥበበኛ ሰብ ዘይሰርሓ ናይ ወርቂ ተቑዋም ቋሚ ቀንዲል ኢኺ ኣብኣ ኣብታ ተቑዋም መብራህቲ ኣየብርን እዮም እንታይ ደኣ ናይ ኣብ ብርሃን ባዕሉ እዩ ካብ ብርሃን ዝተረኸበ ብርሃን ናባኺ መፀ ኣባኺ ኻ ተቐምጠ ብመለኮቱ ድማ ናብ ኩሉ መኣዝናት ዓለም ኣብረኸ ካብ ደቂ ሰብ ጸልማት ኣርሓቐ ብምሕበዩ ቃሉ ከዓ ኣድሓነና ኣነ ናይ ዓለም ብርሃን እየ ብርሃኑን እሙን ብርሃን ከለኹም ድማ ተመሳሰሉ ኢሉ እዩ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ካብቲ ጎይታ ኩሉ ዝተረኸበ ዝተወልደ ናይ ኩሉ ጎይታ ካብ ብርሃን ዝተረኸበ ብርሃን ካብ ናይ ሓቂ ጎይታ ዝተረኸበ ሓቀኛ ጎይታ ዝተወልደ እምበር ፍጡር ዘይኮነ ህልውንኡ ምሰብኡ ማዕረ ዝኾነ ኣብ ሰማይ ዘሎ ኾነ ኣብ ምድሪ ኩሉ ብኡኡ ዝተፈጥረ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ወሪዱ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ መምጽኡ ኣብርሃልና ሓጎስን ፍስሃን ከዓ ነገረና ናብኡ ኣቕረበና መንገዲ ህይወት መራሓና ንዕኡ ብምእማን ድማ ናይ ዘለዓለም ህይወት ሃበና ነቢ ኢሳያስ ንትእዛዝ ኢየሱስ ብትንቢቱ ኣድነቐ ትእዛዝካ ኣብ ምድሪ ብርሃን እዩ ድማ በለ ዘካርያስ ካህን ሽማግለ ጻድቃን
ንጹህን ናይቲ ጎይታ ኩሉ ትእዛዝ ዝፍጽም ብምድናቕ ተገሪሙ ኣፉ ከፊቱ ድማ ብልውሃቱን ብምሕረቱን ንኣምላኽና ካብ ኣርያም ንዝበፅሐና ነቶም ኣብ ጸልማት ኣብ ጽላሎት ሞትን ዝነብሩ ብርሃኑ ድሕነቱ ክሪኦም ንእጋርና ከዓ ናብ መንገዲ ሰላም ከቕንዕ ክመርሕ ተወልደ በለ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ኦ እግዝእትነ ማርያም በቲ ሰማያውያን ሊቃነ ካህናት ብእዳዎም ዝሓዝዎ ማዕጠንቲ ወርቂ ንምስለኪ ንሳቶም በቲ ማዕጠንቲ ኣብ ምድሪ ናይ ዘለው ጸሎት ኩሎም ቅዱሳን ምእመናን ዘዕርጉ እዮም። ከምኡ ድማ በማለድነትኪ ናብ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብ ወልድን መንፈስ ቅዱስን የዕርጉ ሓጢአት ህዝብኺ ከተስተሪኻ ካብ ወልድን መንፈስ ቅዱስን ተፈቂዱልኪ እዩ። ንደቂ ሰብ ናይ ህይወት ዘለዓለም ከተሰጋግሪ ንምእመናን ህዝብኺ መድኃኒቶም ክትኮኒ ዝግብአኪ ኢኺ። ኦ መድኃኒት ኩሉ ዓለም ቅድስት ድንግል ማርያም ወድኺ ምሕረቱ ክኸፍለና ለምንልና። ቅድስት ድንግል ለምንልና። ንስኺ ብርኽቲ ዕንፀይቲ ኢኺ ዕፀ ህይወት ዕፀ መድኃኒና ኣብ ክንዲ እታ ናይ ገነት ዕፀ ህይወት ኣብ ምድሪ ዕፀ ህይወት ዝኾንኪ ኢኺ። ፍረኺ ፍረ ህይወት እዩ። እቲ ካብኡ ዝበልዐ ድማ ንዘለዓለም ህይወት ዘለዎ እዩ። ካባኺ ዕንበባ ተራእየ መዓዝኡ ሽታኡ ከዓ ጥዑም እዩ። ካብቶም ዝፈልጥዎ ኣብ ኩሉ ዓለም ዳዊት መዝሙር ብዛዕባኡ ተነበየ። መዓዛ ከርበን ዝባድን ሰሊሆትን ኣብ ዝልባስኪ እዩ እናበለ ሰሎሞን ኣቦኽውን ተነበየ። ከምዚ ከዓ በለ መዓዛ ኣፍንጫኺ ከም መዓዛ ዕጣን ዝተሓፅረት ናይ ኣታኽልቲ ቦታ ሓውተይ መርዓት ዝተሓፅረት ገነት ዝተኸድነት ኢላ መንገድኺ ትምስ ፍረ ኣቅማኸ ቆጽ ምስ ናሮስ ምስ መጽሪ ቀጢማታት ቀናምሶን ምስ ኩሉ ዕንፀይቲ ሊባኖስ ከርበን ዓለወን ምስ ኩሉ ዝበለጸ ጨናታት ዛራ ገነት ዒላ ማይ ህይወት ካብ ሊባኖስ ዝውሕዝ በለኪ። ወድኺ ምሕረት ክኸፍለና ቅድስቲ ድንግል ለምንልና። ናይ ኣሮን በትሪ ከይተኸልዋን ማይ ከየስተይዋን ኣብ ቤት መቕደስ ጸዲቓ ዝተረኸበት እሞ ድልውቲ ዝኾነት ዋናኣ ንኽህነት ከም ዝተመርጸ ዘርአየት ንስኺ ድማ ከም ኣብ ቤት መቕደስ ብቅድስናን ብንጽህናን ነበርኪ ብኽብርን ብዓብዪ ፍስሓን ከዓ ካብ ቤት መቕደስ ወፃእኪ። ካባኸ ድማ ናይ ብሓቂ ፍረ ህይወት ዝኾነ ጎይታናን መድኃኒናን ኢየሱስ ክርስቶስ ተወልደ። ኦ ቅድስቲ ኸምቲ ኣብ መልኣኽ ዝተረዳእኽዮ ብዘይርኳቤ ወዲ ረኸብኪ። መንፈስ ቅዱስ ናባኺ ክመጽእ እዩ ሓይሊ ልዑል እውን ከጽልለኪ እዩ በለኪ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ሰጉትን አንስትን አገልገልት ቅዱስን ወድኽን ንኣምንን ናብ ወድኽ ከተማልድና ይግባእኪ ኦ ምልዕተ ጸጋ ኦ መሓዛ ፍስሓ ካብ ኪሩቤል
ብዙሕ ዘዒንቶም ካብ ሱራፌል 6 ዘኽናፎም ኣጸቢቕ ዝዓበየ ግርማ መልክዕ ኣሎኪ ንሳቶም ካብ መለኮት ወድኺ ዝወፅእ እሳት ምእንቲ ክድሕኑ ገጾምን እግሮምን ብኣርኣያ ትምህርተ መስቀል ይሽፍኑ። ንስኺ ግና ንመለኮት ምሕደሪት ኮንኪ እሳተ መለኮት ከዓ ኣይቃጸለክን። ነበልባል ሓዊ ተሰኪምኪ ነበልባል መለኮት ከዓ ኣየንደደክን። ቦታ ሙሴ ብነበልባል ሓዊ ተኸቢባ እሞ ቆጽላ ከዓ ዘይተቃጸለ ዝረኣያ ዕፀ ጳጦስ ተመሰልኪ። ከምኡ ድማ ጎይታ ሓያላን ኩለንተናኡ ፍጹም እሳት ዝኾነ ንዓኺ ኣይቃጸለክን። ንስኺ ናይ ብሓቂ ንኹሉ ወገን ክርስቲያን መመክሒት ኢኺ። ብኣኺ ድማ ካብ ምድሪ ናብ ኣርያም ቀረባ ኾና። እዚ ከዓ ወዲ ኣምላኽ ካባኺ ብምውላዱ እዩ። ንነፍሳትና ህይወት እትልምኒ ነቶም ብጸሎትኪ ዝኣምኑ ጸጋዊት ምሕረት ኢኺ። ናብ ጎይታናን መድሓኒናን ኢየሱስ ክርስቶስ ልምንልና። ንዕኡን ነብኡን ንመንፈስ ቅዱስን ብምእማን ብቕንዕቲ ሃይማኖት ከጽንዓና ምሕረቱን ይቕረቱን ክህበና ብብዝሒ ምሕረቱ ሓጢኣትና ክሓድገልና ለምንልና። ኦ ወላዲት ጎይታ ኩሉ ምስጋና ይኹንኪ ንኣብን ወልድን መንፈስ ቅዱስን ክብርን ምስጋናን ሎሙን ኩሉ ሰዓን ዘለዓለም ዓለም ይኹን ኣሜን። ወድኺ ምሕረቱ ክኸፍለና ቅድስት ድንግል ለምንልና ኣሜን። ቅድስት ድንግል ለምንልና። ኣብ ወላዲተ ኣምላክ ዝነበረ ፍቕሪ ኣምላኽን ምእዛዝ ቃል ኣምላኽን ኣገልግሎት ኣምላኽን ኣባና ይሕድሮ ብቑዓት ትግበረና ብምስጋና ከምዘኢልና ክንጽልብ ሰማያት ትነብረ በናይ ቅዱስ ገብርኤል መልአክ ሰላምታ ሰላም ለከ ብሕና ክድንግል ይኽእል እስካሁን መንግል ይኽእል ዓብደ እግዚአብሔር ቤዛ ሰራዊት ሰላም ለከ ለኹን ንስኻ ንስብረክ ፍረ ማሕፀንኩም ዝረኺ ወወልደ ጸጋ እግዚአብሔር መሳሪ ወሰደ ስበል ሓጢአትና ንሓደና ናፍቶት ኢየሱስ ክርስቶስ ምንታና ለምንና አሜን። ሃሌሉያ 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 ስምዖ ለእግዚእነ ስምዖ ለእግዚእነ ኩልክሙ አብያተ ክርስቲያናት ኩልክሙ አብያተ ክርስቲያናት ከመዘ አክበሮሙ ለኦሪት ወለነቢያት ከመዘ አክበሮሙ ለኦሪት ወነቢያት በወንጌለ መንግሥት በወንጌለ መንግሥት እንዘ ይብል ክርስቶስ እንዘ ይብል ክርስቶስ ወልደ ዳዊት ወልደ ዳዊት አሜን አሜን እብለክሙ አሜን አሜን እብለክሙ እስከ አመ የሃልፍ እስከ አመ የሃልፍ ሰማይ ወምድር ሰማይ ወምድር የወጣ እንተ ሃቲ ህርመታ እንተ ሃቲ ህርመታ ሃቲ ቅርጸታ ወሃቲ
ናቲ ቅርጸታ ኢተሃልፍ ሞሪት ወነቢያት ኢተሃልፍ ሞሪት ወነቢያት እስከ ሶበ ኩሉ እስከ ሶበ ኩሉ ይትገበር ይትገበር ይከውን ወይከውን ይብየ ዘበዕብራይስጥ ልሳን በወንጌለ ማቴዎስ በወንጌለ ማቴዎስ ብርሃን ዘእምብርሃን ብርሃን ዘእምብርሃን ክርስቲያናት ከመዘ አክብሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት አሜን አሜን እብለክሙ እስከ አመ የሃልፍ ሰማይ ወምድር የመውጣ እንተ አቲ ህመታ ወአቲ ቅጥረታ ኢተሃልፍ ኦሪት ወነቢያት እስኮሰበ ኩሎ ይትገበር ወይከውን ይቤ ዘበዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን ከኃይልክም ወስብሐት ወእዝዘት እስከ ለዓለም ከኃይል ክብር ወስብሐት ወእዘዝ እስከ ለዓለም ከኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክ ከኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ከኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ከኃይል ክብር ወስብሐት ወእዘዝ እስከ ለዓለም ኃይልየ ወፀወንየ ውእቱ እስመ ኮንከኒ ረዳኢ እብል ባኮቴየ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ስምከ መንግሥትከ ወይኩን ፈቃድከ
ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ ከመ ንሕነኒ ለዛበሰለነ ኢታብአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይልክ ወስብሐት ወእዝዝ እስከ ለዓለመ ዓለም ኃይልክ ወስብሐት ወእዝዝ እስከ ለዓለመ አማኑኤል አምላኬነ ኃይልክ ወስብሐት ወእዝዝ እስከ ለዓለም አማኑኤል አምላኬነ ኃይልክ ወስብሐት ወእዝዝ እስከ ክርስቶስ ለከ ኃይልክ ወስብሐት ወእዝዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዝዝ እስከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም አበሳነ ወጌጋየነ ከመ ንሕነኒ ኢታብአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ኃይል ክብር ወስብሐት ወእዝዝ እስከ ለዓለም ለከ ኃይል ክብር ወስብሐት ወእዝዝ እስከ ለዓለመ ዓለም አማኑኤል አምላኬ ለከ ኃይል ክብር ወስብሐት ወእዝዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወእዝዝ እስከ ለዓለመ ዓለም ኃይል
وتواني وتوزي اسمك كان رداء أبونا سمايات يتقدس سمايات يتقدس منجسك تبقى منجسك ويكون فقعدك بسماي كما هو بسماي كما هو سيساينا إلتنا حبنا دقلنا أبسانا وجيغاينا كمان لابس عنك يوسف عنك يوسف لك حيل كبر وسبحات وعزة لك حيل كبر وسبحات وعزة أمانوئيل أملاك لك حيل كبر وسبحات وعزة أمانوئيل أملاك لك حيل كبر وسبحات اسكالال يا يسوع كرسوس لك حيل كبر وسبحات وعزة اسكالال معلم يا يسوع كرسوس لك حيل كبر وسبحات وعزة اسكالال سمايات يتقدس سمايات يتقدس منجسك ويكون فقعدك ويكون فقعدك بكما سماي كما هو سماي كما هو سيساينا زلالتنا حبنا اليوم دقلنا أبسانا وجيغاينا أبسانا وجيغاينا لذابس يتاب عنك يوم عنك وسبحات وعزة اسكالال لك حيل كبر وسبحات وعزة اسكالال لك حيل كبر
ወስብሐት ወዘዝ አማኑኤል አምላኬነ ከኃይል ክብር ወስብሐት ወዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለመ ዓለም ኮንከኒ ረዳእ አቡነ ሰማያት ይትቀደስ ሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዕለትነ ዕለትነ ሀበነ ዮም አበሳነ ወጌጋየነ ኢታብአነ እግዚኦ ሰማንሱት ወባልዓነ እስመ ዚአከ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘዝ እስከ ለዓለመ ዓለም ከኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላኬነ ከኃይል ክብር ወስብሐት ወዘዝ እስከ ለዓለመ ዓለም ከኃይል ክብር ወስብሐት ወዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ወፀወነየ ውእቱ እስመ ኮንከኒ ረዳእ ኮንከኒ ረዳእ እብል ባኮቴት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ንግለነ አበሳነ ወጌጋየነ ኢታብአነ እግዚኦ ውስተ መንሱት አላድነነ ወባልዓነ እምኩሉ እኩይ እስመ ዚአከ ይእቲ መንግሥት
ንስእቲ መንግሥት ኃይል ወስብሐት ለዓለመ ለዓለመ ዓለም ለዓለመ ዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለእዙ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለመ ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወዕዘዝ እስከ ለማህዊ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለዘዙ ይደሉ ክብር ወስብሐት ወዕዘዝ እስከ ለዓለመ ለዘዙ ይደሉ ክብር ወስብሐት ወዕዘዝ እስከ ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወዕዘዝ እስከ ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወዕዘዝ እስከ
ለአምላክ ይደሉ ክብር ወስብሐት ወዕዘዝ ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለእዘዙ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ለመናኑ ይደሉ ክብር ወስብሐት ወዕዘዝ እስከ ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ ኢየሱስ ክርስቶስ ለዓለመ ዓለም ለከ ይደሉ ስብሐት ወለከ ይደሉ ወለከ ይደሉ አኮቴት ኦ ኢየሱስ ክርስቶስ ለዓለመ ዓለም ለከ ይደሉ ስብሐት ወለከ ይደሉ አኮቴት ወለከ ይደሉ ኦ ኢየሱስ ክርስቶስ ለዓለመ ዓለም ዘፍጥረት ምዕራፍ 2 ፍቅዲ 15 ክሳብ ፍጻሜ ክሳብ ምዕራፍ 3 ፍቅዲ 1 ክሳብ 24 እግዚአብሔር አምላክ ከዓ ንሰብ ወሲዱ ከዓያን ከሕልዋን ኣብ ገነት ኢዶም ኣቐምጦ እግዚአብሔር አምላክ ድማ ንሰብ ካብ ኩሉ ኦም ገነት ከም ዝደለኻ ብላዕ ካብታ ጽቡቕን ክፉእን እተፍልጥ ኦም ግና ካብኣ ምስ ትበልዕ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ ኢሉ ኣዘዞ እግዚአብሔር አምላክ ከዓ ሰብኣይ በይኑ ክኸውን ጽቡቕ ኣይኮነን ንዑ ትበቅዕ ደጋፊት ክገብረሉ እየ በለ እግዚአብሔር አምላክ ድማ ንኹሉ ኣራዊት መሮድን ንኹለን ኣዕዋፍ ሰማይን ካብ ምድሪ ዝገበረ እንታይ ከምዚ ሰሜን ምእንቲ ክርኢ ከዓ ናብ ሰብ ኣምፀን ነቲ ህያው ነፍሲ ዘለዎ ኩሉ እቲ ሰብ ከም ዘውፅኣሉ ስሙ ንሱ ኾነ ሰብ ድማ ንኹሉ እንስሳን ኣዕዋፍ ሰማይን ኣራዊት መሮድን ሰስሙ ሃቦ ንሰብ ግና ንዑ ትበቅዕ ደጋፊት ኣይተረኽበትን እግዚአብሔር አምላክ ከዓ ነቲ ሰብኣይ ከቢድ ድቃስ ኣውደቐሉ ደቀሰ ድማ ካብ መሰንገሊኡ ከዓ ሓንቲ ወሰደ ኣብ ስፍራኣ ድማ ስጋ መልኣ እግዚአብሔር አምላክ ድማ ነታ ካብ ሰብኣይ ዝወሰዳ መሰንገለ ሰበይቲ ገይሩ ሰርሓሞ ናብቲ ሰብኣይ ኣምፅኣ እቲ ሰብኣይ ከዓ እዚኣ ዓጽሚ ካብ ዓጽመይ ስጋ ከዓ ካብ ስጋ እያ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል በለ ስለዚ ሰብኣይ ኣቦኡን ኣዲኡን ይሓድግ ምስ ሰበይቱ ከዓ ይጠብቕ ሓደ ስጋ ድማ ይኾኑ እቲ ሰብኣይን ሰበይቱን ድማ ክልቲኦም ጥራዮም ነበሩ ኣይ ሓንኩን ከዓ ነበሩ እግዚአብሔር አምላክ ካብ ዝፈጠሮ ሁሉ ኣራዊት መሮር ተመን ይጎርሕ ነበረ ነታ ሰበይቲ ከዓ ኣምላኽሲ ካብ ኩሉ ኦም ገነት ኣይትብልዑ ኢሉ ዶ ኣዚዙ ይበላ እታ ሰበይቲ ነቲ ተመን በለቶ ኣብ ገነት ካብ ዘሎ ፍረ ኦም ንበልዕ ኢና ብዛዕባ ፍረታ ኣብ ማእኸል ገነት ዘሎ ኦም ግና ኣምላኽ ከይትመቱስ ካብኣ ኣይትብልዑ ኣይትተንኪዋ እውን በለ እቲ ተመን ድማ ነታ ሰበይቲ ኣይፋልኩምን ኣምላኽ ደኣ ካብኣ ምስ ትበልዑ መዓልቲ ኣዒንትኹም ከም ዝኽፈታ
كم أملاحون كم اتغنو صبون كفؤن كا خم تفلت أوسل زفلت أيمبر كتو أيتموتن إخم بلا اتا سبيت دما اتا مبلعات عمتي نعين تخا صبقتي طبب بهاون اتبهق مخنا رئيا كاب فرئا وسيدا بلعت مس أخان سبعا هبطو نسون بلعه شعو عين تخلتي تخفتا ترايم مخانو دما لطو قوص لبلس አላጋጊቦም ከአ ተዓጥቁ ምድሪ ምስ ወልወለ ድማ ድምፂ እግዚአብሔር አምላኽ ኣብ ገነት ክመላለስ ሰምዑ አዳምን ሰበይቱን ከአ ካብ ገጽ እግዚአብሔር አምላኽ ናብ ማእኸል ኣእዋም ገነት ተሓቡ እግዚአብሔር አምላኽ ድማ ንአዳም ፀዊዑ ኣበይ ኣለኻ ብሎ ንሱ ከአ ድምፅኻ ኣብ ገነት ሰሚዐ ፈራኹ ጥራይ ከአ እየሞ ተሓባእኩ በለ ንሱ ድማ ጥራይካ ምዃንካ ደኣ መን ነገረካ ካብታ ኣብኣ ካብኣ ይትብላዕ ኢለ ዝኣዘዝኩኻ ኦም ዶ በሊዕኻ ኢኻ በሎ ኣዳም ከኣ እዛ ምሳይ ክትከውን ዝሃብካኒ ሰበይቲ ካብታ ኦም ሃበትን እሞ በላዕኹ በለ እግዚአብሔር አምላኽ ድማ ነታ ሰበይቲ ስለምንታይ ዝገበርኪ በላ እታ ሰበይቲ ከኣ ተመናስሒቱኒ በላዕኩ በለት ሽዑ እግዚአብሔር አምላኽ ነቲ ተመን እዚ ስለ ዝገበርካ ካብ ኩሉ እንስሳ ኣራዊት መሮርን ርጉምኩን ብኸብድኻ ክትከይድ ኩሉ ዘመን ህይወትካ ድማ መሬት ክትበልዕ ኢኻ ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርአን ከኣ ጽልኢ እተክል ኣለኹ ንሱ ርእስኻ ክጭፍልቕ እዩ ንስኻ ድማ ሸኾንኡ ክትነክስ ኢኻ በሎ ነታ ሰበይቲ ከኣ መከራኽን ጻዕሪ ጽንስኽን ኣዝየ ከብዝሖ እየ ደቂ ብጻዕሪ ክትወልዲ ኢኺ ድሌትክ ድማ ናብ ሰብኣይ ክኸውን እዩ ንሱ እውን ክመልከኪ እዩ በላ ንኣዳም ከኣ ቃል ሰበይትኻ ስለ ዝሰማዕኻ እሞ ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ስለ ዝበላዕኻ ምድሪ ብዛዕባኻ ርግምቲ ትኹን ኩሉ ዘመን ህይወትካ እንጌራ ካብኣ ብጻዕሪ ክትበልዕ ኢኻ እሾኽን ተኾርባን ተብቁለልካ ብቁል መሮር ድማ ክትበልዕ ኢኻ ናብኣ እተፈጠርካላ ናብታ እተፈጠርካላ ምድሪ ክሳዕ ትምለስ እንጌራ ብርሃጽ ገጽካ ክትበልዕ ኢኻ መሬት ኢኻ እሞ ናብ መሬት ድማ ትምለስ በሎ እቲ ሰብኣይ ድማ ንሰበይቱ ኣደ ኩሉ ህያዋን ኮይና እያ እሞ ሄዋን ኢሉ ሰመያ እግዚአብሔር አምላኽ ድማ ንኣዳምን ንሰበይቱን ደበሎ ገይሩ ኸደኖም እግዚአብሔር አምላኽ ድማ እነሆ ኣዳም ከም ሓደ ኻባና ጽቡቕን ክፉእን ዝፈልጥ ኮይኑ ኣሎ ሕጂ ኸኣ ኢዱ ከይዝርግሕ ካብኦም ህይወት ወሲዱ ድማ ከይበላዕ ንዘለዓለም ከኣ ህያው ኮይኑ ከይነብር ኢሉ ስለዚ ነታ እተፈጥረላ ምድሪ ምእንቲ ኸዓያ ድማ እግዚአብሔር አምላኽ ካብ ገነት ኤደን ኣውፅኦ ከምኡ ንኣዳም ኣውፅኦ ንምሕላው መገዲኦም ህይወት ከኣ ብሸነኽ ምብራቕ ገነት ኤደን ምስናይ እተንበልብል ሃልሃልታ ሴይፍ ኪሩቤል ኣቐመጠ ምስጋና ንኣምላኽ ይኹን ኣሜን ነቢ ኢሳይያስ ዝተነበዮ ትንቢት ምዕራፍ 4 ካብ ቁጥር 1 ክሳብ ቁጥር 8 በረከቱ ምስ ኩልና ንዘለዓለም ይኹን ኣሜን ንህዝበይ ኣጸናንዑ ይብል ኣምላኽኩም ንልቢ ኢየሩሳሌም ተዛረቡ ጸበባኣ ከም እተፈጸመ ኣበሳኣ ከም እተሓድገላ ስለ ኩሉ ሓጢኣታ ድማ ካብ ኢድ እግዚአብሔር ካዕበት ከም ዝረኸበት ኣውጁ ድምፂ ኣዋጅ ይኣውጅ መገዲ እግዚአብሔር ኣብ በረኻ ኣዳልዉ
ኣብ ምድሪ ኣጻምቕ ከዓ ንኣምላኽና ጽርግያ ኣቕንዑ ስንጭሮ ዘበለ ልዕል ይበል ኩሉ ኣኽራንን በረኽትን ድማ ለጠቕ ይበል ቄናን ይቕናዕ ድንጉር ከዓ ሰጥ ዝበለ ስፍራ ይኹን ኣፍ እግዚአብሔር ተዛሪቡ እሞ ክብሪ እግዚአብሔር ክግለጽ ኩሉ ስጋ ከዓ ሓቢሩ ክርእዮ እዩ ድምፂ ኣውጅ ይብል ሕጂ ከዓ ሓደ ከዓ እንታይ ለኽእውጅ በለ ስጋ ዘበለ ኩሉ ሳዕሪ እዩ ኩሉ ክብሩ ከዓ ከም ዕንበባ መሮር እዩ ትንፋስ እግዚአብሔር ነፊስዎ እሞ ሳዕሪ ይነቅጽ ዕንበባ ይቕምስል ብሓቂ እቲ ህዝቢ ሳዕሪ እዩ ሳዕሪ ይነቅጽ ዕንበባ ይቕምስል ቃል ኣምላኽ ግና ንዘለዓለም ይነብር ሰሎሞን ምሳሌ ሰሎሞን ምዕራፍ 1 ካብ ፍቅዲ 1 ክሳብ ፍቅዲ 9 ሰሎሞን ዝፀሓፎ ምስላታት በረኸቱ ምስ ኩልና ይኹን ንዘለዓለም ዓለም ኣሚን ምስላታት ሰሎሞን ወዲ ዳዊት ንጉስ እስራኤል በረኸቱ ምስ ኩልና ንዘለዓለም ይኹን ኣሜን ጥበብን ተግሳጽን ንምፍላጥ ቃላት ፍልጠት ንምስትውዓል ዘለብን ተግሳጽን ጽድቅን ፍርድን ቅንዕናን ንምቕባል ነቶም ገርህታት ጥበብ ንመንእሰይ ድማ ፍልጠትን ጥንቃቐን ንምሃብ እዩ እቲ ጠቢብ ንምሳሌን ትርጓሜን ዘረባ ጠቢባንን ዓሚቕ ሓሳባቶምን ከስተውዕልሲ ነዚ ይስማዕ ፍልጠቱ እውን ይወስኽ እቲ ለባም ከዓ ምኽሪ የጥሪ ፍርሃት እግዚአብሔር ንጥበብ መጀመሪያ እዩ ዓያሹ ንጥበብን ትምህርትን ይንዕቅዎ ወደ እዚ ንርእስኻ ዘውዲ ጸጋ ንኽሳትካ ከዓ ስልማት ድርዒ እዩ እሞ ንተግሳጽ ኣቦኻ ስምዓዮ ንትምህርቲ ወላዲትካ ድማ ኣይትሕተጎ ሃይማኖት አበው ናይ ሃገር አርማንያ ርእሰ ኤጲስቆጶስ እዚ ክቡር አቦ አፍሮክሲዮስ ከም ዝበለ እምበኣርሲ እዞም ሓሶት ዝዛረቡ በዚ ዘረብኦም መልሲ ይስኣኑን ይገሰጹን ከም ዝተጻሕፈ እውን እታ ናይ እግዚኣብሔር ሕጊ ወንጌል እትነግር ሃብቲ መንፈስ ቅዱስ ብዝገለጾ ምስጢር እያ እምበር ብለባምነት ሰብ ኣይኮነትን እምበኣር ንተሓሎ ንመለኮት ካብ ስጋ ኣይንኽፈሎ ወልደ እግዚኣብሔር ንሱ ሓደ ክኸውን ከሎ ወዲ እግዚኣብሔርን ወዲ ሰብን ተባሂሉ ይንገር ባህርየ መለኮትን ባህርየ ትስብእትን ገንዘቡ ስለ ዝኾነ እዩ ግን ንሱ ሓደ ጥራይ እዩ ሓንሳእ ነገር ጎይትነቱ ይዛረብ ሓንሳእ ከዓ ነገር ሕሙማን ሞቱን ይዛረብ እግዚአብሔር እዩ እሞ ነገረ ጎይትነቱ ይምህር እግዚአብሔር ቃል እውን እዩ ሓደ አካል ሓደ ባህሪ ኮሎ ሰብ ብምዃኑ ከዓ ነገረ ሰብነቱ ይዛረብ ካብ ሰማይ ዝወረደ ሕብስተ ህይወት እዩ እዚ ሕብስቲ እዚ ከዓ እቲ ዝወሰደ ስጉኡ እዩ ብዛዕባ እቲ ንደቀ መዛሙርቱ ዝሃቦም ሕብስቲ ኣብ ናብዚ ዓለም እዚ ዝለኣኾ ዘኽበሮ ካብ ሰማይ ዝወረደ ስጋይ እዚ እዩ ከም ዝበለ መጽሓፍ ዝበሎ መለኮት ክብሪ ከም ዝደሊ ኣይኮነን ምእንቲ ስጋ ተዘርበ ዳ እምበር ከምኡ እውን ናይ ኢየሩሳሌም ኤጲስቆጶስ ቅዱስ ዮሐንስ ኣብ ትምህርቲ ሃይማኖት መጽሓፍ ከም ዝበለ ሓደ ኣምላኽ ኢና እንሰግደሎም ስሉስ ቅዱስ ብባህሪ ብመለኮት ሓደ ከም ዝኾኑ ንኣምን እዚኣቶም ከአብን ወልድን መንፈስ ቅዱስን እዮም እዞም ሰለስተ አካላት ብገጽ ፍጹማት ከም ዝኾኑ ብስልጣን ብባህሪ ቅድመ ዓለም ብምንባር ሓደ ከም ዝኾኑ ንኣምን ነዚ ከምዚ ኢሉ ዘይኣምን ሰብ ንሕና ነወግዞ ኢና ጎይታናን መድኃኒናን ኢየሱስ ክርስቶስ ነፍስን ስጋን ተዋሂዱ ብዛዕባ ሰብ ምዃን ድማ ብቅድምና ዝነበረ አካላዊ ቃል እግዚአብሔር ጎይትነት ናቱ ዝኾነ ወዲ እግዚአብሔር ምእንቲ ድሕነት ሰብ
ካብ እመቤትና ቅድስት ድንግል ማርያም ከም ዝተወልደ ንነግር ኣለና። ሐዋርያ ጳውሎስ ከም ዝበሎ ካብ ድንግል ተወልደ ካብኣ ነፍስን ስጋን ምስ ተዋሃደ ድማ ንዓና መሰለ ብሓሶት ዘይኮነ ብሓቂ ምእንታና ፈቲ መከራ ተቐበለ። መገዲ ብምኻድ ከማና ደኸመ። እዚ ከዓ ብሓሶት ኣይኮነን። ኣብ ዝተገርፈሉ ጊዜ እውን ምእንታና ካብ ጲላጦስ መከራ ምስ ተቐበለ ከማና መከራ ግርፋንን ይስምዖ ነበረ። ገጹ ምስ ጸፍዕዎ ኢዱን እግሩን ብቅንዋት ምስ ሸንከርዎ እውን ዝተቐበሎ መከራ ይስምዖ ነበረ። ብዛዕባኡ ነቢ ኢሳያስ ከም ዝበሎ ንሱ ደዌና ወሰደ ሕማምና ተሸከመ፣ ንሱ ምእንታና ሓዘነ ተከዘ፣ ምእንታና ምጥፍኡ ብማእሰርቲ ቅንዋት ኩናት ናትና ሓጢአት ንምስትስራይ ዝቆሰለ ኮይኑ ረአናዮ። በደልና ንምድምሳስ ነዚ ፈትዩ ተቐበለ። ከምኡውን ብሽንካር ብኩናት ዝቆሰለ ሰብነትና መከራ ተቐበለ። ከምኡውን ንሱ ኣተዓረቂና ከም ዝኾነ ናትና መከራ ክቕበል ከም ዝኽእል ብዘይካ ሓጢአት ብኩሉ ስራሕ ከማና ከም ዝተፈተነ ብዛዕባኡ ቅዱስ ጳውሎስ ክዛረብ ከሎ ንሰምዖ። ምእንታና ብዝሓመመ ሕማም ነፍስና እትመስል ነባቢት ነፍሲ ከም ዝተዋሃደ ንኣምን። ከምኡውን ንሕማም ነፍስና ብሓቂ ፈትዩ ከም ዝተቐበለ ንኣምን። እዚ ከዓ ህውከት ትካዘ ሓዘን ልቢ እዩ። ወንጌላዊ ዮሃንስ እውን ብዛዕባኡ ነገረና። ንሱ ነፍሰይ ኣብ ስጋይ ክሳዕ ምፍላይ በፂሓ ተከዘት እናበለ ኣረዳእና። ከምኡውን ከም ዝሓዘነትን ከም ዝተከዘትን ኣብ ወንጌለ ማርቆስ ተጻሒፉ ኣሎ። ብሓሶት ዘይኮነስ ብሓቂ ሕማም ስጋ ከም ዝሓመመ በዚ ንኣምን። ክግረፍ ከሎ ኣይተሰምዖን፣ ክስቀል ከሎ እውን ኣይደኸመን። ብቅንዋት ክሽንክርዎ ከለዉ እውን ሕማም ኣይበፅሖን ኢሎም ብዛዕባኡ ዝዛረቡ ግና መናፍቃን ከም ዝኾኑ ንሕና ነወግዞም። ናይ እዞም መምሃራን ኣቦታት በረኸቱ ምስ ኩልና ይኹን ኣሜን። ምንተኖ ኣሰጂ እሴተ በእንተ ኩሉ ዘገበርት ሊተ ማርያም ሰናይ ዘታፈቅር ምህረተ ሶወሰ ትታቀቢ ገዚአ በሰላመ ገብርኤል መልአክ ዝትየ ማርያም ሰላም ለኪ በሊናቺ ወድንግል በስጋቺ እግዚአብሔር ጸባኦት ሰላም ለኪ ቡርክት አንቲ እማንስት ወቡሩክ ፍሬ ከርስኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ ተአምሪሃ ለእግዝእትነ ማርያም በእሱዲ ልብስ ጌጥ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ያህሉ ምስሌነ ለዓለመ ዓለም አሜን። ቅዱስ ደቅስዮስ ኤጲስቆጶስ ዘጥልቅልያ እንዛሃሎ ቀዊሞ በቅዳሴ ርእየ ስእለ ዘእግዝእትነ ቅድስት ድንግል በክልኤ ወላዲተ ማርያም ወላዲተ አምላክ እንዘይውህዝ ሀፍ እምገጻ ወአንከሩ ሰብአ ቤተ ክርስቲያን ወትቤሎ እግዝእትነ ማርያም ለደቅስዮስ አንሰአ ለዛቲ ወለት ወሃለወት ውስተ መቃብር ወንሳ
ግልባቤ ርእሳ ይኩን መድኃኒተ ለዘሃመ ወሶበ ሰማ አሐዱ ብእሲ ዘንተ ተአምረ በጽሐ በደክስዮስ ወይቤሎ እግዚእ ናሁ ሃሎ ወልድየ ዘአሐዞ ጋኔን ወአምጽእዎ ሀበ ቤተ ክርስቲያን ወአሐዝዎ አሰርቱ እደው ወስእንዎ ወአማኅፀንኩከ ቺያሁ ኦ እግዚእየ ወሶበ ሰምዐ ደክስዮስ ሰገደ ሀበ ስእላ ለእግዝእት ቅድስት ድንግል በክልኤ ማርያም ወላዲተ አምላክ ወአሐዘ ይእተ ገልባብየ በእዴሁ ወአልበሶ ለውእቱ ዘጋኔን ወሃይወ ወበርሃ ገጹ ወአንከሩ ሰብአ ሀገር ዘንተ ተአመረ ወሃይዉ በውእቱ ግልባብየ እሙታን ወድውያን መጠነ ሰብአ ወተስዓቱ ምእት ወይቤሉ ስብሃት ለእግዚአብሔር በሰማያት ወለወላዲቱ ድንግል ማርያም ጸሎታ በረከታ ይሃሉ ምስሌነ ለዓለም ዓለም አሜን። አይርትቺ ማርያም አድኅነነ በተአምር ናዛዚትነ እምኀዘን ዋይለ ወርዘትነ እምርሳ በመዋዕልኪ ተጸውረ ሞለጻ ወማርያም ተስፋ ለክቡጻ በጊዜ ጸሎት ወዕጣን ወበዜንዞ ቁርባን ለናዝሮትነኒ ውስተ መካን ወላዲተ አምላክ ማርያም ንበለሰሳ ወሩካቤ በነዛረኩለሲ ሰቀለይ ፈትቲ ሞበርገዛ በከቤለኔዳ ሲ ወለዘረከቦ እንዳቤስተ ከፈትት ኢሳያስ ብየ ስብሐት ለኪ ማርያም በቆሳለ ዛሪያም ስብሐት ለኪ ማርያም በቆሳል ካን ዘገዳም ስብሐት ለኪ ማርያም በቆንዳን ወደንዘን ስብሐት ይደሉ ለተአምረኪ ዮም ወበተአምረትኪ ተፈስሐ ኩሉ ዓለም። አበዴና ቅድስት ድንግል ማርያም ዝበነበረ ፍቅር እግዚአብሔርን ዝነበረ ምእዛዝ ቃሉን አገልግሎቱን አባና የሕድሮ በረኸታ ምስ ኩሎም ዝጸበቦምን ዝጨነቆምን ደቂ አዳም ይኹን ንበል ኣብ ሰማያት ትነብር ኣቦና ስምከ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት ምግብና ሎም ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናብሳና እንድገልና ካብ ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ወእግዝእቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ሩሕና ድንግል ይኸ ስጋኹን ድንግል ይኸ ኣደ እግዚአብሔር ጸባኦት ጎይታ ሰራዊት ሰላም ለከለኹ ንስኸ ከዓ ንስ ብርክቲ በረከት ዝኹም ርሁ ኦ ምልዕተ ጸጋ እግዚአብሔር ምሳኸ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኢየሱስ ክርስቶስ ቶማስም ለዘይጸውዖ ኢየሱስ ክርስቶስ ብሳይወት ለዘይበልዖ ኢየሱስ ክርስቶስ ጽዋ መድኃኒት ለዘይጸምዖ ከመ ይባርኩነ ይፈኑ አርዳኦ ለጸባኢነ ይጽልኦ ወርዳሁ ነሲኦ ኢየሱስ ክርስቶስ ዘአትልቲሁ ምስሌሁ መስቀለ ሞቱ ቅድሜሁ አዘቅተ ወይን ገቦሁ ያብአነ እስተመዓሁ ወሰደብተራሁ አመይጃቦሁ ለምሳ ስርጓን አራሁ ለጥባ ስጋከ ንሴሰዮ ወለነቃ ደምከ ንረውዮ ኢየሱስ ክርስቶስ በግዕ ዘቀራንዮ ላይከንሜኔከ መንራዮ ሰስያ ለስለት ነደዮ ወሞተካ አምላካዊ ለቁስልናትዮ ለጥባ ስጋከ ይጸግቦ ለጥባ ስጋከ አይዳዊ
ይበለከ ማባ አይጉራት ዓለም ለይሆን ከመከል ብርይቦም ተአምር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ ኃይሉ ወምሕረቱ ያህሉ ምስሌነ ለዓለመ ዓለም አሜን። ወእምድኅረ ዝንቱ ተጋብኡ ሊቃነ ካህናቲሆሙ ለአይሁድ ወይቤልዎ ኦ ሊቅ ኄር ነአምር ከመ በኀበ እግዚአብሔር ተፈኖከ ወአንተ ትሬሲ ዘበሕግ ጥበበ ንግረነ በአይ ስልጣን ትገብር ዘንተ ወይቤሎሙ እግዚእ ኢየሱስ አነሂ ካበ ሴላኩም ጥንቆቱ ለዮሐንስ ወልደ ዘካርያስ ሰባሺ ማይቴ ውእቱ እምኀበ እግዚአብሔር ወሚመ እምኀበ ሰብ ወተደሙ አውስኦቶ ወይቤሉ በቤናቲሆሙ ለእመ ንብሎ እምሰብ ንፈርሆሙ ለአሕዛብ እስመ ይሬስይዎ ለዮሐንስ ከመ ነቢይ ወለእመ ንብሎ እምኀበ እግዚአብሔር ወይዱን እሉ ሕዝብ ለምንት ኢተለክሙዎ ወይቤልዎ ኢነአምር ጥምቀቶም አይቴ ውእቱ ወይቤሎሙ እግዚእ ኢየሱስ አነሂ ይነግረክሙ በአይ ስልጣን ገብር ዘንተ ሳይሉ ወምሕረቱ ይሃሉ ምስሌነ ለዓለመ ዓለም አሜን። ትመጽእ ለኮንኖ ምስለ ደመገቦ ያጋር ማይዘንከ ንፍዘክቡር ኢየሱስ ክርስቶስ ያሰማያት ወምድር በእንቲአየ ተኰረተ በበትር ተሰይጥከ ከመ ለዳት ብሩር ሃሌሉያ ምሕረትከ ኢየሱስ አድኅነነ እምታጉሎ ሥጋ ወነፍስ ስብሐት ለከ ኢየሱስ ቅዱስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘበንኳን ልብ ስብሐት ለከ ኢየሱስ ዘኢትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ዓይንተ ልቦናና አብሪሁ ነታ ሰማያዊት መንግስቲ ክነብርን ንዓ ክናፍቕን ሃረር ተኣኽህልወናን እግዚአብሔር ብጸጉኡ ይደግፈና ንበላ ብሰማያት ትነብር አቦና ربنا اسمك يقدس መንግሥትከ ትምጻእ ፈቃድከ በእንተ በሰማይ ከመ በምድር ይኩን ዕለት ምግበና ለማህበና ንሕና ንትበደልና በደለን ኩን ተሓደግና እደልና ናብሳና እንደገና ክፋት ምናንበረ ፈተና ይተትወና መንግሥትን ኃይልን ክብርን ዘላለምነት ካይንሆን ወዚቴ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክልሆ ጋትና ከደንገል ይኸብ ስጋሆም ደንገል ይኸ ወደ እግዚአብሔር ዘዋት ጎይታ ሰራዊት ሰላም ለክልሆን ይስፈካዋንስ ብርክት የኽፍረከር ጽም ብርሆን ተጸጋ እግዚአብሔር ምሳኺ ኦፍስት ደስ በልኪ ኃጢአትና ሰሬነ ነፍቱ ስምዐነ አምላክነ ወመድኃኒነ ተስፋሆሙ ለኩሎም አጽናፈ ምድር ብፁዕ ዘሐሬኮ ዘተወከፍኮ ወመድኃኒነ ተስፋሆሙ ለኩሎሙ አጽናፈ ብፁዕ ዘሐረይኮ ወዘተወከፍኮ
ተስፋሆሙ ለኩሎሙ አጽናፈ ምድር ብፁዕ ዛረይኮ ወዘተወከፍኮ ስማ ተስፋሆሙ ለኩሎሙ አጽናፈ ብፁዕ ዘሃረይኮ ወዘተወከፍኮ አጽንዑ ከመንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ
ድልዋነ ለሰሚዐ ወንጌል ቅዱስ ዘዜነ ወማቴዎስ ቃለ ወልደ እግዚአብሔር ለከ ክርስቶስ ኩሎ ጊዜ ኩሉ ጊዜ ምድር ዘሎ መዓት ይቐንጥጥልና እግዚአብሔር አምላክ በቃል ወንጌሉ ዓይንተ ልቦና ናብሪሁ ከም ሰናይ ፍቃዱ ክንመላለስ የብቅዓና ንበል ኣብ ሰማያት ትነብር አቦና ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ዝበደሉና በደሎም ከም ዝሓደግና በደልና ናብሳና ንህደገልና ካብ ክፉ አድነና ፈተና ይተትወና መንግሥትን ኃይልን ክብርን ዘለዓለም ናትካ ኢዩ አሜን። ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ስጋኹ ድንግል ኢኺ ኣደ እግዚአብሔር ተባሃት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ክረከስኩም ብርኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ኣሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ነዋ ወንጌለ መንግሥቶ ወጽድቆ ዘአውፌን አውፌ ክኮው የዲያቆን አውሎጊዮስ ኪሪዮስ ባርክ እግዚኦ ነገር ዘእም ወንጌለ ማቴዎስ ረድኡ ወሐዋርያው ለእግዚእነ ኢየሱስ ክርስቶስ ለክብረ መንግሥቱ ይደሉ ስብሃት ለዓለም ዓለም። ወንጌል ማቴዎስ ምዕራፍ 21 ፍቅዲ 23 ክሳብ 27 ናብ ቤት መቅደስ አትዩ ክምህር ከሎ ሊቃነ ካህናትን ሽማግለታትን ህዝብን ናብኡ መጺኦም በየናይ ስልጣን ነዚ ነገራት እዚ ትገብር ኣለኻ ነዚ ስልጣን እዚ መን ሃበካ በልዎ። ኢየሱስ ከኣ መሊሱ በሎም ኣነ ድማ ሓንቲ ነገር ክሓተኩም ነዚኣ እንተነጊርኩምኒ ኣነ በየናይ ስልጣን ነዚ ነገራት እዚ ከም ዝገብር ክነግረኩም እየ። ጥምቀት ዮሐንስ ካበይ ነይሩ? ካብ ሰማይ ድዩ ወይስ ካብ ሰብ? ንሳቶም ከኣ ንሓድሕዶም ከምዚ እናበሉ ተዘራረቡ። ካብ ሰማይ እንተበልናዮ ስለምንታይ ዘይኣመንክምዎ ክብለና እዩ። ካብ ሰብ እንተበልናዮ ድማ ንዮሐንስ ኩሎም ከም ነቢይ ስለ ዝርእይዎ ንህዝቢ ንፈርህ። ኢየሱስ ከኣ ኣይንፈልጥን ኢሎም መለስሉ። ንሱ ድማ ኣነ እውን በየናይ ስልጣን ነዚ ነገራት እዚ ከም ዝገብር ኣይነግረኩምን በሎም። ሰማይን ምድርን ክሓልፍ ቃለይ ግና ኣይክሓልፍኒ በለ ጎይታ ደቀ መዛሙርቱ نأمن قال قدوس وانجيل دهر وانجيل زي حبر مثل تنبيت بأيديك نسيت اجزيو فتركني ولا حكني اسم لبهاوي ووهاب كاني جنة تفسيت وفريق صوت وفريق أو
وهابكني يوم ليتا ጸግዎ ወሃብከኒ ኃይለ ስልጣንከ ላዕለ ኩሉ ፍጥረትከ እንተ ታሕተ ሰማይ ወረሰይከ ኩሎ ዘመደተ ሐዋስያን ታሕቴየ ወኢሃደገኒ እህጣ ምንተኒ እምክብር ወረሰይከ ኩሎ ይግርር ሊተ ወአዘዝከኒ ትእዛዘ ወወጻእኩ እምኔሃ ስእለት አዳም ኦ እግዚእየ ወአምላችየ ስእለከ ኦ ኄር ግበር ምስሌየ በከመ እብየ ምሕረትከ ተዘከረነ እግዚኦ እስመ አነ መሬት ወከመ ሳይር ወሃሎ ውስተ ሀቅ ወወሃብከኒ እግዚኦ ጽንዓ ኃይለከ ወአሕጽጾ ንድየትየ ለአሐቲ እፅ አዘዝከ በእንቲአሃ እስእለከ ኦ ኄር ግበር ምስሌየ በከመ እብየ ምሕረትከ እፎ ኮንከ ዘይሰማይከ ለትእዛዝየ ወአውፅአ ዘኢሰማየ ለትእዛዝየ ወአውፅአይከ አመፃ ላዕለ ብእሲት ወለየቲሰ ኢአዘዝክዋ ዘከማከ ወሰማይከ እምኔሃ ወገደፍከ ቃልየ ወተሃባይከ ውስተ እፅ ከመ ኢይርአይከ አነ እስእለከ ኦ ኄር ግበር ምስሌየ በከመ እብየ ምሕረትከ ተሃዘብከ ከመ ትእርግ ሀበ አምላካዊት ፍጥረት ከመ እግዚእከ በፍሬ እፅ ወአእመርከ ሰናየ ወእኩየ ወኮንከ አምላከ እስእለከ ኦ ኄር ግበር ምስሌየ በከመ እብየ ሳህልከ ኦ አዳም አይቴ ኑ ስብሐት ዘኮነ ለከ አረቀ እምልብስከ አንተ እንተ አልበስኩከ ቺያከ ተነሳይከ ቆጽለ እምእፅ ወተከደንከ ኀፍረተከ እምገጽከ ስእለከ ኦ ኄር ግበር ምስሌየ በከመ እብየ ምሕረትከ አንሰ አአምርኪያከ እስመ አነ ፈጠርኩከ ወአእመርኩከ እምቅድመ ከዊኖትከ ወእምቅድመ አመ ገቢሮትከ ወሃብኩከ ቃለ ትእዛዝየ ከመዝ ነገርኩከ በእንተ ዛቲ እፅ ዘእንበለ ኩሉ እፀው እንተ ውስተ ገነት እስመ ዛቲ ፍሬሃ ምረረ ሞት ይእቲ ወሶበ በላይከ እምኔሃ ሞተ ትመውት አንተ ወአንሰ ኢየሃድገከ ትኩን አብደ ወባህቱ አነ አእመርኩከ በዝንቱ እምቅድመ ይኩን አጽመምከ እዝነከ ወተአዘዝከሃ አነ አመፅ ላዕሌከ ኩነኔ እስእለከ ኦ ኄር ግበር ምስሌየ በከመ እብየ ምሕረትከ ኦ አዳም መሬት አንተ ወአነ አገባአከ ውስተ መሬት ህየንተ ምግባራት እንተ ደፈርከ ላዕሌሆን እስእለከ ኦ ኄር ግበር ምስሌየ በከመ እብየ ምሕረትከ ለምንት ሔዋን ኮንቺ ከመዝ ወጻእቺ እምትእዛዝየ አኮ መልአክ ዘተናገረቺ ወኢኦፍ እምአየር ወአርዌ ዘከይሲ ፍጥረታ ሰማይቺ እምኔሃ ሚመጠን እምህማማት እንተ ትከውን ለቺ ሐዘናት ወገአር አቢይ አነ እነስ ተጾርሮተ ማእከሌቺ ወማእከለ ከይሲ ደቂቃ ምስለ ደቂቅቺ ወውእቶሙ የሐስሱ ርእሶሙ ወጸዋአ ፈጣሪ ለከይሲ ወጸዋአ ፈጣሪ ለከይሲ ወረገማ ወይቤላ ርግምት አንቲ እማእከለ ኩሉ አራዊት ወሁሪ በእንግዳቺ ወሐመደ ብልኢ ህየንተ ዘኮንቺ ስህተተ
እስመ ጸላኢ ረከበ መካነ ውስቴትቺ ወኮንቺ ቤተ ለእኩይ ወአጽነነ ብእሲ እዝኖ ሀቤቺ ናሁ ኩላ ምድር ትትረገም ምስሌሁ ወስእለከ ኦ ኄር ግበር ምስሌ በከመ ምሕረትከ ወካዕበ ለውእቱ ብእሲ ዘውእቱ አዳም ኮነ ውስተ ገነት ይቤሎ እግዚአብሔር እስመ ሰማዕከ እምብእሲትከ ርግምት ምድር በእንቲአከ ወተሃዩ በሐዘን ኦ አዳም ወምድርኒ ታበቁል ለከ አመኬላ ወሶከ እስእለከ ኦ ኄር ግበር ምስሌ በከመ ምሕረትከ ወይቤላ ለሔዋን አንቲ ትወልዲ ወልደ በጻዕር ወሕማም ወትገብኢ ሀበ ምትቺ በውእቱ ይሴለጥ ላዕሌቺ ወኢይከውን ላዕሌቺ ዕረፍት በሕይወትቺ ወእስእለከ ኦ ኄር ግበር ምስሌ በከመ እበየ ምሕረትከ ወይቤ እግዚአብሔር ናሁ አዳም ኮነ ከመ አሐዱ እምኔነ ዘየአምር ሰናየ ኢየሃድጎ ወአውፅኦሙ ለአዳም ወለብእሲቱ ምስሌሁ እምገነተ ትፍስሕት ወረሰየ ሱራፊሃ ምስለ ኩናቱ እሳታዊት ከመ ይዕቀብ አንቀጸ ገነት እስእለከ ኦ ኄር ግበር ምስሌ በከመ እበየ ምሕረትከ አይቴኑ አሐውር እምቅድመ ገጽከ ወአይቴ እጐዬ እመንፈስከ ወእመኒ አረጉ መልዕልተ ሰማያት አው ሀበ መካን ታሕቲት ህየኒ እረክበከ እስእለከ ኦ ኄር ግበር ምስሌ በከመ እበየ ምሕረትከ ወሖረ አዳም ሀበ መካን ታሕታዊ ቅድመ አንቀጸ ገነት ሐረሰ ምድረ ወበልዐ ፍሬሃ ወነበረ ውስተ ስሕተት አውከከ ወተፈጸመ ላዕሌሁ ወላዕለ ብእሲቱ ጽሑፍ ለግብርናት በእንተ ዘኢሰምዐ ትእዛዘ ወኩሎሙ ውሉዱ እስከ ህልቀት ዓለም ክርስቶስ መድኃኒነ መጻ ወሐመ በሕማማቲሁ አድኃነነ። ድርሳን ዘይትነበብ በተሰዓቱ ሰዓት ወለእመ ኮኑ እለያነብቡ መጽሐፈ ጥበብ ዘአፍአ ወዜና ገድል ዘበአዘበ ዓለም ይበጽሑ በተጠናቅቆ ምንባብ ለአእምሮ ፍካሬ ቃላት እፎቼ ይደሉ ለይሰሙ መጽሐፍተ ዘመለኮት ወያነብቡ ነገራተ ዘእግዚ ከመ ይትጋደሉ በአስተፋጥኖ ለሰሚዕታ ወጽሒቅ ለለብዎ ቃላቲሃ ወሃቲት ለፍካሬ ነገራ ህቡ ወተመይጦ ለረኪቦ ፍናዊሃ ስውር ወስማዕ እዜኒ ኦ ፍቁር ዘይቤ መጽሐፍ አምላካዊ ሰበሉ እምእት ተፈትሐ አዕይንቲሆሙ ወአእመሩ ከመ ራቃኒሆሙ ወነስኡ እምቆጽለ በለስ ወገብሩ አጽፈ ወሰሙ ድምፀ እግዚእ አምላክ በውስተ ገነት በጊዜ ምሴት ወተሃቡ ንጹር ይቸ ላዕለ እበየ ጸጋት ተአዛዝያን ወበዝሃ ነውር አላውያን እስመ ሄኖክ ኤልያስ እለ ተወልዱ በሥጋ ሟቲ ሰወርዩ ትእዛዘ ፈጣሪሆሙ ወኮኑ ተላውያነ በፍኖት ትሩፍ ግዑዘ እምዘይረክቦ ለፍጥረት ስጋዊ እሞት ወምስና ወተለአሉ እምድር ውስተ ሰማይ ወተሳተፉ ምስለ መላእክት እለ ኢይመውቱ ወእሉ እለ ተፈጥሩ ዘኢይመውቱ በፍጥረቶሙ ሰበተአደው ትእዛዘ እግዚአብሔር አምጹ መተላዕሊሆሙ ወተአርቁ እምልብሰ ክብር ወተሰዱ እምገነተ ተድላ ወተወግሩ በምንዳቤ ኦ ለዛቲ አብይ አምጣኒሃ ወለእመ መንክር ከዋኒሆሙ ወሰብሐለሁ አሰር አየት ታጻጺሆሙ ወተወለጠት ተመይጦቶ እስከ ሰበ ይፈቅዱ ተሃብኦም ፈጣሪየ ፍጥረታት ዘሉ በኩሉ መካን ዘይአምር ምክረ ህልና ዓለም ወኩሎ ህልና ዘአልባብ ስሙዑ ዘይቤ እግዚአ ዓለም ኦ አዳም አይቴነ ሃለውከ አንተ እስመ ሰበ አሰርአይከ እራቆ እምጸዳለ ብርሃን ሀፍረ እምርእየተ ፈጣሪሁ ወተሰወረ በአቁጽለ ዕፅ በፈሪሃ በዛሃሎ ይኩን እልወት እስመ እንዘ ይጐይ እንኩነኔ ወተሃብአ በአጉናደ ዕፅ
يبيع انزا وسئ لأجزي سمايكو مسعتك وسجنات وفرايكو وتعبايكو أمسي شيء زي وسنا لبورتا كما تايمر متأني لنا قال زأجزي وآرتو فت زلول وتكساس زلهوت ومهرات زأباي أمتانيها اسم بهلتو أيتي أنت فكاري أكو إيا إمرو مكانو حاسة دائم فكاري هو اسم أنا فتركو كسجو بكلو لهي لبوس أكليل سبها يركبو مسنا وهادكوكا وسجنات ما كنا وسيمكوكا لا إلى كلو سنهات ورسيكوكا كبر ورسيه ونحو أنت يأزيا كما هدو أم أراويت نسيتا تقوي إلا ياسوسك وتسيور وايسوك روك أكا لبسا سبهات وكبر زيادة نقص أتأيك أن يأزياني كي أيتي هلكو وفنو أنت ومنتنو زعب سايك يأزياني هابا زنتو ولاتي أبي ومنو زعب لسك أم أرفت هابا سعما وأم نزازي هابا تكاد وأم توكلت هابا فرهات ورعاد ودنقاتي وأم تسنيا بكرو بسعدال هابا كفاءات بآق فلأس ومن تنوؤتو زنتو ولاتي زورد لأليك قبت وأفات سعرارك وقويك أنفت عريك وتسورك أمزا يتأيك فترتك وفرايك أمزا آسنا لك آي قول يا سرك مزقبك سبها وآي هايل تأقل نوايا بإلك وآي نفاسنو قم ألها مركا قبت ورساك ندايا ومننا وأوسعني اسكو يأزيا منتو زعاف رهك وآي أرويزن ساكك وبآي قبر زتابايك انفرهات وهفرات يبيع الدام سمايكو ساكوناك انزي هور واستغنات وفرهايكو اسمع أنا أروق وتابايكو ويبلو اكزي منو نقرك زنتا كما أنت أروق ومنو ذاك ساتلك هسوما أطفك آيتي لبسك سبو وآيتي أطفك برو وآيتي أكليلك برك زيان سبارك سبا أكوز بلايك مزا أزوزك كما يتبلا من هو وأوتو جزي أوسا الدام بامكني هو يبي بسيزر السيكا مثل يأتي هابتني وبلايكو من هو هالي بزنتو قال قال ياممت امن يامست امن دابيه ويسا امزهالو كنني يتكون دائما سما زي يبلغ زي عالم آي من دابي زي يدلو كي زي وآي كون هني زي تدلو لاتي زي وأنت زي تأدب كتزازي وسرعتي الله كجي وهذاك فناوي اسمه بسيط سوى أستأدمت لك تبلا أم إسا وما توتك أم فريها لمن تأك أدم كبتزازي ذاك سوك أم كدم قبيرتا بنت رو إياه فرايك سجاك بكون هني دائما كونك أبي بمقبارك أكونهم تدلوك كما تايمر وتك أبتزاز فتارك وتتكلم أمزا كلايكوك أو يا إمر كانوا كما أنت لاتي ويت أم عزمك عزم وفا دلوك إنزا أنت فتاهي كما يفتحوك لا عليك ورسك زمتتي مالتك ورسك زنبابا رأسك ومنو زيكل يلاو هافرتا دكاتك وآي آين يكل يكبر بكا بأنتك وعنيك بكما يدلو اسم أنت سارك رأسك وآفد فدك هاسار سيسايك وأقولك أمسن حيات زأزس لك ذاتي أباي أمطاني ولا أما كون أفكرو سسيت وها سيسسي متى علم يوغرو سهقلو يمترو هابلة إزاد ويبسو آي بالة تأدوا ويارهقوا أمرة እግዚአብሔር ويقربوا لأغاننت يدلونا كما نقوي انفتواتنا كما ناسفات لقبر فقعدوا لأجزينا زلتو سبات اسكال عالم عالم آمين ዝቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰሚዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታውን ካብ ክፉእ ክኽውሎም ንዓና እውን ሓጢኣትና ምእንቲ ክሓድገልና ጸልዩ ተሳሃለነ
ኣብዚ ቦታ ዝኾነ ኣብ ካልእ ቦታ ዝርከቡ ብነብስን ብስጋን ምእንቲ ዝሓመሙ ቦታትናን ኣዴታትናን ኣሕዋትናን ሓትናን ንዓና ኮነ ንዓቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ ብባሕሪ ብምድሪ ብኣፍላጋትን ቀለያትን ብኻልእ መንገድታትን ምእንቲ ዝገሹ ኣቦታትናን ኣሕዋትናን ጎይታ ብቁኑዕ መንገዲ መሪሑ ብሰላምን ብረህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ ናይ ግራውትን ኣእዋምን ወይን ፍረታትን ከምኡ እውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሳሃለነ ኣብ ቅድሚ ኣመሓደርትን ፈረትን ዳያኑን ጎይታ ምሕረቱን ይቕሬቱን ምእንቲ ክህበና ልቦምን ብሕያውነቱ ኸራሕርሐልናን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነብሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ እምነት ክርስትና ንምቕባል ዝሰናደው ኣሕዋትና ጎይታ ክባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ ምእንቲ ሰላም ናይዛ ሓንትን ቅድስትን ሃዋርያዊትን ኣብ ኩሉ ትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ ነብሱ ክዕርፍ ምእንቲ ብፁዕ ጳጳስና ኣቡነ እንጦንዮስን ከምኡውን ብፁዕ ጳጳስና ኣባ መቃርዮስን ኣባ ሽኖዳን ጎይታ ህይወቶም ብምሕላው ኣብ መንበረ ስብከቶም ከጽንዖም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ ምእንቲ ሓድነት ማሕበርናን ናይ ኩሉ ማሕበረ ክርስቲያን ሓድነትን ጎይታ ብሰላም ኣጽሊሉ ክሳብ ፍጻሜ ከብጽሐናን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሳሃለነ ኣብ ቅድስት ቤተ ክርስቲያንን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መብኦም ክቕበለሎምን ክባርኾምን ኣብ ጽቡቕ ስርሖም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ክዝከሩን ሰብ ቁኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ክጽግቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ ንቁርባን ዝኸውን ስርናይ ዘቢብን ዕጣንን መጻሕፍትን ካልኦት ናይ ቤተ መቕደስ ኣቑሑን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግሥተ ሰማያት ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ ነፍሲ ወከፎም በብስሞም እናሰመና ክንዝክሮም ንዝተላበውና ናይ ቤተ ክርስቲያን ሊቃውንቲ ኩሎም ዓበይትን ጎይታ ኸባርኾም ኣብ ቅድሚ ሹማምንትን መኳንንትን ሰበስልጣንን ፍቕርን ክብርን ከውህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ ብሕማም ስጋ ዝደኸሙ ብሕማም ነፍሲ ዝተሸገሩ ረዳእ ዘይብሎም ኣረገውቲ መበለታት ዝኽታማትን ደኻታትን ኩሎም መሳኪንን ሰብ ዘርእን ሓረስቶትን ዝሸጡን ዝሸያጡን ኩሎም ጽጉማት ጎይታ ኸርሕርሐሎምን ይቕረኽብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ ኣብ ቤት ማእሰርቲ ዘለዉ ኣብ ስደት
بناي مركو وردت زساقيو بأغاننتي زتحزون كلهم قويتا كابزو كلو مأسرت السجان مأسرت منفسن حرا أو تسيو محرت غوبهم نعنا ونحاتياتنا حد قلنا تسليو تسهل محرت أملاخ داليوم أبز قدس بوتازي زتأكبو كلهم ناي أملاخ ناي قويتانان يقريتان محرتن كالتيف مغمصهم نعنا ونحاتياتنا من تحت قلنا تسليو تسهل ناي زعمت زناماتن وحيزن قلاياتن كريستوس أملاخنا برغت هيبو كساب أفهم كمالؤمن نمدرون لملمن دلمن غيرو خفساها نخلو فطور أصنعو انسسان تريتن أون كدحن نعنا ونحاتياتنا من تحت قلنا تسليو تسهل صلاتنا نذكرهم زتحاسسبونا حدرا زبولنا سبات كلهم እግዚአብሔር بصبوق كحسبومن ببغيزيو خا يقريتو خبومن نعنا ونحاتياتنا من تحت قلنا تسليو تسهل لذا سمون نزيا قويتا بسلام كفصمنا كاب حسوم تخراخرن كفو مخارنا دحين خا يقرا قبلنا حاتياتنا ومن تحت قلنا تسليو تسهل قويتانا أملاخنا نكرح رحلنا يقرا قبلنا لماننا ونتقبلو برهانة سايقو بدستان بحقوسن كرينا نفاسيكا بسلام نمفصام كبقعنا حاتياتنا من تحت قلنا تسليو تسهل قويتا أملاخنا خرح رحلنا يقرا قبلنا لماننا تقبلو برهانة سايقو بدستان بحقوسن كرينا نفاسيكا بسلام كنفصما كبقعنا حاتياتنا ونمن تحت قلنا تسليو تسهل ويتانا ناملاخنا نكرر هلنا يقرا قبلنا لماننا تقبلو برهانة تنسايو بدستان بحقوسن كرئينا نفاسيكا بسلام نفصام كبقعنا حاتياتنا ونمن تحت قلنا تسليو تسهل ክርስቶስ አምላክነ ዘመጻ ወሃመ በእንቲአነ በመዓቲሁ ቤዘወነ ወናልዕል ስሙ ህቡረ እስመ ውእቱ ገብረ መድኃኒነ ማማኤሎ ላይሶን ክሪያላይሶን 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 ሎዲናይን ክሪያላይሶን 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 መዲናዬ ክሪያላይሶን ክሪያላይሶን ታውስናይን ክሪያላይሶን ክሪያላይሶን ታውስናዬ ክሪያላይሶን ክሪያላይሶን ማስያስናይን ክሪያላይሶን ክሪያላይሶን ማስያስናዬ ክሪያላይሶን ክሪያላይሶን ኢየሱስ ናይን ክሪያላይሶን ክሪያላይሶን ኢየሱስ ናዬ ክሪያላይሶን ክሪያላይሶን ክርስቶስ ናይን ክሪያላይሶን ክሪያላይሶን ክርስቶስ ናዬ ክሪያላይሶን ክሪያላይሶን አማኑኤል ናይን ክሪያላይሶን ክሪያላይሶን አማኑኤል ናዬ ክሪያላይሶን ክሪያላይሶን ተስፉታ ናይን ክሪያላይሶን ክሪያላይሶን ትስቡታስ ናዬ ክሪያላይሶን ክሪያላይሶን
ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን መድናየ ክሪያ ላይሶን ላይሶን ክሪያ ላይሶን መዲናይ ክሪያ ላይሶን ክሪያ ላይሶን ታወስናየ ክሪያ ላይሶን ክሪያ ላይሶን ታወስናይ ክሪያ ላይሶን ማስያስናየ ክሪያ ላይሶን ክሪያ ላይሶን ማስያስናይ ክሪያ ላይሶን ክሪያ ላይሶን ኢየሱስናየ ክሪያ ላይሶን ክሪያ ላይሶን ኢየሱስናይ ክሪያ ላይሶን ክሪያ ላይሶን ክርስቶስናየ ክሪያ ላይሶን ክሪያ ላይሶን ክርስቶስናይ ክሪያ ላይሶን ክሪያ ላይሶን አማኑኤልናየ ክሪያ ላይሶን ክሪያ ላይሶን ተስፋዬልናይ ክሪያ ላይሶን ክሪያ ላይሶን ትዝቡጣስናየ ክሪያ ላይሶን ክሪያ ላይሶን ተስቡጣናይ ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ለዲናይ ክሪያ ላይሶን ክሪያ ላይሶን ታወስናየ ክሪያ ላይሶን ክሪያ ላይሶን ማስያስናይ ክሪያ ላይሶን ክሪያ ላይሶን ኢየሱስናየ ክሪያ ላይሶን ክሪያ ላይሶን ክርስቶስናይ ክሪያ ላይሶን ክሪያ ላይሶን አማኑኤልናየ ክሪያ ላይሶን ክሪያ ላይሶን ተስቦታናይ ክሪያ ላይሶን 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 ክሪያ
ክሪያላይሶን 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 ሰላም ለኪ ማርያም እክል ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰጎ ክብራዝ ሰላም ለኪ ወመቀሰቤተ ትእዛዝ ሰላም ለኪ ያሳነች ወርህ ሰላም ለኪ ወላክሊልች ባጽባህ ሰላም ለኪ ደመና ዝናብ ንጽይት ሰላም ለኪ ዘይከውን ለቅድሳት ሰላም ለኪ ያጨማሃና ሰላም ለኪ ሰርገውት በቅድስና ሰላም ለኪ ደብረ መቅደሱ ለነዋህ ሰላም ለኪ ዛዳንቺ ማያህ ሰላም ለኪ ሃይመት አብርሃም አብ ሰላም ለኪ ዘኮንቺዮ ከመተድባብ ሰላም ለኪ ለዛዊተ ኩሉ ዓለም ሰላም ለኪ ሰፋኒት ማርያም ሰላም ለኪ አስምኒ ቃለ ፍስሐ በጊዜ ሐዘን አስቆቁ ሳይለች ይንጻ ምስራቁ ለሳተ ሐዘን እስኮይቆርር ሱንቁ ማርያም ለሃጥጥቁ ሰላም አስምኒ ቃለ ፍስሐ ጊዜ ሐዘን አስቆቁ ሳይለች ይንጻ ምስራቁ ለሳተ ሐዘን እስከቆርሞቁ ማርያም ላትጽድቁ ሰላም ለኪ አስምኒ ቃለ ፍስሐ ጊዜ ሐዘን አስቆቁ ሳይለች ይንጻ ምስራቁ ለሳተ ሐዘን እስከይቆርር መቁ ማርያም ላትጽድቁ ሰላም ለኪ አምላኬ ንጽረኒ ወትረ ወይትድከኒ እስመ አንተ ትቤን ዘትከስት አፈ እፈጽም ሕገ ተጽፈ ይእዜት ወፅእ ነፍስከ እስከ ይሰማ ኩለየ ኦ ዘትብየ ኤሎየ ኤሎየ ኢየሱስ አምላከ ርኅራኄ ስብሐት ለከ ለነ ደመገቦከ ንባጌ እንተ አስተርዩከ ሐሞተ ወከርቤ ተማማይኩ በጊዜ ትቤ ስብሐት ይረሰለት ከመዊተ በመልእልተ ቅዱስ ጸልቦ እንዘ ኃጢአት አልየከ አልቦ ኢየሱስ ርግዞ ጎቦ ስብሐት ለከ ይኩን ወዘያርስ ትካዘ ማይ ምስለ ደም ወዘገቦ ከጊዜ ተረግዘ ስብሐት ለላዊነ ርዋቃቢነ ጽኖ እንተ ተሰቀልከ መልእልተ ዕፅ ምስዋ ኢየሱስ ቤዛ አባጌ ስብሐት ለከ ከፊተ እግዚኦ ከመ ዕርዋን ጥሉል ወበሱባኤ ዘእከፍል ዛረብኩ ለከ ህልወዮ ቤል ስብሐት በዛንተ እክል ስብሐት ለከ ከፊተ እግዚኦ ከመ ቁርባን ጥሉል በበሱባኤ ዘእከፍል ዘአቅረብኩ ለከ ቆዮ ስብሐታ ተበዛዕዘክለ ስብሐት ለከ ከፊተ እግዚኦ ከመ ቁርባን ጥሉል በበሱባኤ ዘእከፍል ዘአቅረብኩ ለከ ህልወዮ ቤል
ስባታት በዛን ሰእክል ስባት ለከ ስብሐት ለክሙ ስሉስ ቅዱስ ነገደ ሰባቶ አብያት እለ በላክሙ ወዛቲሃ አደ ተስለስተ ለክሙ ላይመን በይነ ፍቅረ ሰብ ፍጹም በኃይልክሙ ሃይ ወላይመን ስላሴ ክቡራነ ስም ስብሐት ከመ ባሕር ስፉሕ ወከመ እሳት ጽዱል እለ አርአይክሙ ትስልሳ አካል ሥላሴ ነገሥተ ኃይል ስብሐት ለክሙ ትከስፉ ወትረ ወይትትማዑ ዘልፈ እንዘ ሰብ ይገብር ኃጣውአ ዘልፈ በመጽሐፍ ከመ ተጽሕፈ ስብሐት ድኅረ ልቡናሁ ጽውዕ ወፍቅራት ብእሲት ለዘወፃረድም ሃይማኖት ዘመሃርክምዎ በእስራኤለት መሃሩነ ሥላሴ ነገሥተ ስብሐት ለክሙ ጽውዕ ወፍቅራት ብእሲት ለዘወፃረድም ሃይማኖት ዘመሃርክምዎ በእስራኤለት መሃሩነ ሥላሴ ነገሥት ስብሐት ድኅረ ልቡናሁ ጽውዕ ወፍቅራት ብእሲት ለዘወፃረድም ሃይማኖት ዘመሃርክምዎ በእስራኤለት መሃሩነ ሥላሴ ነገሥት ስብሐት ለክሙ ስብሐት ለእግዚአብሔር ኪያነ ፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒ ኃይልነ ወፀወንነ ሰማይን ምድርን ዝርአን ዘይርአን ብዝፈጠረ በሓደ እግዚአብሔር አብ ንአምን በሓደ ጐይታ በኢየሱስ ክርስቶስ ዓለም ከይተፈጥረ ምስሉ ብዝኾነ ወልደ ዋሕድ ንአምን ካብ ብርሃን ተረኸበ ብርሃን ካብ ሐቀኛ አምላክ ተረኸበ አምላክ ተወልደ እምበር ፍጡር ዘይኮነ መለኮቱ ምስዓ ማዕረ ዝኾነ ኩሉ ብኡ ተፈጥረ ብጀካው ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልዎን መንታና ምንቲ ሰብ ምንቲ ምድሓንና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ሓመመ بكل زمن هيوتهم بقنات هايمانوت بمسجانان بخبرن حلوهم كاب كل حلنا كاب كل لبنا لعل أبزبلت فقرن سلامنا نبرهم أملاخ بزولدت أدو كلنا قدست نسيت مريم ما انتانا بتجبرو صلوت المانون بربعتي عبيت برهاناويان ميكائيل جبريل رفائيل سرويان سجا بزي بلوم 24 كانت السماين زخرس موم لعل بزبلة قدسان أبوتاتنا أرست أبو أبراهام إسحاق يعقوبن بيوحنس مت مقن بعشرة 4,000 شحن قدسان هزانات بقدسان أبوتاتنا ليكاونت حواريات بقدس ماركوس حواريا سمايت وانجيلاون
بسبعان كلتن أردئتن بحموشة مئة بصوتن ሃይማኖቶም ቁኑዕ ብዝኾኑ 318 ሊቃውንትን ብ3 መንእሳይ አናንያ ዘርያ ሚሳኤልን ብ7 ቅዱሳን መንእሰይን ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን እውን ብቅዱስ በናድሊዮስን ብቅዱስ መርቆሬዎስን ብቅዱስ ማማስን ብቅዱስ አቦሊን ብቅዱስ ፊላቴዎስን ብቅዱስ አባዲርን በቅዱስ ገላውዲዮስን በቅዱስ ፋሲለደስን በቅዱስ ፊጢቆስን በቅዱስ ሚናስን በቅዱስ ቂርቆስን በዲኡ ኢየሉጣን በኩሎም ሰማዕታትን ሓያል ተጋዳሊ ናይ ወልድ ዋሕድ ሰማዕት ብዝኾነ በአባ ኖብ ድንግልን በቲ ዓብይን አቦን ጻድቅን ዝኾነ አባ እንጦንስን ببونا با باولين ببوتاتنا قدسان 3 مقارساتن ببونا با يوحنس حصير صادقن بصادق ابا بولا ببونا ابا بسوين ببونا ابا امونن ببونا ابا يوحنس كمان ببونا ابا بنطليونن ببونا ابا سينودان ببونا ابا بسنودان ببونا ابا لتصونن ببونا أبا أخميسن ببونا أبا أبكر زونن ببونا أبا برسومان ببوتات قدوسان روماويان مكسيموسن دماتيوسن بقنعن قدوسن أبا موسين ب4 تشعتن سمايتات بخلهم لبس مسكال تقبلت مكرات أركانن بملاخزا برخت على تزيئة برختومن ጸጋረ ዲኦቶምን ምሕረት ዘለዎ ልማኖን كل ساعة مساين مش كل خاتكم من يكون آمين سرتغطاو نزب السمايات 40 هادين كريالا يشن نبل بركة وشت هاجرنا بقدامات تقديم لهم زلوا صادقانن بركة كلهم سدرانا صبل زقبر لهم قدسانن بركتهم يحضرنا نبلا بسمايات تنبر أبوناس
ብዕለት ሶኒ ዝንበብ ዝጽለና ያዴና ቅድስት ድንግል ማርያም ወላዲተ አምላኽ ምስጋና ጎይታ ነቲ ሕዙንን ጉሂን ልብን ዝኾነ ኣዳም ናጻ ኸውፅኦን ናብቲ ናይ ቀደም ቦትኡ ክመልሶን ፈተወ ቅድስት ድንግል ለምንልና ቅድስት ድንግል ለምንልና He rose up in the flesh of the Virgin without the seed of man. He came, he saved us. God passed the decree of judgment upon Eve, whom the serpent led astray, saying, I will multiply greatly thy pain and thy suffering. Genesis 3:13. Nevertheless, his heart inclined to love for man, and he set him free. He hath appeared. Jesus Christ, the Word, who became incarnate, and he dwelt with us, and we saw his glory, like the glory of the only begotten of his Father. John chapter 1 verse 14. He hath been pleased to show compassion upon us. He hath appeared. ቅድስት ድንግል ለምንና Isaiah the prophet, in the spirit of prophecy, saw the mystery of Emmanuel, and therefore he cried out, saying, A child is born unto us, a son is given unto us. Isaiah chapter 9, verse 6. He hath appeared. Rejoice and be glad, O race of the children of men, for God hath loved the world and given his only Son, that and all who believes in him may have everlasting life. John 3:16. The Most High hath sent into us his arm, he hath appeared. He who was and shall be, he who came and shall come again, is Jesus Christ, the Word who became incarnate without any change. He was a perfect man without division and without separation. In all his work the only begotten, but with one form, one being, and one divinity. God the Word, he hath appeared. ሆ ሃገሮም ንነቢያት ዝኾንኪ ቤተልሔም ተሓጎሲ ደስ ይበልኪ ምክንያቱ እቲ ዳግም ኣዳም ዝኾነ ክርስቶስ ኣባኺ ስለ ዝተወልደ ምውላዱ ከኣነ ተቐዳማይ ሰብ ኣዳም ካብ ምድሪ ሲኦል ናብ ገነት ክመልሶ ናብ ኩናኔ ሞት ፍርዲ ክስዕር እዩ ኦ ኣዳም መሬት ኢኻ ሞ ናብ መሬት ከዓ ክትምለስ ኢኻ ዝበሎ እዩ ብዝሒ ሓጢኣት ኣብ ዘለዎ ጸጋ እግዚአብሔር ይበዝሕ እዩ ቅድስት ድንግል ለምንልና ነፍሳ ደቂ ሰብ ኩሎም የተሓጐሱ ደስ ይበሎም ንንጉስ ክርስቶስ ከዓ ምስ መላእኽቲ ኮይኖም ኣብ ኢሎም የመስግንዎ ንእግዚአብሔር ኣብ ሰማያት ምስጋና ንደቂ ሰብ ከዓ ኣብ ምድሪ ሰላም ይኹን እናበሉ እቲ ናይ ቀደም መርገምን ምኽሪ ጸልአን ዲያብሎስን ኣፍሪሱ ናይ ኣዳምን ሔዋን ዕዳ ቀዲዱ ናፃ ገይሮም እዩ ንሱ ከዓ እቲ ኣብ ሃገር ዳዊት ዝተወለደልና መድሓኒና ክርስቶስ እዩ ቅድስት ድንግል ለምንል
ቅድስት ድንግል ለምንልና ኦ ጎይታ ኣብ ዓለም ዝነበሩ ንኩሎም ደቂ ሰብ እተብርህ ናይ ብሓቂ ብርሃንን ምእንቲ ፍቕሪ ደቂ ሰብ ናብ ዓለም ምምጻእካ ኩሉ ፍጥረት ከዓ ብምምጻእካ ተሓጐሰ ንኣዳም ካብ ስሕተት ፌዳ ኣድሒንካዮ ኢኻ ንሄዋን ካብ ጻዕሪ ሞት ናጻ ጌርካያ ኢኻ ንኩሉ እውን መንፈስ ውሉድነት ሂብካና ኢኻ ስለዚ ምስ መላእኽትኻ ኮይንና ነመስግነካ ኣለና ኦ ቅድስቲ ድንግል ለምንልና ቅድስት ድንግል ለምንልና أخليل تمكحتنا جماريت دحناتنا مسرت نتهنانا بدنقل مريم كوني منتي دحناتنا السب زغوني أكلاوي قال እግዚአብሔር ወለደትልና برقص السب كوينو انت تولده ون ፍጹም አምላክ እዩ ንሳ ብድንግልና ከላ ወለደቶ እያ እሞ ናይ ሙላዱ ሓይሊ ክንገር ኣይከኣልን ኣደናቂ እዩ ስለዚ ቅድስት ድንግል ለምንልና ቅድስት ድንግል ለምንልና ጎያታ ብፍቃዱን ብስምረት አብኦን መንፈስ ቅዱስን መጺኡ አድሓነና ኦ ፍጽምቲ ድንግል ማርያም ናይ ድንግልናኺ ክብሪ ዓብዪ እዩ እግዚአብሔር ምሳኺ ስለ ዝኾነኻ ጸጋ ረኺብኪ ኢኺ ንስኺ እታ ያዕቆብ ካብ ምድሪ ክሳብ ሰማይ እትበጽሕ መላእኽቲ እግዚአብሔርካ ክድይቡን ክወርዱን ዝረአየ መሳለል ኢኺ ቅድስት ድንግል ለምንልና ቅድስት ድንግል ለምንልና ሙሴ ባህልሃልታ ሓዊ ተኸቢባ ኸላ እሞ ዘይተቓጸለ ዝረአያ ገረብ ንስኺ ኢኺ ንሱ ከዓ ወዲ እግዚኣብሔር መጺኡ ኣብ ከርስኺ ዝሓደረ ናይ መለኮት እሳት ድማ ኣይቃጸለክን ቅድስቲ ድንግል ለምንል ቅድስት ድንግል ለምንልና ዘርኢ ከይተዘርአ ፍረ ህይወት ዘፍረኻ ግራት ንስኻ ኢኻ ከምኡውን እቲ ዮሴፍ ዝተሸጠ ኣብኣ ከዓ ክቡር ዕንቂ ዝረኸበላ መዝገብ ሳንዱቕ ንሳ ኢኺ ንሱ ድማ መድህኒ ኢየሱስ ክርስቶስ እዩ ኣብ ከርስኺ ጻዕርኺ ኣብዚ ዓለም እውን ወሊዱኪ ቅድስት ድንግል ማርያም ለምንልና ቅድስት ድንግል ለምንልና ንመላእኽቲ ደስተኦም ዝኾኑ ጎይታ ዝወለደኪ ድንግል ተሓጐሲ ንነቢያት ዜና ትንቢቶም ዝኾንኪ ንድሕነት ድንግል ደስ ይበልኪ ተሓጐሲ እግዚኣብሔር ምሳኺ ስለ ዝኾነ ሞገስ ጸጋ ረኺብኪ ኢኺ እሞ ደስ ይበልኪ ተሓጐሲ ንኹሉ ዓለም ደስ ዝብል ቃል መልኣኽ ተቐቢልኪ ኢኺ እሞ ደስ ይበልኪ ተሓጐሲ ንኹሉ ዓለም ዝፈጠረ ጎይታ ዝወለደኪ ኣደ ደስ ይበልኪ ተሓጐሲ ቅድስት ድንግል ለምንልና ቅድስት ድንግል ለምንልና ኣምላኽ ንምብላድ ብቕዕቲ ዝኾንኪ ኣደ ተሓጐሲ ደስ ይበልኪ ኦ ንህዋን መድሃኒታ ዝኾንኪ ኣደ ተሓጐሲ ደስ ይበልኪ ነቲ ኩሉ ፍጥረት ዝምግብ ጎይታ ጸባ ዝጥበኺ ኣደ ኢኺ እሞ ደስ ይበልኪ ኦ ቅድስቲ ናይ ኩሎም ህዋን ጻድቃን ኢኺ እሞ ተሓጐሲ ደስ ይበልኪ ክትልምንልና ናባኺ ንንቃዕርር ኣለና እሞ ቅድስቲ ድንግል ንዓና ለምንና ቅድስት ድንግል ለምንልና
Let us bow down to the Father, the Son, and the Holy Spirit. 3 in 1 and 1 in 3. 3 in person and united in Godhead. I bow down to Our Lady, Saint Mary, Virgin Mother God. I bow down to the cross of our Lord Jesus Christ, which was sanctified by his precious blood. The cross is our power. The cross is our strength. The cross is our redemption. The cross is the salvation of our soul. The Jews denied, but we believe. And those who believe in the power of the cross are saved. ቅድስት ድንግል ለምንልና ኣብ ደብረ ሲና ዝወረደ ሕያው ናይ ኣብ ቃል ንሙሴ ሕጊ ዝሃበ ብግመን ብትክን ብጸልማትን ብንፋስን ርእሲ እቲ ደብሪ ዝሸፈነ ከምኡ እውን ብድምፂ ኦ ድንግል ቅድስት ወላዲት ጎይታ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድክልና ኢኺ ነቲ ገባር ሰናያት ብሕዛብ ዕቤቶ ብጥንቃቐ ክነዘንቱ ጀሚርና ክንፍጽም ኣይንኽእልን ኢና እሞ ነርምም ስቕ ንብል ዕቤቶ ኣዝዩ ብዙሕ ኣደናቒ ትርኢት እዩ ቅድስቲ ድንግል ለምንልና ቅድስት ድንግል ለምንልና It was he who came down to thee, O rational mountain, in the humility of the lover of men. Without any change he became incarnate of thee, and took a perfect body, endowed with reason and like unto ourselves, through the spirit of wisdom. God took up his abode on her and became perfect man, so that he might deliver Adam, and forgive him his sin, and make him to dwell in heaven, and bring him back to his former state in his abundant compassion and mercy. O ቅድስት ድንግል ለምንልና ቅድስት ድንግል ለምንልና It is possible for any described of the greatness of the Virgin, for God chose her, and he came and dwelt upon her. He who dwelt in the light, whom none can approach, was carried in her womb for 9 months. He who is invisible, he who is incomprehensible, did Mary bring forth, being a virgin. So then, this is the stone which Daniel prophet saw, which was hewn from the high mountain with hands. Daniel chapter 2, verse 34 to 35. That is to say, the word who went forth from the Father, he had came unto the incarnated of the Virgin with the seed of the men who had delivered us. ቅድስት ድንግል ለምንልና ቅድስት ድንግል ለምንልና ንድንግል ዕቤታ ክነግር ኣይከኣልን እዩ ምክንያቱም ጎይታ ሓይሪዋስ መጺኡ ኣብኡ ሓዲሩ እዩ ማንም ክቐርቦ ክምርምሮ ዘይክእል እቲ ኣብ ብርሃን ዝሓድር ኣምላኽ 9 ወርሒ ኣብ ከርሳ ተጸውረ ነቲ ዘይረአን ዘይምርመረን ማርያም ግና ብድንግልና ወለደቶ ቅድስት ድንግል ለምንልና ቅድስት ድንግል ለምንልና This is the stone which Daniel the prophet saw, which was hewn from a high mountain with hands. Daniel chapter 2, verse 34 to 35. That is to say, the world who went forth from the Father, he came and became incarnate of the Virgin without seed of men and delivered us. So then, ቅድስት ድንግል ለምንልና ንስኺ ንጽህቲ ጨንፈር ናይ እምነት መቐመጢ ሙዳይ ኮንኪ ኦ ንጽህቲ ወላዲት ኣምላኽ ንቅዱሳን ኣቦታትና ቅንዕቲ ሃይማኖቶም ኢኺ ብድንግልና ስጋን
ነፍስን ሕትምቲ ኢኺ ንቃል ኣብ ኢየሱስ ክርስቶስ ወሊድክልና ንሱውን መጺኡ ኣድሒንና ቅድስት ድንግል ለምንልና ቅድስት ድንግል ለምንልና ንስኺ ኣደ ብርሃን ክብርቲ ወላዲት ጎይታ ኢኺ እቲ ዘይረአ ቃል ዝጸርክዮ ንዑ ድማ ምስ ወለድኪ ድማ ብድንግልና ዝነበርኪ ምስጋናን ብባረኸትን የኽብሩኺ እዮም ቅድስት ድንግል ለምንልና ቅድስት ድንግል ለምንልና ብዛዕባ ክብርኺ ከዘንቱ ዝኽእል ዓይናይ ልሳን እዩ ኦ ንጽሕቲ ድንግል ኣድኡ ንቓል ኣብ ነቲ ክሩቤልስ ከምኡ ንጉስ መንበሩ ኮንኪ ኦ ብረኽቲ ብጽእቲ ንብለኪ ኣብ ኩሉ ወለዶ ስምኪ ንዘክር ኦ መልክዐኛ ርግቢ ኣደ ጎይታና ኢየሱስ ክርስቶስ ቅድስት ድንግል ለምንልና ቅድስት ድንግል ለምንልና Rejoice thou, O Mary, a mother and maid, for unto him who is in thy bosom the angels bring praises and the bow down and worship him in fear, and the cherubim spread out their wings and say concerning him ceasingly, This is the King of glory. He came to forgive the sins of the world in the greatness of his compassion. ቅድስት ድንግል ለምንልና ቅድስት ድንግል ለምንልና ኣብ ኩሉ ፈተና ዝነበራ ጽንዓታ ኣባናን ኣብ ደቅናን ኣብ ኩሉ ህዝበ ክርስቲያን ይሕደር ብቑዓት ይግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ንሕና ንዝበደሉና በደሎም ከም ዝሓደግናሎም ኣብሳን በደልና ሕደገልና ካብ ክፉእ ኣድሕነና ደኣንበርና ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኦ እግዝእትነ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕልና ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ዝተፈለኺ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክስረየልና ናብ ተፈትወ ወድኽ ኢየሱስ ክርስቶስ ጸሊኺ ምእንታና ምሕረት ለምንልና ሃሌሉያ ስብሃት ለአብ ወወልድ ወመንፈስ ቅዱስ በወንጌል ለዘመሃረነ በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ ስብሐት ለእግዚአብሔር ከመ ናምልኮ ለዘፈጠረነ
ስብሐት ለአብ ወወልድ ወመንፈስ ቅዱስ በወንጌል ለዘመሃረነ በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ ስብሐት ለእግዚአብሔር ከመ ናምልኮ ለዘፈጠረነ ለከ ኃይል ክብር ወስብሐት ወእዘዝ እስከ ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ወፀወንየ ውእቱ እግዚእየ እስመ ኮንከኒ ረዳእየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለመ አምላኬ ለከ ኃይል ክብር ወስብሐት ወእዘዝ እስከ አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይል ወፀወንየ ውእቱ እግዚእየ ኮንከኒ ረዳእየ እስመ ኮንከኒ ረዳእየ ባኮቴት አቡነ ሰማያት
ይትቀደስ በሰማያት ይትቀደስ ስምከ መንግሥትከ ወይኩን ፈቃድከ በሰማይ ከማሁ በሰማይ ከማሁ ሲሳየነ ዘለለዕለትነ ሀበነ ዘለለዕለትነ ሀበነ ዮም አበሳነ አበሳነ ወጌጋየነ ለዓለም ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም ከኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወዕዘዝ እስከ ለዓለም አምላኬ ከኃይል ክብር ወስብሐት ወዕዘዝ እስከ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ወፀወኔ ውእቱ እስመ ኮንከኒ ረዳኤ ብሉባትየት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ ሲሳየነ ዘለለዕለትነ ሀበነ አበሳነ ወጌጋየነ ከመ አማኑኤል አምላኬ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ወፀወኔ ውእቱ እስመ ኮንከኒ ረዳኤ
አቡነ ሰማያት ይትቀደስ ሰማያት ይትቀደስ ስምከ መንግሥትከ ወይኩን ፈቃድከ በሰማይ ከማሁ በከመ በሰማይ ከማሁ በምድር ዕለትነ ሀበነ ዕለትነ ሀበነ አበሳነ ወጌጋየነ በአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ እስመ ኢያከ መንግሥት ኃይል ወስብሐት ወስብሐት ወኢዘዝ እስከ ኃይል ክብር ወስብሐት ወኢዘዝ እስከ አማኑኤል አምላኬነ ኃይል ክብር ወስብሐት ወኢዘዝ እስከ አማኑኤል አምላኬነ ኃይል ክብር ወስብሐት ወኢዘዝ እስከ ለዓለሙ ኢየሱስ ክርስቶስ ለከ ኃይል ክብር ወስብሐት ወኢዘዝ እስከ ለዓለሙ ኢየሱስ ክርስቶስ ለከ ኃይል ክብር ወስብሐት ወኢዘዝ እስከ ኃይል እስመ ኮንከኒ ረዳእየ አቡነ ዘበሰማያት ይትቀደስ ስምከ መንግሥትከ ወይኩን ፈቃድከ በከመ በሰማይ ከማሁ በሰማይ ከማሁ ሲሳየነ ዘለለዕለትነ ሀበነ አበሳነ ወጌጋየነ በአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወኢዘዝ እስከ ለዓለም ለከ ኃይል ክብር ወስብሐት ወኢዘዝ እስከ ለዓለም አምላኬነ ከኃይል ክብር ወስብሐት ወኢዘዝ እስከ ለዓለም አማኑኤል አምላኬነ ከኃይል ክብር ወስብሐት ወኢዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወኢዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወኢዘዝ እስከ ለዓለም እስመ ኮንከኒ ረዳእየ
በሰማያት ይትቀደስ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በከመ በሰማይ ከማሁ በሲሳየነ ዘለለ ዕለትነ ሀበነ ደግለነ አበሳነ ወጌጋየነ ከመ ለአምላክ ይገሉ ክብር ወስብሐት ወዕዘዝ እስከ ለአምላክ ይገሉ ክብር ወስብሐት ወዕዘዝ እስከ ለስሉስ ይገሉ ክብር ወስብሐት ወዕዘዝ እስከ ለስሉስ ይገሉ ክብር ወስብሐት ወዕዘዝ እስከ ለማየዊ ይገሉ ወስብሐት ወዕዘዝ እስከ ለዓለማዊ ይደሉ ወስብሐት ወዕዘዝ እስከ ለዓለሙ ይደሉ ወስብሐት ወዕዘዝ እስከ ለዓለሙ ይደሉ ወስብሐት ወዕዘዝ እስከ ለመንግሥቱ ይደሉ ወስብሐት ወዕዘዝ እስከ ለመንግሥቱ ይደሉ ወስብሐት ወዕዘዝ እስከ ለስልጣኑ ይደሉ ወስብሐት ወዕዘዝ እስከ ለዓለሙ ይደሉ ወስብሐት ወዕዘዝ እስከ ለምኩናኑ ይደሉ ወስብሐት ወዕዘዝ እስከ ለዓለሙ ይደሉ ወስብሐት ወዕዘዝ እስከ ኢየሱስ ይደሉ ወስብሐት ወዕዘዝ እስከ ኢየሱስ ይደሉ ወስብሐት ወዕዘዝ እስከ ክርስቶስ ይደሉ ወስብሐት ወዕዘዝ እስከ ክርስቶስ ይደሉ ወስብሐት ወዕዘዝ እስከ ለዓለሙ ይደሉ ወስብሐት ወዕዘዝ እስከ ለዓለሙ ይደሉ ወስብሐት ወዕዘዝ እስከ ለዓለም ለአምላክ ይደሉ ወስብሐት ወዕዘዝ እስከ ለአምላክ ይደሉ ወስብሐት ወዕዘዝ እስከ ለዓለሙ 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 ይደሉ ወስብሐት ወዕዘዝ እስከ ለመንግሥቱ ይደሉ ወስብሐት ወዕዘዝ እስከ ለዓለሙ ይደሉ ወስብሐት ወዕዘዝ እስከ ለስልጣኑ ይደሉ ወስብሐት ወዕዘዝ እስከ ለዓለሙ ይደሉ ወስብሐት
وإزاز اسكالام لمكنانو يدلو كبر وسبحات وإزاز اسكالام يسوس يدلو كبر وسبحات وإزاز اسكالام يسوس يدلو كبر وسبحات وإزاز اسكالام يدلو كبر وسبحات وإزاز لكريستوس يدلو كبر وسبحات وإزاز اسكالام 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 يدلو كبر وسبحات وإزاز لماهيوي يدلو كبر وسبحات وإزاز اسكالام يدلو كبر وسبحات وإزاز اسكالام መንግስቱ ይደሉ ክብር ወስብሐት ወእዝዝ ስልጣኑ ይደሉ ክብር ወስብሐት ወእዝዝ መኮንናኑ ይደሉ ክብር ወስብሐት ወእዝዝ እስከ ለዓለመ ዓለም ኢየሱስ ይደሉ ክብር ወስብሐት ወእዝዝ ለክርስቶስ ይደሉ ክብር ወስብሐት ወእዝዝ እስከ ለዓለመ ዓለም ይደሉ ክብር ወስብሐት ወእዝዝ እስከ ለዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ አኮቴት ወለከ ይደሉ አኮቴት ኦ ኢየሱስ ክርስቶስ ለዓለመ ዓለም ትንቢት ኢሳያስ ምዕራፍ 50 ካብ ቁጥሪ 1 ሳብ 3 ነቢይ ኢሳያስ ተነበየ ትንቢት በረኸቱ ምስ ኩልና ይኹን ዘለዓለም ዓለም ኣሚን። እግዚኣብሔር ከምዚ ይብል እቲ ኣነ ዝፈታሕ ኩሉ ፅሕፈት ምፍታሕ ኣዴኹም ደኣ ኣበይ ኣሎ? እቲ ንዕኡ ዝሸጥክኹም በዓል ዕዳይ መን እዩ? እንሆ ብሰሪ በደልኩም ደኣ ኢኹም እተሸጥኩም ብሰሪ ገበንኩም ድማ ኣዴኹም ተፈትሐት። ስለምንታይ እዩ ምስ መጻእኹስ ሓደ እኳ ዘይጸንሐ ጸዊዐ ኸዓ ሓደ እኳ ዘይመለሰለይ? ብሓቂ ዶ ኢደይ ንምብጃው ሓጻር እያ ወይስ ከናግፍ ዶ ሓይሊ የብለይን? እንሆ ብመግናሕተይ ንባሕሪ ኣንጽፎ ንወሓይት ድማ ምድሪ ኣጻምእ እገብሮ። ሰኣን ማይ ከዓ ዓሳታቱ ብጽምኢ መይቶም ይምሽምሹ። ጥበበኛ ሲራክ ተጻሓፈ በረኸቱ ምስ ኩሉና ንዘለዓለም ይኹን አሜን። ሱር ጥበብ ንእግዚአብሔር ምፍራሕ እዩ፣ ጨናፍራ ከዓ ነዊሕ ዕድመ እዩ። ንእግዚአብሔር ምኽባር ካብ ሓጢአት የርሕቕ። ንእግዚአብሔር ዝፈርህ ሰብ ንቁጥዑ ኣርሒቑ ይሰጎ። ምኽንያት ዘይብሉ ቁጣዓ ቅቡል ኣይኮነን፣ ከም እትወድቕ ክገብረካ ይኽእል እዩ። ተዓጊስካ ተጸበህ ደሓር በቲ ዝገበርካዮ ክትሕጐስ ኢኻ። ልክዕ ክትዛረበሉ ጊዜ ክሳዕ ዝበጽሕ ስቕ በል እሞ በቲ ሰናይ ጠባይካ ዝና ክትረክብ ኢኻ። ጥበብ በዘራርባ ለባማት ሃብታም እያ፣ ሓጥኣን ግና መንፈሳዊ ንምዃን ከም ምንዓቕ ሓሊፎም ገለ ነገር የብሎምን። ጥበበኛ ክትከውን እንተደሊኻ ትእዛዛት እግዚኣብሔር ሓሉ፣ ንሱ ከዓ ብጥበብ ክመልኣካ እዩ። ንእግዚኣብሔር ምፍራሕ ጥበብ እዩ፣ ንገዛእ ርእሱ እውን ትምህርቲ እዩ። ንሱ ብእሙናትን ብትሑታትን ይሕጐስ እዩ። ንእግዚኣብሔር ፍርሃዮ፣ ትእዛዛት እውን ኣይተፍርስ። ዝተኸፍለ ሓሳብ ሒዝካ ናብ ኣምላኽ ኣይትቕረብ።
ኣብ ቅድሚ ሰብ ግብዝ ኣይትኹን ብዛዕባ እቲ እትብሎ ነገር ተጠንቀቕ ከይትወድቕ እሞ ኣብ ርእስኻ ውርደት ከይተምጽእ ኣይትተዓበ ውሽጢ ልብኻ ተንኰል ስለ ዝመልአን እግዚኣብሔር ከዓ ስለ ዘይፈራህካዮ እግዚኣብሔር ንኹሉ ምስጢርካ ክገልጾ እዩ ኣብ ቅድሚ ጉባኤ ከዓ ከዋርደካ እዩ وتسألني لبي كل عميرة እስከ ማዕዘኑ ይጽበዩ ጸላእተየ ላዕሌየ ነጽረኒ ወስምዓኒ እግዚኦ አምላክየ ወትጽረኒ ልብየ ኩሎ አሚረ እስከ ማዕዘኑ የታበዩ ጸላእትየ ላዕሌየ ነጽረኒ ወስምዓኒ እግዚኦ አምላክየ ነጽረኒ ወስምዓኒ እግዚኦ አምላክየ ወትጽረኒ ልብየ ኩሎ አሚረ እስከ ማዕዘኑ የታበዩ ጸላእትየ ላዕሌየ ነጽረኒ ወስምዓኒ እግዚኦ አምላክየ እስከ ማዕዜኑ ይትቤዩ ጸላእትየ ላዕሌየ
ወስማኒ እግዚኦ ከመንን ኩድልዋን ለሰሚዐ ወንጌል ቅዱስ ኦ እግዝእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ዮሐንስ ቃለ ወልደ እግዚአብሔር ለከ ክርስቶስ እግዚእ ወአምላክየ ኩሎ ጊዜ እና ሁሉ ጊዜ ይቅረይ በለልና በቃል ወንጌሉ ዓይንተ ልቦናና ይብርሃልና ንበል ኣብ ሰማያት ትነብር ኣቦና ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሃበና ንዓና ዝበደሉና በደሎም ከም ዝሓለና በደልና ኣበሳና ሕደገሉና ካብ ኩሉ ክፉእ ኣድነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢኻ ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካሎ በህልናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጸባኦት ሰላም ለካ ኣለኹ ንስኺ ካብ ኣንስቲ ብሩክቲ ኢኺ ፍረ ማሕፀንኪ እውን ብሩክ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሓድገልና ናፈኮር ወድኺ ኢየሱስ ክርስቶስ ምንታና ምሕረት ለምንልና ነዋ ወንጌለ መንግሥት ጽድቆ ዘአወፈየና አወፈይኩ ከኦሁ የዲያቆን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 8 ካብ ቁፅሪ 51 ክሳብ 59 እቲ ቃለይ ዝሕሉ ዘበለ ንዘለዓለም ከም ዘይመውት ብሓቂ ብለኩም ኣለኹ ብሓቂ ብለኩም ኣለኹ በሎም
ኣይሁድ ድማ ጋኔን ከም ዘለካ ሕጂ ፈለጥና አብርሃም መይቱ ነቢያቱ መይቶም ንስኻ ግና ቃለይ ዝሕሉን ዘለዓለም ኣይክመውትን እዩ ትብል ኣለኻ ካብቲ ዝመተ ኣቦና አብርሃም ንስኻ ተዓቢ ኢኻ ነቢያት እውን መይቶም ንስኻ ንርእስኻ መን ትገብራ ኣለኻ በልዎ ኢየሱስ ከዓ ኣነ ገዛእ ርእሰይ እንተኣኽበርኩ ክብረተይ ከንቱ እዩ ዘኽብረኒ ስቲ ንስኻትኩም ኣምላኽና ትብልዎ ኣቦይ እዩ ንስኻትኩም ኣይትፈልጥዎን ኢኹም ኣነ ግና ኣፈልጦ እየ ኣይፈልጦን እንተዝብል ከዓ ከመኻትኩም ሓሳቡ ምኾንኩ ነይረ ኣነ ግና ኣፈልጦ ቃል እውን እሕሉ እየ ኣቦኹም አብርሃም መዓልተይ ክርኢ ከም ዘለዎ ፈሊጡ ተሓጐሰ ርእዩ ከዓ ባበሎ እናበለ መለሰሎም ኣይሁድ ከዓ ገና 50 ዓመት እኳ ዘይገበርካስና አብርሃም ድማ ሪኢኻዮ በልዎ ኢየሱስ ከዓ ብሓቂ ብሓቂ ብለኩም ኣለኹ አብርሃም ከይተወልደ ከሎ ኣነ ኣለኹ በሎም ስለዚ ክድርቢሉ እምኒ ኣልዓሉ ኢየሱስ ግና ተሓብአ ካብ ቤተ መቕደስ እውን ብማእከሎም ሓሊፉ ወፀ ብወልዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ድህረ ወንጌል ብ11 ሰዓት መዓልቲ ዘልሶኑይ ብርሃን ዘአብርሃ ላኢለ ኩሎም ኣሕዛብ ወመልአ ኩሎ ዓለመ ዘውእቱ እግዚ ኢየሱስ ኣይሁድ ሰኢ ቀርቡ ሃበ ዝንቱ ብርሃን ከመ ይርእይዎ ኣሰርአየ ውስቴቱ ምስጢሩ እስመ ዘአምነ ቦቱ ይመውት ለዓለም ወሰሙ አብዳን ኣይሁድ ይቤሉ አብርሃም ሞተ ወነቢያትኒ ሞቱ እፎ ዘኢይመውት ዘይአምን በከ ይቤሎሙ ለእመሰ ባይኩ ርእስየ ኢኮነ ስብሃትየ ምንተኒ እስመ የሊተ ዘይሰብሃኒ አንተኑ ተአቢ እም አቡነ አብርሃም ዘጥመ ሞተ ኢኮነ ለካ አዲሁ 50 ዓመት እሞኤል አብርሃም ሃርኢከ መኑ ትሬስ ርእሰከ ወይቤ መድህን አማን እብለክሙ ከመ አነ ሃለውኩ እምቅድመ አብርሃም ክርስቶስ መድኃኒነ መጻ ወሃመ ወበህማማትዩ አድሃነነ እዚ ቦታ እዚ ምእንቲ ክጸንዕን ብሰም ቅዱሳን ኣቦታትና ዝተሰሚ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታ እውን ካብ ክፉእ ክኽውሎም ንኣና እውን ሓጢኣትና ምእንቲ ክሓድገልና ጸልዩ እግዚኦ ተሳሃለን ኣብዚ ቦታ እዚ ኮነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንኣና እውን ሓጢኣትና ምእንቲ ክሓድገልና ጸልዩ እግዚኦ ተሳሃለን ኣብዚ ቦታ እዚ ኮነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ሓትናን በባሕሪ ብምድሪ በኣፍላጋት ቀላያትን በኻልእ መገድታት ምእንቲ ዝገሹ ቦታትናን ኣሕዋትናን ጎይታ ብቕኑዕ መገዲ መሪሑ ብሰላምን ብረህዋን ናብ መንበሪኦም ምእንቲ ክመልሶም ንኣና እውን ሓጢኣትና ምእንቲ ክሓድገልና ጸልዩ እግዚኦ ናይ ግራውትን ኣዋምን ወይንታትን ፍርያት ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ መጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ጸልዩ እግዚኦ ኣብ ቅድሚ ኣመሓደርትን ደያኖን ፈረትን ጎይታ ምሕረቱን ይቕረቶን ምእንቲ ክህበና ልቦምን ብሕያውነቱ ከራሕራሓልና ሓጢኣትና እውን ምእንቲ ክሓድገልና ጸልዩ እግዚኦ ኣብ ክርስቶስ ኣሚኖም ምእንቲ ዝመቱ ቦታትና ጳጳሳትን ኤጲስቆጶሳትን ቆምሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዝዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ እግዚኦ እምነት ክርስትና ንምቕባል ዝሰናደው ኣሕዋትና ጎይታ ክባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ እግዚኦ ምእንቲ ሰላም ናይ ዝሓንትን ቅድስትን ሃዋርያዊትን ኣብ ኩሉ እትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ጸልዩ እግዚኦ ምእንቲ ቅዱስ ርእሰ ሊቃነ ጳጳሳትና ኣቦና አንጦኒዎስ ነፍሶም ክዕርፍን ከምኡ ብፃን ጳጳሳትና
أبا مقاريسن أبا شنودان قويتا هوتهم محلاو أما منبر سبكتهم كسنا من عنا ونحتياتنا من انت قاعد قلنا صليوا انت حدنت محبرنا أن كل محبر كريستيان حدنت قويتا بسلامات ليلوخ ساعة السامية خبص حنان حتياتنا من انت قاعد قلنا صليوا أبدا قدس بيت كريستيان كاب سبكنا كاب انسسا مبعض قربوا قويتا مبعض مقبلين كباركم من أبصبوق سرحتهم نخلص أنعو بحق زمن عناون حتياتنا من انت قاعد قلنا صليوا كل بوتان سفران سناي زدقون بيت كريستيان زحاسبون تذكرون سبقنا عيمانات قويتا باريخو عصبانكو بمن محرتو خصقوا من نعناون حتياتنا من انت قاعد قلنا صليوا قربان تخون سرناين زبيبن قطعناتن مصحفتن كالنا بيت مقدسن أقحوتن زحاليو سبات كلهم قويتا زبلت عصبي أما قصة سماي كوبهم نعناون حتياتنا من انت قاعد قلنا صليوا نرس وكفهم ببسمهم الناس مناخ نذكرهم زتلاوبنا نبيت كريستيان لكاونت كلهم عبيتن قويتا أخبارهم من أبقى كل شمامنتن مكاننتن بسوى سلطاناتن فقرن كبرن كوبهم نعناون حتياتنا من عندك حد قلنا صليوا بحمام سقاد رقمن بحمام نفس التشجرون ردع زي باللمن أرقوتن مبلتاتن زغتماتن دخاتاتن كلهم مساكينين سب زرعتن حرستن شيطون زشاتن كلهم صقماتن قويتا روح رحال لمن يقرأ قبل اللمن كرهو اللمن نعناون حتياتنا من عندك حد قلنا صليوا أبيت ما أسر تزلوا نفس الدتن بناي مركو عرو وردتن سزاق أيو بأغانن تتحزن كلهم قويتا كابزي كل ما أسرت سجان ما أسرت منفسن حراوتيو محرتكو بمنعنا ونحتياتنا من انت قاعد قلنا صليوا محرت أملاك اليوم تقدس وتعزز تعقبوا كلهم من أملاكنا قويتانا نقرتان محرتن كتفقوا مصابنا عنا ونحتياتنا من انت قاعد قلنا صليوا نايز عمت زناماتن وحيزن قلاتن كريستوس أملاكنا بركاته بوك ساب آفاتهم كمال أمن نمدرون لمن دلمن غيرو كفسها نخل فطور أصنعون إنسان طريتن ونكدحن نعنا ونحتياتنا من انت قاعد قلنا صليوا أبطلتنا ذكرهم تحساسونا حضارات ولونان سبات كلهم እግዚአብሔር بصبك حسبوا من ببغزيو يخا يقرتا خبو من عنا ونحتياتنا من انت قاعد قلنا صليوا إذا سمن زي قويتا بسلام كفصمنا كاب حسن تخارخارن كفو مخارن الحين خا يقرا قبلنا حتياتنا ون من انت قاعد قلنا صليوا بتانان أملاقنا نكرهرهلنا يقرا قبلنا لماننا ونتقبلوا برهان تسعوا بدسام بحقوسن كرينا نفاسي كاب سلام نفتصام كاب كعنا حتياتنا ون انت قاعد قلنا صليوا ويتانا أملاقنا كرهرهلنا يقرا قبلنا لماننا ونتقبلوا برهان تسعوا بدسام بحقوسن كرينا نفاسي كاب سلام نفتصام كاب كعنا حتياتنا ون انت قاعد قلنا صليوا ويتانا أملاقنا كرهرهلنا يقرا قبلنا لماننا نتقبلوا برهان تسعوا بدسام بحقوسن كرينا نفاسي كاب سلام نفصام كاب كعنا حتياتنا ون من تقعد قلنا صليوا كريستوس أملاكنا زمتا وهم بانتيانه ماما ديوب يزول سبيهم
ላይሶን ክሪያ ላይሶን ማዴና የክሪያ ላይሶን ላይሶን ክሪያ ላይሶን ኖዲና ክሪያ ላይሶን ክሪያ ላይሶን ታወስና የክሪያ ላይሶን ክሪያ ላይሶን ታወስና ክሪያ ላይሶን ማስያስና የክሪያ ላይሶን ክሪያ ላይሶን ማስያስና ክሪያ ላይሶን መስዮሱስና የክሪያ ላይሶን ክሪያ ላይሶን ኢየሱስና ክሪያ ላይሶን ክርስቶስና ክሪያ ላይሶን ክርስቶስና ክሪያ ላይሶን አማኑኤልና ክሪያ ላይሶን አማኑኤልና ክሪያ ላይሶን ትዝውጣስና ክሪያ ላይሶን ትስፖታ ክሪያ ላይሶን ኖዲና ክሪያ ላይሶን ኖዲና የክሪያ ላይሶን ታወስና ክሪያ ላይሶን ታወስና የክሪያ ላይሶን ማስያስና ክሪያ ላይሶን ማስያስና የክሪያ ላይሶን ኢየሱስና ክሪያ ላይሶን ኢየሱስና የክሪያ ላይሶን ክርስቶስና ክሪያ ላይሶን ክርስቶስና የክሪያ ላይሶን አማኑኤልና ክሪያ ላይሶን አማኑኤልና የክሪያ ላይሶን ትስቦታ ክሪያ ላይሶን ትስቦታስና የክሪያ ላይሶን ክሪያ ላይሶን መዲና የክሪያ ላይሶን ክሪያ ላይሶን ማስያስና የክሪያ ላይሶን ኢየሱስና ክሪያ ላይሶን ክርስቶስና የክሪያ ላይሶን አማኑኤልና ክሪያ ላይሶን ትስቦታስና የክሪያ ላይሶን ክሪያ ላይሶን
ላይሶን ክሪያ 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 ላይሶን አምላከ ሰማያዊ የዘወለች ታቦተ ሕግ አንቀጽ ስጋቴ ዘበድንግልና ንሱግ ሀሊበኪ ጠበወ አባይ ሮግ ዘያውድዎ በወንጌል አፍላግ ሰላም ለኪ ሰላም ለኪ ትየመሞ ዳግሜ ሰማይ መዝገበ ሰማይ ወዘ ወይን ከላይ ቤቾቦ ልችበል ነዳየ ሰላም ለኪ ለኪ ሐመር ሙዳየ ፍረት በደል የጽዱል ምዕራፈተ ላቺ በብረት ጽዱል መልክ አገሰች ባርያም ስውል ሰላም ሰላም ችመ ብርሃን ዞለቺ ለነ ብሉያት ማን እሺ ወለወልድቺ ጋይን ልሳነ ሰላም ለኪ ሰላማዊት ዘበድንግልና ህትምት ወበቅድስና ፍርጉት ንህዛሴነትያነጾት ሰላም ለኪ ታቦተ ዘሙሴ ዘታምር ብእሲ ሐወልተ ስነ ዘነብየ አብሴ ለኪ ወለወልድኪ ለልውዳሴ ሰላም ለኪ አበነው ሰላመ ከምህረትትና ክርስቶስ ወልደ አምላክ ወሰብ ጊዜና ሰርክ በአውደ መብል ዘረፈቀ ምስለ አዳይ ስባት ስጋ ከቅዱስ ለወጥና አዲስ ስራት እንተዋሃብኮሙ ለሐዋርያት ድኅረ በሉሳ ኦሪት ስብሐት ለእግዚአብሔር ሐዋርያት ሀብሩ እንተዋሃብኮሙ እንድኅረ ተደሩ ተስካረ ከከመ ይግበሩ ስብሐት በእንተ ይሁዳ ዘትብየ ያገብአኒ አሐዱ ተስእሎተ ዝንቱ ነገር ለለፈቀዱ ዛራይ ክህደተ ሄዱ ስብሐት ለክቱ ብእሲንተ አፍቀደ እምሃይስፎ ሶበይተ ወልደ የሚያግባ ከጊዜ ፈቀደ ስብሐት ለከ በዛቲ ሰዓት ባይዳ ወክልኤ ጻድቃን እንተገንገን እስከ በአምሳለ በን ኢየሱስ መጽአ ሙታነ ስብሐት ለከ በእንተ ፍቅረ ሰብ ዘኮንከ ለሕማም ወሞት እስከ በጽሕ ይእዜኒ ተወከል
ነጋወሰርከ ስብሐታት ለቅርብ ለከ ዘንተ ኩሎ በእንተ ፍቅረ ሰብ ዘኮንከ ለሕማሞት እስከ በጻይከ የዚያኔ ተወከፍ ነጋወሰርከ ስብሐታት ተዘናቀርብ ለከ ስብሐታት ዘንተ ኩሎ በእንተ ፍቅረ ሰብ ዘኮንከ ለሕማሞት እስከ በጻይከ የዚያኔ ተወከፍ ነጋወሰርከ ስብሐታት ተዘናቀርብ ለከ ስብሐት ለክሙ ስሉስ ቅዱስ መገብተ ሰባቱ ሀብታት ዘትህቡ አስበ በሰርከ ዕለት ለቀደምት ወለደ ሀብተ ስብሐት ለክሙ ማዕርጋት አሰርቱ ዛግባይክሙ ፀሐየ ሶባቤክሙ ጊዜ ሰርክ ጸልየ ሕዝቅያስ አመደወየ ስብሐት ለክሙ አበ ማዕርጋት ሰብአ አሰርቱ ባይዛነ መንፈስ ርህብ እለትሰብሖ ለወሳሰብ ወትጸመሙ ብርሃን ባብ ስብሐት ለክሙ ሥጋዊ ሲሳዮ ወመንፈሳዊ በዩ ለዘረ በሰብ በጌጋዩ ሥላሴ ዘትሄልዩ ስብሐት ለክሙ ፍናሰርከ ዳዊት አመው ሰናይ ስቆመ ሰለስተ ፈጸመ ዘመሃርክሙ ለዳዊት ቅድመ መሃሩን ሥላሴ ዳግመ ስብሐት ለክሙ ፍናሰርከ ዳዊት አመውስተ ናይ ስቆመን ሰለስተ ግብራተ ድኅረ ፈጸም ዘመሃርክሙ ለዳዊት ቅድመ መሃሩን ሥላሴ ዳግመ ስብሐት ጊዜ ፍናሰርከ ዳዊት አመው ሰናይ ስቆመ ሰለስተ ግብራተ ድኅረ ፈጸመ ዘመሃርክሙ ለዳዊት ቅድመ መሃሩን ሥላሴ ዳግመ ስብሐት ለክሙ ለእግዚአብሔር ክያነ ዘፈጠረ ከመ ናምልክ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስቲያን ዝኾነ ህዝብኻ በረኸ ሰማያውን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብእምነትን ከም ዝረሓቡ ግበረልና እምነት ቅዱስ ሥላሴኻ ሳዕ መወዳእሳ እስትንፋስ ፈጽመልና ኦ ጐይታ ኢየሱስ ክርስቶስ ንዝሓሞም ትዋብ ፀሓዮም መፈውሶም መገሻን ዝኸዱ ኣቦታትና ኣዴታትና ኣሕዋትና ንሓትና ብቐን መገዲ መርሓዮም ሞ ብሰላምን ብጥዕናን ነናበቶኦም ምለሶም ነፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዛዕመ እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ሰናይክ ነገር ክሓስሉ ብጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ ብብስም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመጡን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ሓትናን ዓረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመርዮን ብዘይቲ ብመብራህቲ ብመጋረጃ መጻሕፍትን ዋባት ምንባባት በኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ረሓርሓሎም ኣብ ቅድመ ፍሬን መደንገፅን መንበርካ ምጽዋት ንዘቕረብልካ ኩሎም ተቐበለሎም ተጨነቐ ሰብነት ኩላ ሓጐስ ብጽኑ ማእሰርቲ ተኣስሩን ኣብ ስደትን ኣብ መርኮን ዘለውን ብመሪ መግዛእትን ተተሓዝኑ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙናን ኩሎም ኣብ ሰማያዊት መንግስትኻ ዘክሮም ኦ ጐይታ ንዓይኒ ሓጢኣተኛ ባርያኻውን ዘክረኒ ኦ ጐይታ ህዝብኻ ኣድሐን ርስኻ እምባርኽ ንዘለኣለም ሓልዎምን ዓብዮምን ሰርተኸልታውን ዝበስ ደንችር ያላይሶን
እግዚአብሔር አምላኽ ኩሉ ክጽለ ዝተወዓለ ጸሎትን ንኽብርኻ ዝቐረበ ስግዳንን ዝቐረበ ናይ ልቢ ንስሓን እግዚአብሔር አምላኽ ነዚ ተቐቢልካ ናብራናን ህይወትናን አቃናዓልና እግዚአብሔር አምላኽ ሃገርና ኤርትራን ወራብቲ ሃገርናን ኢትዮጵያን ሱዳንን ኩለን አስማተን ዘይጸዋዕናን ምድር አፍሪቃን ነብረለን ዘለና ሃገራት ምዕራብን ነብረላ ዘለና ምድር ሃገር አሜሪካን ዓለም ምድር ብስፍሓ እግዚአብሔር አምላኽ ብበረኸት ካባርከልና ኩሉ ኹፍኡን ኩሉ ኽፍኣትን ካብአን አርሐቀልና بقعات كبرنا بمسجانا هم زينا هنصلي بسماياتنا بربنا راح كفل بلا كي دحان ردعناي ما دمجينا لنا جن نايلومي حنت قالوا على حزنا هنكيل حنت تقصي حنتي فري سوني انتي ناجرنا سوني انتي تبعي لا تصوع هاي بلس معلت تبعي لا تصوع افتقن تتكسكا تمالي قويتا زي بزبعلنا يو بخبري اب يرساليم اتيو زقاومون زدقفون زخبرون زقامون كم زنبرو رئينا نبي يرساليم أب أرجن علو خمسة زنبرتا أب أرجي توتحو نتا أرجي تسعينوها تعيلو المامسة خمسة زنبرتا رئينا ثم نتا أرجي مني وأم كم صاروا صويعهم هواريات الإخوة خمسة مصا لك عزخاء سلطان هواريات ناي سلطان مفتاح المسار كم ذهبهم يملكت إتا أرجي دما ملكتنا هنايا أبوتات كترجموا خلوا بتعبي أرجي إسرائيل كتملك مسل كلا ثاني اشتيدما أحزاب جينا نقدم نكون أملاخ زي فلتو زنبرو حججنا افتدم بزمصو بحجون زي تغيروا زي السر زنبرو تعبي أرجي تسعان زنبرات حجي أبرسي أب إسرائيلاويان بحج تأشيرهم زنبرو حججن نخلت يوم ناس أخوصهم كله ويتا إنا نري نخلت يوم ناس أوصيهم حجي سلمتاي أرجي انتي لون ما تمالت بق يرما بنام هيرمنا بعبي يجن أب دنقرنا زنبرو يوم زمت أدسعنهم بحق تأشيرهم أب كندنا تسقى زتوهبهم برهان زريوسي بحق جنا تأشيرهم فلتت ناي أملاح زقودلهم إلهم يوم زترجموا تما بوتات فلتت أملاح زقودلهم كم تي قدش داويت من زبلو أنا كم أراويت كونكو يبل جن أملاح يقدر فكانن يبل ماليسهم أبو إنجيل ماتيوس عسران حادن يزرق زلهم قدمين دحريتن كوينهم زخبروا وخمس نبروا قدامات أبوتاتنا خمس حجي أبونا زنببلنا بزي معرف شمونته وإنجيل يوحنس أبراهام بتسفى نعي كم زرعي مباه كم زبولو خبلو خلو كريستوس بإمنات دحناتو زرعي بإمنات مسقوي مسا أملاخ زتاقو عزي من بارو بمنفس نكريستوس رئيو خمس نبري يري أنامو إتهم قدم كريستوس قدم لدتا كريستوس زنبرو قدمي خلو إتهم دحري أو سعيب زنبرو دما بسبكة وانجيل بتمرتو كريستوس سعيبهم آمينهم لكريستوس صعبوا خاب هواريات جميلو كساب حجي نحنا مالتي إتهم هزب حجي كدانهم من نقدرو أو قدميو أو كلمة أرجي دربيلو نبرو كدانهم أرجيت كدان أرجيت كدان قليلهم يدربيلو نبرو أتم هواريات كا أفتى أرجي جوز لوت أيك جبروا ليبل ترجم نحنا بتخريستيانينا أتي ناكريستوس تمرتي ساتهم تزي شفينا مو ساتهم تزي تنتينا مو أبوتاتنا تزي مهيرومنا نحنا خنردو يتسجمناي حجي إتا أخدانهم زدربيز نبرو جن إتا أرجيت كدان إتا أرجيت نايبار النت كدان إتا أرجيت ناي حسرت كدان إتا أرجيت ناي حاتيات كدان تدربيو حجي من كلبسهم يوم زدربي وزلوا سجى كلبسهم كريستوس كلبسهم من صدق كلبسهم
ንክርስቶስ እቲ ኣረጊት ክዳኖም ናይ ማእሰርቲ ክዳን ይድርብይዎ ነበሩ ይብለና ከምቲ ኣብ ኤርምያስ 52 ፍቅዲ 33 እንታይ ይብሉ ነቲ ንጉስቲ ተኣሲሩ ምስ ነበረ ነቲ ናይ ማእሰር ክዳውንቱ ደርበዮ ይብል ነቲ ናይ ማእሰርቲ ክዳንቱ ደርበዮ ይብለና ሕጂ ንሕና ኸዓ ናይ ሓጢኣት ናይ ክፋእ ናይ ተንኮል ሕማቕ ዘበለ ካብ ውሽጥና ደርቢና መን ከልብሰና ንክርስቶስ ክንፅበኽ ንክእል ኣለና ፅድቂ ከልብሰና ሰናይ ከልብሰና ሰላም ከልብሰና ፍቕሪ ከልብሰና ክንድርብዮ ዘለና ነገር ኣሎ ምክንያቱ እዚ ብሓንሳብ ዘይከይድ እዩ ብሓንሳብ ዘይከይድ እዩ እዚ በዚ ከምዚ ሓሊፉ ጎይታ ንፅባሒቱ ግን ሕጂ ዝኩሉ እዚ እቶም ፈሪሳውያን ተቃዊሞሞ እቶም ህፃናት ዝብሎ ዘለዉ ዶ ትርኢ ኣለኻ እዞም ተኣሲሮም ዘለዉ ማለት እዮም እዚኣቶም ሕጂ ገና ንክርስቶስ ባይታ ዘይሃብዎ ልቢ ዘይሃብዎ እዚኣቶም እኳ ስቕ እንተበሉሲ የእማን ከመስግኒኦም ዝበሎ ምርዳእ ዝኣበዮም ኣብ ሕጊ ኣብ መጻሕፍቲ ኣብ ትንቢት ግን ዝመራመሩ ዝፈልጡ ሊቃውንቲ ኢና ዝብሉ ፍልጠት ንበይና ከም ዘይተሐውን ኣስተውዕል ኣላ ክፍቲ ልቢ እንተዘየልያ ፍልጠት ኣብ ሂወት ኣይተብፅሕን እያ ሕጂ በዚ ግን ጎይታ ኣይተሓጎሰን ኢየሩሳሌም ከምቲ ከዕብያን ክኽብራን ኢሉ ዝመፀ ኢየሩሳሌም ንሕና ኢና ዘይተቐበልዎ ብዙሓት ከም ዝነበሩ ከዓ ንርኢ ካብኣ ውፅእ ኢሉ ግን ኣብ ቤተ ፋጌ ጎይታ ሰላም ኣብ ዝረኽበሉ ኣብ ዝቕበልዎ ከም ዝኸይድ ይኸይድ እሞ ንፅባሒቱ ኣንጊኡ ምስ ወፀስኒ ኣብ ሓንቲ ልምዕቲ ገረብ እንታይ ደልዩ ወፂእ ቆፅሊ በለስ እንታይ ደልዩ መፀ እዩ ዝብለና ጠመየ ንቅድም ጠሚዩ ድሓር እንታይ ደልዩ መፅኡ ፍረ ደልዩ መፅኡ ፍረ ግን ኣይረኸበላን እዚኣ ኢና ከንሕዛዝ ዝደሊ ዘለኹ ፍረ የብላን ሕጂ ብኡ ንብኡ ክትነቅፅ ከዓ ኣዝዩ ጎይታ ነቂፃ እሽተይ ከም በበልኩም ሰዓ ብዙሓ የዘኩምኒ ነደም ጎይና ነበይ ቀሺ ኢኹም ትኸስዎ ኣነ ኣብዚ ኣይውቀሰን እየ ዓንቲ ወጥ ሒዝና ክንፍደስ ምስ ለማውንክ እየ ንጎ ካብ ከተማ ክምለስ ከሎ ድማ ጠመየ ካብ 18 ጀሚረ 21 ማቴዎስ ኣብ ጥቓ መንገዲ ሓንቲ ኦም በለስ ርእዩ ናብኣ ኸደ ቆፅሊ ጥራይ እምበር ሓንቲ እኳ ኣይረኸበላን እሞ ደጊም ኣባኺ ንሓዋሩ ፍረ ኣይፍረ በላ እታ ኦም በለስ ብኡብኡ ንቐፀት ደቀ መዛሙርቱ ርእዮም እዛ ኦም በለስ ከመይ ኢላ ሕጅን ሕጂ ንቐፀት ኢሎም ተገረሙ ኢየሱስ መሊሱ በሎም እምነት እንተላትኩም እሞ እንተ ዘይተወላወልኩም እዛ ኦም በለስ ከም ዝኾነቶ ጥራይ ኣይትገብሩን ነዚ ኸረንት እኳ ተንስእ ናብ ባሕሪ ውደቕ ትብልዎ እሞ ከም ዝኸውን ኣሚንኩም ብጸሎት ክትልምንዎ ኩሉ ከም እትረኽቡ ብሓቂ ብሓቂ እብለኩም ኣለኹ ክብሪ ምስጋና ንኣምላኽ ይኹን እሞ ፍረ ደኣ ካብ ክርስቶስ እንተዘይኮይኑ ካብ መንደ ይርከብ እዩ ንክርስቶስ ከዓ ነፂጎም እዮም በለስ ኩሉ ግዜ ብምንታይ እያ ትምሰል ብእስራኤል እያ ትምሰል ሕጂ ፍረ ብዘይ ክርስቶስ ፍረ የለን ብዘይ ክርስቶስ ፍረ የለን ነቲ ፍረ ክህቦም ዝኽእል እንድሕር ነፂጎም ሞ ፍረ ይብሎም ሕጂ እንታይ ዝመፅእ ድሕሪ ፍረ እንድሕር ዘየሎኸ ኣብ ወንጌል ዮሃንስ 15 ከዓ እንታይ ይብል ሓቀኛ ጉንዲ ወይኒ ኣነ እየ ተኻሊኡ ከዓ ኣቦ እዩ እቲ ፍረ ዘይ ኣባይ ዘሎ ጨንፈር ፍረ ዘይፈሪ ዘበለ ይቆርጾ እቲ ፍረ ዝፈሪ ግን ምእንቲ ኣዝዩ ክፈሪ እንታይ ይገብሮ የፅርዮ ብዘይ በኣይሲ ዋላ ሓንቲ እኳ ኣይትገብሩን ኢኹም ካብለና እታ ፍቕዲ 6 ዋላ ሓንቲ ይትገብሩን ኢኹም ሕጂ ዝፍረ ተሳኢንዋ ዘሎ እዛ ቆንበለ እዚኣ ሎሚ ንዓይኒ ንዓኹምን እያ ክርስቶስ እንድሕር ምሳና ዘየሎ ፍረ ክንገብር ፍፂማን ሓደ ካብቲ ፍረ ንገብሮ ድማ ፍቕሪ ሕድሕድና እዩ ኣብ ገላትያ 5 ተጠቂሱ ከም ዘሎ ፍቕሪ ሕድሕድና እያ ተቐዳመይቲ ፍረ መንፈስ ቅዱስ ኣብቲ ቤተ መቅደስ ከም ዝብለናስ እንታይ እዮም ዝገብሩ ነይሮም ይሸጡ ይሻየጡ ከብቲ ኣራግብ ይሸጡ ብገንዘብ ይሽርፉ እዮም ነይሮም ኣብቲ ቤተ መቅደስ ርግቢ ተምሳል ናይ ምንታይ እያ ተምሳል ናይ ሰላም ካልእኸ ኣብ ክርስቶስ እንድሕር ኢናያ ናይ ጥምቀት ሕጂ ንኣብነት ኣብ ዮርዳኖስ ከምሳል
መንፈስ ቅዱስ ነትያ መንፈስ ቅዱስ እንታይ ገብርዎ ነይሮም ይሸጥዎ ነይሮም እግዚአብሔር ይቅር ይበለልና ቤተ ክርስቲያንና ዝኸውን ዘለሎም እዩ ድኸውን ደለይ እንድሕር ነትያባትካ እንድሕር ሸጥካዮ እንታይ ፍረድ ኣብ መኸተ ፍርኢኻ ትኸፍርየካ ዝኽእል ከፅርየካ ዝኽእል ንሱ እዩ እዚ እንድሕር ሸጥካዮ ፍረ ዝበሃል የለን ነስተውዕለላ ሕጂ እታኦም ብኡ ንብኡ ነቐፀት እንተኾይና ንክርስቶስ ስለ ዝነፀጉ ክነቕፁ ናይ ግድን እዩ ፍረ ዘይብሉ ጎይታ ዘይብሉ ፍረ ኣይርከቦን እዩ ፍረ ዘይርከቦ ጨንፈርካ ክቁረፅ ናይ ግድን እዩ ዝተቆርፀኻ ናብ ምንታይ እዩ ዕጩ ናብ ሓዊ እግዚኣብሔር ከምዚ ከም የድሕነና እምበኣር ሎሚ ንሕና ጎይታ ኣባና ክትከል እታ ፍረ ዘይትህብ ክትብንቆስ ኣለዋ ነቲ ካልእ ክትሻሞ ነቲ ካልእ መዓድን ከተባኽን ቦታ ክትሕዝ ኣይፍቀደላን እዩ ኣብ ጎይታ እውን ከምኡ እዩ እቲ ንጎይታ ዘይከውን ክቁረፅ እዩ እቲ ንጎይታ ዝኸውን ግን ኣዝዩ ምእንቲ ክፈሪ ክፀሪ እዩ ኣብ ህይወትና ሕጂ ንጎይታ ዘይከውን ነገር ባህርያት ከይህልወና ንሱ ክቁረፅ ጎይታ ከዓ ሓድሽ ተኽሊ ወይኒ ፍረ ዝፈሪ ኣብ ክንዲ ሓደ 30 60 ዝፈሪ ፍረ ክህበና እግዚኣብሔር ኣምላኽ ይደግፈና እዚ ኢና ክንሰግድ ዘለና ነዚ ኢና ክንፅሊ ዘለና ነዚ ኢና ክንልምን ዘለና ኣብ ህይወተይ ኣምላኽ ዘይከብረሉ ነገርስ እንታይ ኣለኒ እንታይ ኣለኒ ንክርስቶስ ዘየሳኒ እዩ ገንዘብን ኣምላኽን ብሓንሳብ ኣይከዱን እዮም ኣብቲ ገንዘብካ ዘለዎ ኣብኡ ልብኻ ኣለዎ ኢሉ ስለዚ ነቲ ቤተ መቅደስ ጠረጴዛታቶም ከይተረፈ ዝገማጠሎ ምክንያቱ መዝገቦም ልቦም ኣብቲ ገንዘብ እዩ ነይሩ እምበር ኣብ ኣምላኽ ኣይነበረን ነዚ ከዓ ናይ ግድን ክፀርጎ ነይርዎ ቤተ መቅደስ ኣምላኽ ካሎም ንሕና ኢና ልብና ኣብ ካልእ ከይህሉ ፍረ ምፍራይ ዝኽልክል ነገር ከይህልወና ሎሚ ንልብና ንፈትሻ እግዚኣብሔር ኣምላኽ ሰሙነ ሕማማት ብሰላም ይፈፅመና ክብርን ምስጋናን ኣምላኽ ይኹን ፍረ ክንፈሪ ሎሚ እቲ ዘይፈሪ ዘበለ ክድርበሎ ነቲ ዘፍሪ ጎይታ ግን ኣፀቢቕና ክንሕዞ ክንቀል ኣለና ሎሚ እቶም ዝተፀዋዕና ንሕና ኢና እሞ እቲ ናይ ሕሰም ናይ መከራ ናይ ማእሰርቲ ናይ መፍልላይ ናይ ሓጢኣት ክዳውንትና ደርቢና ሎሚ ናይ ፀጋ ናይ ክብሪ ናይ ፅድቂ ልብሲ ክንለብስ እግዚአብሔር ኣምላኽ ደግፈና ክብርን ምስጋናን ኣምላኽ ይኹን ሰላም ለይ ትግበረልና youth abelada what's in them the youth I think I see them here right if you can stay behind just we'll discuss 5 minutes what I say right now I will say it more in detail in English okay can you come forward the youth are you hungry can you give me 5 minutes or 10 minutes نتعبيت جن يمارني ما فن يا مع حبريت عن طاوي حراي كبر المسكانة أن أملاخ يكون جميرنا نخنفصم جابير زي تفلينا ولزبس حد ما جابير قبل له ما كم دام دهني ألم تتسأنا ولا ما يسأننيو ما كي تعمنا ما كي نغيد بخال أيد ما كبير حزن ترخيب له قدمي عسران سلستن عسران 4 عمت بعل بيتا سلست قلعو قدي في الله زغده بين أدن أبون كوينا زعبيت تمالب زمسانا زرفدت قال بيت كريستيانا بخر ودا تمالب مشيت عارفو ني إلسا حفتنا مالتيو إلسا تسفى ميكائيل سيد تغسته أبزا بعد ما زلو كل جزيت خون تقرب كأي حفتنا بخر ودا عارف له أب فيرجينيا له حزن أبسل سبرينغفيلد نالبات جزية زلكم ونكيد نولا لنا نحن حجون كابزي زخب عبي يا امبارح في المساء في المساء بعد ساعة 3 يا اما نعومك السماي نعرف ما زيابير صنعت هابتم ጊዜ ዘለና ተኸድና ጽቡቕ ገና ምስ ሕማማ ስለ ዝኾነ ተፈልጠ ነገር የለን ግን ክንከይድና ማለት እዩ ራይ ቅዱስ እግዚአብሔር አምላኽና ስለ ሁሉ ተመስገን ንኽንጀምር ዘነቓቕሕኻና ጀሚርና ክንፍጽም ድማ ዘይተፈለኻና ንስኻ ኸሞ ክብርን ምስጋናን ንዕኻ ይኹን ኩሉ ዝበፅሐ ጸሎት ሰገድናዮ ስግዳን ድማ ኣምላኽና أنا نحق سجدتي الدليل كأخم كم تنسخ الدليل كوينا سجد وعنا خم كون دم مسخ حق زنا سخازة تعرقنا قبرلنا خبز نسم عزلنا ما تمن سي حدا قاندين قتن دم حلونا ككما ما صانا قبرلنا نايدك أنا صبق برمتهم حزنا ما يترينا أملاخنا بسماياتنا بربنا سمكاي قدس من استغاثنا فاد كان تاب سمايكم دم تريكون عليت مقبنا لمحبنا
حنان زبدلنا بدلهم كم زحدقنا لهم بدلنا أبسانا نقلنا كفاد إحنا نمبر فتنا يتأتونا من قسن حيلين كبر نزل علمنا كايما أمين عزت يا مريم من هيك قدس جبريل ملا سلام تا سلام لك له حلنا غدن قلي خي بسقاهم دن قلي خي أدي جابير تبعت كوي تسراوي سلام لك له السقا عن السبرختي خفرة كرسهم برخيو أمل تسقى جابير مساقي أوفيس تدس بالكي هتياتنا سريلنا نفت ودغي يذكر سس منتانا محرات لمن لنا أمين برخلي تكبر لنا نيصبح حسابات تكبر لنا نعم بيجوز كم فرور نعم صافي نابزي نعم هو المسكاس اللي تعمل تقف مع الجنة هذا السيدين